ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸኣ መሰረታዊ ትምህርቲ ኮምፒውተር ሒዘልኩም መፂአ ኣለኹ። ምክትታልኩም ይዕድም። ከም ዝፍለጥ ዝኾነ ሰብ ኣብ ኮምፒውተር ዝተፈላለየ ደረጃ ፍልጠት ክህልዎ ንቡር እዩ። እዚ ማለት ከዓ ገለገለ ሰብ ኣብ ቢግነርስ ሌቨል ወይ ከዓ ኣብ ናይ ጀማሪ ደረጃ ሌቨል ክህሉ ይኽእል እዩ። ገለ ካልእ እውን ኣብ ኢንተርሚዲየት ዩዘር ማለት ገለ ነገር ይፈልጥ ግን ብዙሕ ይተርፎ ደረጃ ክህሉ ይኽእል እዩ። ካልኦት እውን ኣብ ኣድቫንስድ ዩዘር ሌቨል ክህሉ ይኽእል እዩ። እዚ ማለት ከዓ ብዙሕ ብዛዕባ ኮምፒውተር ይፈልጥ እዩ፣ ስቲል ግን ዝተርፎ ነገር እውን ኣለዎ ማለት እዩ። ካልእ እውን ኣብ ኤክስፐርት ሌቨል ወይ ከዓ ቴክ ሳቪ እንብሎ ደረጃ ዝበፅሐ ማለት ንዝበዝሕ ዋላ እውን ንኩሉ እንተበልካ ንደረጃ ፍልጠት ናይ ኮምፒውተር ዝበፅሐ ማለት እዩ። ስለ ዝኾነ ከዓኒ ንሕና ኣብዚ ናይ መጀመርያ ሌቨል ኣብ ዝተፈላለየ ፌዝ ፈላሊና ንሪኦ። ንቢግነርስ ሌቨል ማለት ነቲ ጀማሪ ኣብ ግምት ዘእተወ ክኸውን ምእንታን ካብ መጀመርያ ኢንትሮዳክሽን ቱ ኮምፒውተርስ ኢልና ኢና ክንጅምር። ኣብዚ ብፌዛት ፈላሊናዮ ዘለና ፌዝ 1 ኢንትሮዳክሽን ቱ ኮምፒውተርስ ኣብ ትሕቲ ዝብል ኣርእስቲ ንሸውዓተ ለሰንስ ክንርኢ ኢና። ለሰን 1፣ ዋት ኢዝ አ ኮምፒውተር? ኮምፒውተር እንታይ እያ? ብዛዕባ ኮምፒውተር ስእሊ እንሕዘሉ ለሰን ማለት እዩ። ቀፂልና ኣብ ለሰን 2 ኣንደርስታንዲንግ ኦፕሬቲንግ ሲስተም። ኦፕሬቲንግ ሲስተም እንታይ እዩ? እንታይ ከ ይጠቕመና? ብዛዕባ ኦፕሬቲንግ ሲስተም ክንፈልጦ ዝግባአና መሰረታዊ ነገራት ክንርኢ ኢና። ኣብ ለሰን 3 ከዓ ኪቦርድ ኤንድ ማውዝ ቤዚክስ ወይ ከዓ ኢንፑት ኤንድ ኣውትፑት ዲቫይስስ እንብሎም በዓል መን እዮም፣ እንታይ ይጠቕሙና፣ መሰረታዊ ፍልጠት ናቶም እውን ክንሕዝ ኢና። ከምኡውን ኣብ ለሰን 4 ፋይል ኤንድ ፎልደር ማኔጅመንት። ፋይል እንታይ እዩ፣ ፎልደር ከ እንታይ እዩ፣ ከመይ ከ ንሰርሓሉን ንጥቀመሉን ክንርኢ ኢና። ኣብ ለሰን 5 ከዓ ቤዚክ ኣፕሊኬሽን ኤንድ ሶፍትዌር። ኣፕሊኬሽን እንታይ እዩ፣ ሶፍትዌር ከ እንታይ እዩ፣ እንታይ የመሳስሎም፣ እንታይ ከ የፈላለዮም። ስቲል ኣብዚ እውን ኣብ ኢንትሮዳክሽን ቱ ኮምፒውተር ስለ ዘለና ቤዚክ ሌቨል ናቶም ኢና ክንርኢ። ኣብ ለሰን 6 ከዓ ኢንትሮዳክሽን ቱ ኢንተርነት። ኢንተርነት እንታይ እዩ፣ ብኸመይ ይሰርሕ፣ ኢንትሮዳክሽን ናቱ ክንርኢ ኢና። ኣብ ለሰን 7 ከዓ ኢሜይል ቤዚክስ ማለት ንኢሜይል ከመይ ጌርና ኢሜይል ህልወና፣ ከመይ ጌርና ንኢሜይል ንጥቀመሉ ክንርኢ ኢና ማለት እዩ። ኣብ መወዳእታ ናይዚ ፌዝ ማለት ለሰን 8 ከዓ ሕቶን መልስን ክንገብር ኢና ማለት እዩ። ስለዚ እንዲያሞ ሕራይ እምበኣር ኣብ ለሰን 1 ዋት ኢዝ አ ኮምፒውተር ኣብ ትሕቲ ዝብል ኣርእስቲ ዴፊኒሽን ኦፍ አ ኮምፒውተር፣ ኮምፒውተር እንታይ እያ፣ ቤዚክ ታይፕስ ወይ ከዓ እተን ዓይነታት ኮምፒውተር ዘለዋና ክንርኢ ኢና። ከምኡውን ፓርትስ ኦፍ አ ኮምፒውተር ወይ ኣካላት ኮምፒውተር ንገለ ወይ ከዓ ንመብዛሕትኦም ክንርኢ ኢና። ሃው ኮምፒውተርስ ኣር ዩዝድ ኢን ዴይሊ ላይፍ፣ እዚ ከዓ ኮምፒውተር ኣብ ዕለታዊ ህይወትና ብኸመይ ንጥቀመላ ዝብል ኣርባዕተ ነጥብታት ክንሽፍን ኢና። ኦኬ፣ ዋት ኢዝ አ ኮምፒውተር? A computer is an electronic machine that takes input or data. እንታይ ማለት እዩ እዚ? ኮምፒውተር ኤሌክትሮኒክ ማሽን ወይ ከዓኒ ሓንቲ ማሽን ኮይና ኢንፑት ወይ ከዓኒ ሓደ ነገር ወሲዳ process it using instructions or software ማለት ሓደ ሶፍትዌር ተጠቂማ ነቲ ዝሃብካያ ኢንፎርሜሽን ፕሮሰስ ብምግባር ወይ ብምምስራሕ and gives output or results፣ ውፅኢት ወይ ከዓ ግብረ መልሲ ከዓ ትህበካ ማለት እዩ። Simply, a computer is an electronic machine that takes input data, process it using instructions or software and gives output results. እዚ ሕጂ ሲምፕሊ ኮምፒውተር ሓደ ነገር ሂብካያ ነቲ ዝሃብካያ ከዓ ኣመስሪሓ ግብረ መልሲ ወይ ከዓ ውፅኢት ክትህበካ እትኽእል ኤሌክትሮኒክ ማሽን እያ ማለት ናይ። It can also store information for future use. ሓበሬታ ክዕቀበልና ዝደለናዮ ከዓ ትዕቅበልና ማለት እዩ። ሕጂ ብቕል ዝበለ ነቲ ዴፊኒሽን ናይ ኮምፒውተር ክንገልጾ እንድሕር ኮይንና ሓደ ነገር ሂብናያ which is input ማለትና እዩ። ፕሮሰስ ጌራ ንዕኡ ኣውትፑት ወይ ከዓ ግብረ መልሲ ትበና፣ ነቲ ዝሃበትና ከዓ ክትዕቅበልና ወይ ሴቭ ክትገብረልና ስቶር ክትገብረልና ክትክእል እንከላ ማለት እዩ። እዚ እቲ መስርሕ ሓንቲ ኮምፒውተር ምስ ወዲ ሰብ ኢንተራክት ትገብሮ ወይ ከዓ ትበሃሃሎ ወይ ከዓ ነንሕድሕዶም ዝረዳድእሉ ወይ ከዓ ዝሰርሕዎ መስርሕ ንምግላጽ ማለት እዩ። ቤዚክ ወርኪንግ ፕሮሰስ ኢልና የደልና ማለት እዩ። ሶ ኢንፑት ክንብል ከለና እንታይ ማለትና እዩ? ኢንፑት ክንብል ከለና typing on a keyboard, clicking a mouse or a webcam ኣለና። ሕጂ ኢንፑት ትበሃል ኩሉ ግዜ ካብ ደገ ማለት ካብቲ ተጠቃሚ ናብ ኮምፒውተር ወይ ከዓ ናብታ ማሽን ዝኣቱ ነገር ማለት እዩ። እዚ ሕጂ ብኪቦርድ ክኣቱ ክእል ተፅሓፍ ማለት እዩ። ወይ ከዓ ክሊክ ብምግባር ብማውዝ ዝኾነ ነገር ብማውዝ እንህቦ ኢንፎርሜሽን ክኸውን ይኽእል እዩ። ወይ እውን ዌብካም ማለት ብስእሊ ወይ ከዓ ብቪድዮ ብካሜራ ገይሩ ናብ ኮምፒውተር ክኣቱ ከሎ ማለት እዩ። እዚ ነቲ ኢንፑት፣ መስርሕ ናይ ኢንፑት ወይ ከዓ ናብ ኮምፒውተር ዝኣቱ ነገር ይገልጸልና ማለት እዩ። ብድሕሪ እዚ ዝመጽእ ፕሮሰስ እዩ። ፕሮሰሲንግ ከ እንታይ ማለት እዩ? The computer's brain or CPU works on that task። ሕጂ ኩሉ ግዜ እንታይ እዩ? CPU ሓደ ከም ፕሮሰሰር እዩ፣ ግን እቲ ፕሮሰሲንግ ዝበሃል መስርሕ እዩ። እንታይ ክትገብር ኢኻ ሂብካያ ዘለኻ ንሓንቲ ኮምፒውተር? ንኣብነት ብቕልል ዝበለ ነገር ክንርድኦ እንድሕር ኮይንና ክትድምር ወይ እውን ሓደ ነገር ሓቲትካያስ መልሲ ክትህበካ እንድሕር ሂብካያ ኣለኻ ኮይንካ፣ ንስኻ ዝሃብካያ ሕቶ ወይ ከዓ ኢንፎርሜሽን እሱ ኢንፑት እዩ ማለት እዩ። ንሳ ነቲ ዝሃብካያ ኣመስሪሓ ቅድሚ ምሃባ ማለት እዩ፣ ክተመስርሖ ከላ ፕሮሰሲንግ ይበሃል ማለት እዩ። ነዚ መስርሕ እዚ ዝሰርሕ ከዓ እዩ ፕሮሰሰር ወይ ከዓ CPU ንብሎ ዘለና ማለት እዩ። እዚ ልክዕ ከም ሓንጎል ናይ ኮምፒውተር ወይ ከዓ ኮምፒውተርስ ብሬን እዩ ዝግለጽ ማለት እዩ። ብድሕሪ እዚ እምበኣር ኣውትፑት እዩ። ልክዕ ነቲ ዝሃብናያ እሞ ፕሮሰስ ዝገበረቶ ወይ ዝመስርሓቶ ሓበሬታ ክትህበና እንከላ፣ እዚ ከዓ usually you see it on the screen or printer ንብል ኣለና። እዚ ከዓ ኣብቲ ስክሪን ናይታ ኮምፒውተር ወይ እውን ብፕሪንተር ክነውፅኦ እንከለና ወይ እቲ ሓበሬታ ክንወስዶ ከለና ከዓ ኣውትፑት ንብሎ ማለት እዩ። And then finally፣ ድሕሪ እዚ ኩሉ መስርሕ ነቲ ዝወሰድናዮ ወይ ብሃርድ ድዩ ወይ ብሶፍት ኮፒ ክነቐምጦ ወይ ከዓ ስቶር ክንገብሮ ከለና ከዓ ስቶሬጅ፣ ነቲ ስቶሬጅ ንጥቀመሉ ኣለና ማለት እዩ። እዚ ሕጂ ሓደ ካብቲ ፋንክሽን ናይታ ኮምፒውተር ነቲ ሓበሬታ ስቶር ምግባር እዩ ኢልናዮ ነርና። So ስቶሬጅ ክንብል ከለና ከዓ saving your files on hard drive or USB ንብል ኣለና ማለት እዩ። ኣብ ዝኾነ ሴቭ ክትገብሮ ከለኻ እቲ ናትካ ኢንፎርሜሽን፣ እቲ ናትካ ዳታ፣ ነቲ ስቶሬጅ ተጠቂምካ ኢኻ ትገብሮ ማለት እዩ። ስለዚ እቲ ቤዚክ ወርኪንግ ፕሮሰስ ወይ ከዓ እቲ ኣሰራርሓ ናይ ኮምፒውተር ብመሰረታዊ ደረጃ ክንዛረበሉ እንተኮይንና፣ ኢንፑት ወይ ከዓ ሓደ ኢንፎርሜሽን እቲኻ ነቲ ኢንፎርሜሽን ፕሮሰስ ጌራ ኣውትፑት ክትበካ ከላ ወይ ከዓ ግብረ መልሲ ክትበካ እንከላ፣ and ነቲ ዝሃበትካ ግብረ መልሲ ከዓ ብዝተፈላለየ መንገዲ ክኸውን ይኽእል እዩ፣ ጸኒሕና ክንመጾ ኢና። ስቶር ክትገብሮ እንከለኻ እዚ እቲ ቤዚክ ወርኪንግ ፕሮሰስ ናይ ሓንቲ ኮምፒውተር ንብሎ ማለት እዩ። ሕራይ እምበኣር፣ ታይፕስ ኦፍ ኮምፒውተርስ። ኣብዚ ታይፕስ ኦፍ ኮምፒውተር ኢልካ ኩሉ ግዜ ኣብ ኢንተርነት፣ ኣብ ጉግል ኮነ ኣብ ዝኾነ ሰርች ኣብ ትገብረሉ እዋን፣ ዝተፈላለየ ቁፅርን ዝተፈላለየ ኣስማትን ክመፀና ንቡር እዩ። እዚ ከዓ ስለምንታይ እዩ? ብምንታይ ኢኻ እቲ ታይፕስ ትደልዮ ዘለኻ? በቲ ናተን ፎርም ወይ ከዓ ሳይዝ ዋላስ በቲ ናተን ፋንክሽን ወይ ከዓ ዲዛይን ኢኻ ትደሊ ዘለኻ እዩ። ሶ ብፎርም ወይ ከዓ ሳይዝ ክንብል ከለና እቲ ናተን ዓቐን ወይ ከዓ እቲ ሰን ሼፕ ኮይነናሉ ዘለዋ ነገር ማለት እዩ። እዚ ከዓ ዴስክቶፕ፣ ላፕቶፕ፣ ታብለት ወይ ከዓ ስማርትፎን ኢልና ክንፈላለየ ንኽእል ማለት እዩ። በቲ ፋንክሽን ወይ ዲዛይን ክንብል ከለና ከዓ ናይ ምስራሕ ዓቕመን ወይ ከዓኒ እሰን ዲዛይን ዝኾናሉ ንምንታይ ነገር ንምስራሕ እየን ዲዛይን ኮይነን ከዓ ካልእ ፎርም ንብሎ ማለት እዩ። ሶ ብፋንክሽን ወይ ከዓ ዲዛይን ኢልና ንፈልዮ ነዚ ማለት እዩ። ኣብ ትሕዚ ከዓኒ ሱፐር ኮምፒውተርስ፣ ሜይን ፍሬም ኮምፒውተርስ፣ ሚኒ ኮምፒውተርስ፣ ፐርሰናል ኮምፒውተርስ፣ ወርክ ስቴሽንስ፣ ሰርቨርስ፣ ኤምቤድድ ሲስተም ኢልና ክንፈላለዮ ንኽእል ማለት እዩ። ነዚ ንኹሉ ሓደ ብሓደ ክንሪኦ ኢና። መጀመርያ እምበኣር ታይፕስ ኦፍ ኮምፒውተርስ ባይ ፎርም ወይ ከዓ ሳይዝ ክንብል ከለና ኮመን ዲቫይስስ ዩዘርስ ሲ ዴይሊ ኢና ንብሎ። ማለት እዚ ኩሉ ግዜ ተጠቀምቲ ኣብ ዕለታዊ ህይወቶም ዝርእይወን ዓይነት ኮምፒውተራት ማለት እዩ። ሓደ ካብዚ ዴስክቶፕ ኢልና ኣለና። ስቴሽነሪ ኮምፒውተር ዊዝ ሰፕሬት ፓርትስ ንብሎ ማለት እዩ። እዚአን ከም ፍሉጣት ወይ ተን መጀመርያ ወዲ ሰብ ኣብ ኦፊስ ኮነ ኣብ ትምህርቲ ዋላ እውን ኣብ ገዝኡ ዝጥቀመለን ዝነበረ እሞ ዝተፈላለየ እቲ ናተን ኪቦርድ በይኑ፣ ማውስ በይኑ፣ ሲስተም ኬዝ ንበይኑ፣ እቲ ኣካላተን ፋሕፋሕ ኢሉ እንርእየን ኮምፒውተራት ኢና ዴስክቶፕ ኮምፒውተር ንብሎ ማለት እዩ። መብዛሕትኡ እቲ ኣስማት ካብቲ ናተን ኣቃውማ ዝግለጽ ኮይኑ፣ ዴስክቶፕ ወይ ከዓ ኣብ ናይ ዴስክ፣ ኣብ ቶፕ ኦፍ ዴስክ ዘላ ማለት እዩ። ኣብ ዴስክ ኮፍ እትብል ኮምፒውተር ማለት እዩ። ኦኬ፣ ላፕቶፕ፣ ፖርታብል ኮምፒውተር ዊዝ ኦል ፓርትስ ኢን ዋን። እዚኣ ከዓ ዘይከምቲ ዴስክቶፕ ማለት እቲ ናታ ክፋላት በበይኑ፣ ማውዝ፣ ኪቦርድ፣ ኬዝ ኩሉ በበይኑ ኮይኑ እንሪኦ። እዚኣ ከዓ ኩሉ እቲ ንዓ ዘድሊ ዝበሃል ኣብ ሓደ ክኸውን ከሎ ላፕቶፕ ንብላ ማለት እዩ። ፖርታብል ኮምፒውተር ክብለና ከሎ ከዓኒ ተሰኪምናያ ክንከይድ ወይ ከዓ ናብ ዝደለናዮ ቦታ ሒዝናያ ክንከይድ ንኽእል ኮምፒውተር ምዃና እዩ ማለት እዩ። እዚኣ ከዓ ኣብ ኦፊስስ ይኹን ኣብ ስኩል ኣብ ናይ ትምህርቲ ይኹን ናይ ስራሕ ንጥፈታት ክንጥቀመላ ንኽእል ኮምፒውተር ማለት እዩ። እቲ ሽማ ከዓ ልክዕ ከምኡ ከምቲ ዴስክ ኣብ ዴስክ እንጥቀመላ ዴስክቶፕ ንብላ፣ እዚኣ ከዓ ኣብቲ ላፕ ናህና ኮፍ ኣቢልና ወይ ከዓ ብርክና ኮፍ ኣቢልና ንጥቀመላ ስለ ንኽእል ላፕቶፕ ትበሃል ማለት እዩ። ብድሕሪ እዚ ዝመፅእ ታብለት ማለት እዩ። ታብለት touch screen device usually without a keyboard ይብለና ኣሎ። እዚ ከዓ ታብለት ከዓኒ ንባዕሉ እቲ ኪቦርድ ዘይክህሉ ይኽእል እዩ መብዛሕትኡ እዋን። ስቲል እቲ ሽም ታብለት ንታብለት ወይ ከዓ ንኬኒና ነቲ ቅርፂ ወይ ከዓ ነቲ ዓቐን ንምግላፅ ዝወፀ እዩ። እዚኣ ከዓ መብዛሕትኡ እዋን ንምንባብ ይኹን ወይ ከዓ ዝኾነ ኣፕሊኬሽናት ብራውዝ ክንገብረላ ወይ ፊልም ኾነ ጌምስ ክንርእየላን ክንፃወተላን ተባሂላ ዝተሰርሐት ማለት እዩ። ናይ መወዳእታ ኣብ ታይፕስ ኦፍ ኮምፒውተር ብሳይዝ ወይ ከዓ ፎርም እንሪኣ ስማርትፎን እያ። Pocket size touch screen computer with phone features። እዚ ሕጂ ብካልእ ኣዘራርባ ስማርትፎን ማለት እተን እንሕዘን ቴሌፎናት ኩሉ ግዜ ስማርትፎንስ ማለት እየን። እዚአን ከዓኒ ፖኬት ሳይዝ ማለት ኣብ ጁባ ክኣትዋ ዝኽእላ ልክዕ ከም ሞባይላት ማለት እዩ። መብዛሕትና ሞባይል ከም ስማርትፎን ሓንቲ ከም ኣካል ኮምፒውተር ወይ ከዓ ታይፕ ኦፍ ኮምፒውተር ጌርና ኣይንርድኦን ኢና ማለት እዩ። መብዛሕትኡ ሜሴጅ ምግባር ወይ ከዓ ቴሌፎን ምድዋል፣ ኢንተርኔት ንምጥቃም ንጥቀመሉ ማለት እዩ። ኦኬ እምበኣር types of computer by form or size ኢና ክንርኢ ፀኒሕና። ሕጂ ከዓ ባይ ፋንክሽን ወይ ከዓ ዲዛይን። እዚ ማለት ሕጂ ፋንክሽን ወይ ዲዛይን ክንብል ከለና በቲ ሰን ዝሰርሐኦ ንምንታይ እየን ተሰርሐን ወይ ከዓ ብኸመይ እንታይ ንምግባር እየን ዲዛይን ኮይነን እዮም። ኣብ ትሕቲ እዚ ከዓ ነዚአን ሸውዓተን ክንርኢ ኢና ማለት እዩ። መጀመርያ ዝመፅእ ሱፐር ኮምፒውተርስ። እዚአን ዓይነት ኮምፒውተራት extremely powerful, used for scientific calculations ወይ ከዓኒ weather forecasting። እዚ ሕጂ ንኩነታት ኣየር ወይ ከዓ ኣዝዩ ዓቢ ዝኾነ ስነ ፍልጠታዊ ቅማረታት ንምስራሕ ዘድልያ extremely powerful፣ ብጣዕሚ ሓያላት ወይ ከዓ ዓበይቲ ኮምፒውተራት ማለት እየን። ሕጂ እዚ ኣብ ስእሊ ዋላ እንሪኦ ዘለና ኮምፒውተር ኢልና ዘይክንርድኦ ንኽእል ኢና ኣብ ኖርማል ኣብ ካልእ እዋን ኣብ ንሪኦ፣ ግን እተን ሱፐር ኮምፒውተርስ እንብለን ማለት እየን። ብድሕሪ እዚ ሜን ፍሬም ኮምፒውተርስ ኣለዋ። ሜን ፍሬም ኮምፒውተርስ ከዓ ዋላ ብዓቐን large system used by big companies for bulk data processing ማለት እዩ። ኣብዚ ከዓኒ ንኣብነት ከም ምንታይ ክንርኢ ንኽእል ኣብዚ ባንክስ ወይ ከዓ ኤርላይንስ ንብል ኣለና። ኣዝዩ ዓብዪ ዳታ ፕሮሰሲንግ ዘድልዮም ዝኸውን ከዓኒ ሜን ፍሬም ኮምፒውተርስ የድልዮም። ወይ ከዓኒ ከምዚ ዓብዪ ከም በዓል ኣማዞን ገለ ዝኾኑ ትካላት ኣዝዩ ዓበይቲ ኮምፒውተራት ስለ ዘድልዮም ንከምዚኦም ዓይነት ማለት large system used by companies for bulk data processing፣ ኣዝዩ ዓቢ ዝኾነ ናይ ዳታ ፕሮሰሲንግ ብዙሕ ስራሕ ዘድልዮ ወይ ከዓ ፕሮሰስ ዘድልዮ ነገር ክኸውን ከሎ ሜን ፍሬም ኮምፒውተርስ የድልዮ ማለት እዩ። ስለዚ እቲ ፍልልየን ኩለን ንሪአን ዘለና በቲ ዓቐን ናተን ወይ ከዓ ስፐሲፊካሊ ንምንታይ እየን ተሰሪሐን እዩ እቲ ፍልልየን ማለት እዩ። ኦኬ፣ ብድሕሪ እዚ ዝመፃ ሚኒ ኮምፒውተርስ እየን። እዚአን ከዓ mid range used by small businesses, less common today ይብለን። ኣብዚ ሰዓት እዚ ዋላ ብዙሕ ኣይሃለዋ። እዚአን ሚኒ ኮምፒውተርስ ከዓ እንታይ እየን? ዓቐነን ኣዝየን ሚኒ ከምቲ ሽመን ዝገልፆ ንእስ ዝበላ ኮይነን ንኣሹ ትካላት ወይ ከዓ ንንኣሹ ቢዝነስስ ተባሂለን ዝስራሕ እየን። ሕጂ ብዙሕ ኣብ ስራሕ ዝረኣያ ኣይኮናን። ብድሕሪ እዚ ፐርሰናል ኮምፒውተር ወይ PC መፅእ። እዚ ከዓ standard computer for general use ማለት እዩ። እዚ ከዓኒ ንመን የጠቓልል? ሕጂ እዚ ኣብቲ ቀዲምና ብቲ ናተን ሳይዝ ወይ ገለ ዝገለፅናዮ ዴስክቶፕ፣ ላፕቶፕ ንብለን ነበርና ማለት እዩ። ኣብዚ ሕጂ ዴስክቶፕ፣ ላፕቶፕ ክኣትዋ ክእላ እየን። ፐርሰናል ኮምፒውተር ወይ ከዓኒ standard computer for general use ንሓፈሻዊ ነገራት እንጥቀመለን ከም ላፕቶፕ ወይ ከዓ ሲምፕል ከም ዴስክቶፕ ዓቐን ዘለወንን እቲ ዲዛይንን ከዓ ንኸምኡ ዝተሰርሓ ከዓ ፐርሰናል ኮምፒውተርስ ወይ ከዓ PC ንብለን ማለት እዩ። ብድሕሪ እዚ ወርክ ስቴሽን ዝበሃላ ከዓኒ high performance PC Used for graphics design and programming ይብለና። ኣብዚ እዚአን ከዓኒ ልክዕ ከምተን ፐርሰናል ኮምፒውተርስ ኮይነን ግን they are high performance ኣለወን። ማለት እቲ ናተን ዓቕሚ ወይ ከዓ እቲ ስን ዲዛይን ዝኾናሉ ፅዑቕ ዝኾነ ስራሕ ከም ፕሮግራሚንግ፣ ፕሮግራሚንግ እንታይ እዩ ድሓር ቀስ ኢልና ክንሪኦ ኢና፣ ግን ወይ ከዓኒ ግራፊክስ ዲዛይን፣ ብሓፈሻ ኮምፕሊኬትድ ዝኾነ ነገር ወይ ከዓኒ ብዙሕ ዓቕሚ ናይ ኮምፒውተር ዘድልዮ ዝኸውን ብወርክ ስቴሽን ንሰርሖ ማለት እዩ። And then server። Server ከዓ provides service ወይ data to other computers ወይ ከዓ clients over a network ንብሎ። ሕጂ ብቕልል ዝበለ ኣብ ሰርቨር ድብል ኣርእስቲ ምስ በፅሓና ዝያዳ ክንገልፆ ኢና። ግን ሰርቨር ማለት ሓንቲ ኮምፒውተር ንካልእ ኮምፒውተር ዳታ ወይ ከዓ ሰርቪስ ኣገልግሎት ይኹን ወይ ከዓኒ ሓበሬታ ክትህባ እንከላ፣ እታ ኮምፒውተር ትህብ ዘላ ሰርቨር ትበሃል ማለት፣ እታ ትወሃብ ዘላ ከዓ ክሊየንት ትበሃል ማለት እዩ። ብዝያዳ ኣብ ኔትወርኪንግ ምስ በፅሓና ክንሪኦ ኢና። ግን ሰርቨር ከዓ ናተን ናይ ገዛእ ርእሰን ኮምፒውተራት ኣለዋ ማለት። መብዛሕትኡ እዋን ኢንተርኔት ንጥቀም ክንብል ከለና ኮኔክሽን ዝሒልን ካበይ እዩ ዝዝሕለና? ካብቲ ሰርቨር እዩ ንዓና ኢንተርኔት ድመፃና። ስለዚ ላፕቶፕ ይኹን ሞባይል ሒዝና ክንጥቀም ከለና ኣብ ልዕሌና ሰርቨር ንዓና ኢንተርኔት ሰርቭ ዝገብረና ከም ዘሎ ኣብ ግምት ክነእትዎ ኣለና ማለት እዩ። እተን ዓይነት ኮምፒውተራት ከዓ ነዚአን ኣብ ዘለዋ ይመስላ ማለት እዩ። ኣብ መወዳእታ ኤምቤድድ ሲስተም ኢልናየን ዘለና built into other machines ማለት እዩ። እዚ ከዓኒ ኣብ ካልእ፣ ኤምቤድድ ከምቲ ሽሙ ዝገልፆ ኣብ ውሽጢ ካልእ ዓይነት ማሽን ዝኣተዋ ኮምፒውተር ማለት እዩ። ኣብ ማኪና ክኸውን ይኽእል፣ ኣብ ATM ናይ ገንዘብ ነውፅኣሉ ማሽን ማለት እዩ። ሕጂ ብዚ ኮምፒውተራይዝድ ዝኾነ ነገር ንብሎ ኢና። ኣብ ውሽጢ ሮቦት ክኸውን ይኽእል፣ ሓፃቢት፣ ዋትኤቨር ዝኾነ ይኹን ነገር ኣብ ውሽጡ ናይ ኮምፒውተራይዝድ ነገር ማለት ኣብ ውሽጡ ኤምቤድድ ኮይኑ ወይ ከዓ ምስኡ ክኣቱ እንከሎ ከዓ እዚ ኤምቤድድ ሲስተም ንብሎ ማለት እዩ። ሕራይ እምበኣር ክሳብ ሕጂ ኣብ ትሕቲ what is a computer ድብል definition of computer, basic types of computer ርኢና ኣለና። ሕጂ ከዓ parts of a computer ወይ ከዓ ኣካላት ናይ ኮምፒውተር ክንርኢ ኢና። Main parts of a computer። ኣብ ትሕቲ እዚ ኣዝዩ ብዙሕ ክንዝርዝር ንኽእል ኢና። እንተኾነ ኣብ ኢንትሮዳክሽን ቱ ኮምፒውተር ስለ ዘለና ነዚኦም ዝተወሰኑ ጥራሕ ክንርኢ ኢና ማለት እዩ። CPU, central processing unit, monitor, keyboard, mouse ማለት እዩ። እዚኦም ከዓ ስፒከርስ፣ ፕሪንተር፣ ዌብካም፣ ሄድፎንስ ከዓ ከም ተወሰኽቲ ማለት እዮም። CPU ወይ ከዓ central processing unit ማለት እዩ። እዚ ከምቲ ቅድም ኢልና ዝገለፅናዮ ፕሮሰሰር ማለት እዩ፣ ወይ ከዓኒ ብሬን ናይታ ኮምፒውተር ወይ ሓንጎል ናይታ ኮምፒውተር ክንብሎ ንኽእል ኢና። እዚ ከዓ እንታይ እዩ? It process all the instructions and runs all the programs ንብሎ ኢና። እዚ ከዓኒ ነቶም ኩሎም ዝመፁ ሓበሬታታት ብመልክዕ ኢንፑት ዝኣትዉ ማለት እዮም፣ ንዕኦም ፕሮሰስ ገይሩ ወይ ከዓኒ ኣመስሪሑ ንመልሲ ወይ ከዓ ንውፅኢት ዘዳልዎም ማለት እዩ። ብካልእ ኣዘራርባ CPU tells computer what to do ማለት እዩ። ነታ ኮምፒውተር እንታይ ክትገብር ከም ዘለዋ፣ እዚ ኦፍ ኮርስ ሓንጎል እንድሕር ኢልናዮ ንሱ እንታይ ክትገብር ከም ዘለዋ ይነግራ ማለት እዩ። ሕጂ ኣነ ሓደ ነገር ደልየ እቲ ዝግባእ ኢንስትራክሽን ወይ ከዓ ኢንፎርሜሽን ክህባ ከለኹ ነታ ኮምፒውተር፣ እቲ ፕሮሰሰር ወይ ከዓ እቲ CPU እዩ ነቲ ደልዮ ዘለኹ ነገር ሰሚዑ ነቲ ሓበሬታ ናብ ውዱእ ኢንፎርሜሽን ወይ ከዓ መልሲ ገይሩ ዘዳልዎ ማለት እዩ። ካልኣይ ሞኒተር። An output device that displays information in pictorial or textual form ይብለና። እዚ ሕጂ ኩሉ ግዜ ሞኒተር ማለት ብካልእ ኣዘራርባ ስክሪን ማለት እዩ። ስክሪን ኢና ንብል ዘለና። እዚ ከዓ ነቲ ዝተሰርሐ ነገር፣ ነቲ CPU ፕሮሰስ ዝገበሮ፣ ነቲ ግብረ መልሲ ብመልክዕ ስእሊ ወይ ከዓ ብመልክዕ ፅሑፍ ዝመፅእ ክኸውን ከሎ ኣብ ስክሪን ንሪኦ ማለት እዩ። እዚ ከዓ ሞኒተር ይበሃል። Shows you everything you do on the computer, text, image, video። እዚ ሕጂ ኩሉ ግዜ ቴክስት ክኸውን ይኽእል፣ ስእሊ ክኸውን ይኽእል፣ ቪድዮ ክኸውን ይኽእል፣ ኣብ ስክሪን ወይ ከዓ ኣብቲ ሞኒተር ንሪኦ ማለት እዩ። Monitor is how you see what the computer is doing። ብካልእ ኣዘራርባ እታ ኮምፒውተር ነቲ ዝሃበትካ ግብረ መልሲ ወይ ከዓ ነቲ ዝሃበትካ ውፅኢት እትርእየሉ ሰሌዳ ዶ ንበሎ ወይ ከዓ ስክሪን እዩ ማለት እዩ። ኪቦርድ። Keyboard lets you type letters, numbers and symbols. ኪቦርድ ከዓኒ ኣልፋቤት ይኹኑ ቁፅርታት ይኹኑ ወይ ከዓ ካልእ ሲምቦላት ናብ ኮምፒውተር ማለት ንሓበሬታ ነቲ ንደልዮ ዘለና ነገር ክንእዝዝ ኢልና ከም መእተዊ ንጥቀመሉ እዩ። ኪቦርድ ኢንፑት ዲቫይስ ካ እዩ። Has special key for commands, enter, space። ከምኡ እውን ኣብ ርእሲ እቲ ኣልፋቤት ይኹን ቁፅርታትን ሲምቦላትን ከዓ ካልእ ኪስ ወይ ኪስ እንብሎ ወይ ከዓ ስፔሻል ኪስ እንብሎ ማለት ስፔስ ክኸውን ይኽእል፣ ኮንትሮል፣ ኣልት፣ ኢንተር ዝኣመሰሉ ከዓ ኣለውና ማለት እዩ። It lets you type and give instructions። እዚ ከዓ ልክዕ ሓበሬታ ወይ ከዓኒ ትእዛዝ ንኽንህብ የኽእለና ማለት እዩ። ብድሕሪ እዚ ከዓ ማውዝ። Mouse lets you point, click and move things on the screen። ማውዝ ከዓኒ ኣብቲ ስክሪን ክነንቀሳቕሶ ማለት ካብን ናብን ክነንቀሳቕሶ ወይ ከዓ ክሊክ ጌርና ትእዛዝ ክንህብ ዘኽእለና ማለት እዩ። Has buttons and sometimes a scroll wheel። ኩሉ ግዜ ማውዝ ክልተ ወይ እውን ካብኡ ንላዕሊ ክህሉ ይኽእል እዩ ሓንሳብ ሓንሳብ። ከምኡ እውን ስክሮል ዝገብር ሓደ ከዓ ንላዕሊ ንታሕቲ መኸየዲ ዝኾነና ከዓ ዝዘውር ነገር ዝሓዘ እዩ ከም ዲዛይን ማለት እዩ። It helps you control and move things easily። እዚ ከዓ ብቐሊሉ ነገራት ኣብ ውሽጢ ስክሪን ንኽንቆፃፀሮ ይሕግዘና ማለት እዩ። ማውዝ እውን ከም ኢንፑት ዲቫይስ እያ። ከምቲ ቅድም ኢለ ዝገለፅክዎ ፓርትስ ኦፍ ኮምፒውተር ክንብል ከለና ኣዝዮም ብዙሓት እዮም። ንሕጂ ኣብቲ ኢንትሮዳክሽን ሌቨል ጥራይ ከይበዝሑና እዮም እምበር ኣብ ርእሲ እዚኦም CPU፣ ሞኒተር፣ ኪቦርድ፣ ማውዝ ዝበልናዮም፣ ማደርቦርድ፣ ስቶሬጅ ዲቫይስስ፣ ራም፣ ኢንፑት ኣውትፑት ዲቫይስስ and so on ኢልና ክንገልፅ ንኽእል ኢና ማለት እዩ። ኣብ ርእሲኡ ከዓ ስፒከርስ፣ ፕሪንተር፣ ዌብካም፣ ሄድፎንስ ኣለውና። እዚኣቶም መብዛሕትኦም ዲቫይስስ ናይ ኢንፑት ኤንድ ኣውትፑት። ስፒከር ክንብል ከለና ሕጂ ልክዕ ከም ስክሪን ድምፂ ንክንሰምዓሉ ዝሕግዘና ማለት እዩ። እዚ ከዓ ኣውትፑት ዲቫይስ ኢና ንብሎ። ፕሪንተር ልክዕ ከምኡ ብመልክዕ ወረቐት እቲ ኢንፎርሜሽን ክወፅእ ክንደልዮ ከለና ማለት እዩ። ዌብካም ክንብል ከለና ከዓ ስእሊ ናህና ቪድዮ ኹን ካልእ ናብ ኮምፒውተር ክነእትዎ ክንጥቀም ከለና ማለት እዩ። እዚ ሕጂ ኢንፑት ዲቫይስ ከም ኪቦርድ ከም ማውዝ ማለት እዩ። ሄድፎንስ ከዓኒ ሙዚቃ ዝኾነ ነገር ማለት ፐርሰናሊ ስፒከር ተኮይኑ ሕጂ ኩሉ ግዜ ዓው ኢሉ ካብ ሓደ ሰብ ንላዕሊ ክሰምዖ ከሊፍቲ ኣብቲ ከባቢ ዘሎ ዘበለ። ሄድፎንስ ክንብል ከለና ከዓ ናብ እዝኒ ናብ ቀጥታ ዝመፃሉ ማለት እዩ። ሕራይ እምበኣር ኣብ ትሕቲ what is a computer ነቶም ሰለስተ ቀዲምና ዝረኣናዮም ስዒቡ how computers are used in daily life ዝብል ኢና ክንርኢ ናይ መወዳእታ። እዚ ከዓኒ ኮምፒውተር ኣብ ዕለታዊ ህይወትናስ እንታይ እያ ትጠቕመና? መብዛሕትና ኣብዚ ሰዓት እዚ ንኮምፒውተር እንድሕር ኢንተርኔት ጥቀም ኮይንካ ወይ ከዓኒ ብትኽክል እንታይ ክትጠቕመና ትኽእል ዘይክንፈልጥ ንኽእል ኢና ማለት እዩ። ስለዚ how computers are used in daily life ብካልእ ኣዘራርባ ኮምፒውተር ሲ ኣብ ዕለታዊ ህይወትና ብኸመይ ኢና ንጥቀመላ ማለት እዩ። ኣብዚ ሓደ ሽዱሽተ ነጥብታት ክንርኢ ኢና። ማለት ኣብ ገዛና እንታይ ክንጥቀመላ ንኽእል፣ ኣብ ትምህርትና፣ ኣብ ስራሕና ወይ ኣብ ኦፊስና፣ ኣብ ሆስፒታላት፣ ኣብ ቢዝነስ ወይ ከዓ ናይ ቢዝነስ ትካላት፣ ከምኡውን ኣብ ውልቃዊ ዕቤትና እንታይ ክንጥቀመላ ንኽእል ሓደ ብሓደ ክንርኢ ኢና ማለት እዩ። ሕጂ ኩሉ ግዜ ብዛዕባ ኮምፒውተር ክትመሃር ከለኻ ትደጋገም ዘረባ እንታይ ኣላ? ኮምፒውተር ዝደለኻዮ ነገር ኣይኮነትን ትሰርሓልካ፣ ዝኣዘዝካያ ነገር እያ ትሰርሓልካ። ስለዚ ንስኻ ድሌታትካ ብትኽክል ክትእዝዛ እንተ ክኢልካ ዝኾነ ነገር ክትሰርሓልካ ትኽእል እያ። ስለዚ ኣብ ገዛኻ እንታይ ክትሰርሓላ ትኽእል ኢልና ክንሓስብ ከለና መጀመርያ ናበይ ክንምለስ ፅቡቕ እዩ? What is a computer ኢልና ክንጅምር ከለና እንታይ ኢና ኢልናዮ? ከም ዴፊኒሽን ንኮምፒውተር ብኸመይ ኢና ገሊፅናዮ? ኣገዳሲ። ስለዚ what is a computer ክንብል ከለና እንታይ ኢና ኢልና? A computer is an electronic machine that takes input ወይ ከዓ data, process it using instructions ወይ software and gives output results። ሕጂ ኮምፒውተር ኩሉ ግዜ ዝደለኻዮ ነገር ትገብረልካ ዘይኮነት፣ ዝሓደ ነገር ኣዚዝካያ ወይ ከዓኒ ኢንስትራክሽን ሂብካያ፣ ነቲ ኢንስትራክሽን ኣመስሪሓ ግብረ መልሲ ክትህበካ ትኽእል ዓይነት ኤሌክትሮኒክ ማሽን እያ። ኦኬ። ኦኬ፣ ስለዚ እዛ ኮምፒውተር እዚኣ ኣብ ገዛና እንታይ ክንሰርሓላ ንኽእል? ማኔጂንግ ሆም ባጀት፣ ንኣብነት ናይ ገዛኻ ናይ ባጀት ነገር ማኔጅ ክትገብር ትኽእል ኢኻ። ክንደይ ተውፅእ ኣለኻ፣ ክንደይ ተእቱ፣ ክንደይ መኽሰብ ኣለካ፣ ማኔጅ ክትገብሮ ወይ ከዓ ክትቆፃፀረሉ ወፃኢታት ናይ ዕለታዊ ንጥፈታትካ ክትቆፃፀረላ ትኽእል። ኦንላይን ሾፒንግ፣ እዚ ከዓኒ ኣብ ገዛኻ ኮይንካ፣ ማለት ናይ ኢንተርኔት ኣክሰስ እንድሕር ኣሊካ ማለት እዩ። እዚ ሾፕ ክትገብር፣ ክትዕድግን ክትሸይጥን ክትኽእለላ ማለት እዩ። ከምኡ እውን ቪድዮ ኮሊንግ ዊዝ ፋሚሊ፣ ማለት ብቪድዮ ክትደዋወል ትኽእል። ዋቺንግ ሙቪስ ኦር ዩቲዩብ፣ ዩቲዩብ ይኹን ካልእ ዝኾነ ዓይነት ፊልምታት ካልእ ክትርእየላን ሙዚቃ ክትሰምዓላን፣ ከምኡ እውን ጌምስን ካልእን ክትፃወተላ ትኽእል ማለት እዩ። መብዛሕትኡ እዋን ጌም ምፅዋት ከም ኣካል ትምህርቲ ጌርና ንወስድና፣ ግን ክንደይ ትፃወት፣ መዓስ ትፃወት ዳ እምበር፣ ኣካል ትምህርቲ እዩ። እሱ ፍልይ ዝበለ መዓልቲ ክንህቦ ኢና። ካልኣይ፣ ኮምፒውተርስ ኣብ ትምህርቲ ኸ እንታይ እያ ትጠቕመና? ኣተንዲንግ ኦንላይን ክላስስ፣ ሓደ ኦንላይን ማለት ኣብ ኢንተርኔት ኣቲኻ እትመሃሮ ክላስ ክትወስድ ትኽእል ኢኻ። ኣብ ሰዓት እዚ ኣብ ዝሃለኻ ሃሊኻ ኣብ ካልእ ሃገር እውን ንዘሎ ትምህርቲ ክትመሃር ትኽእል ኢኻ። ክሪኤቲንግ ኣሳይንመንት ኤንድ ፕሬዘንቴሽን፣ እዚ ከዓኒ ናይ ትምህርቲ ዘለካ ኣሳይንመንት ኮነ ሕቶታት ንኸተዳልወላ ክትሕግዘካ ትኽእል እያ። ሪሰርችንግ ኢንፎርሜሽን፣ ሓበሬታታት ሪሰርች ክትገብር ወይ ከዓ መፅናዕቲ ክትገብረላ። ቴኪንግ ኤግዛም ኦንላይን፣ ፈተና ዝልክዕ ከምቲ ክላስ ክትወስዶ ትኽእል ዝበልናዮ ማለት እዩ። ፈተና እውን ክትወስደላ ትኽእል ኢኻ ኣብ ኦንላይን። ዩዚንግ ኤጁኬሽናል ኣፕሊኬሽንስ፣ ታይፒንግ ማትስ፣ እዚ ከዓኒ ንትምህርታዊ ንጥፈታት ዘገልግል ኣፕሊኬሽናት ከዓ ክትጥቀመላ ትኽእል ማለት እዩ። ብድሕሪ እዚ ኣብ ስራሕ ከ ወይ ከዓኒ ኣብ ኦፊስ ከ፣ ኣብ ኦፊስ ራይቲንግ ኢሜይልስ ኤንድ ሪፖርትስ፣ ማለት ኢሜይል ክትለዋወጠላን ሪፖርት ወይ ከዓኒ እቲ ዘድሊ ሓበሬታ ናብቲ ዝምልከቶ ኣካል ክትለዋወጠላ ትኽእል ማለት እዩ። ቪድዮ ኮንፈረንሲንግ ዊዝ ኮወርከርስ፣ ማለት እዚ ልክዕ ከምቲ ቪድዮ ኮሊንግ ዝበልናዮ ማለት እዩ። ብቪድዮ ከዓ ምስ መሳርሕትኻ ሼር ክትገብር ትኽእል ዝኾነ ሓበሬታ ማለት እዩ። ከምኡ እውን ሪፖርት ኮነ ዝኾነ ፕሬዘንቴሽን ክተዳልወላ ትኽእል። ናይ ዳታ ኢንትሪ ኤንድ ኣካውንቲንግ፣ ማኔጂንግ ኢንቨንትሪ ኦር ስኬጁል፣ እዚ ከዓ ልክዕ ከምቲ ኣብ ናይ ገዛ ዝበልናዮ፣ ኣብ ስራሕ ንዝህሉ ንብረት ኮነ ካልእ ነገር ክትቆፃፀረላን ዝኾነ መደባት ክትሰርዓላን ትኽእል ማለት እዩ። ከከም ስርሑ ክፈላለ ክእል እዩ፣ ኦፍ ኮርስ። ኣብ ጥዕናዊ ትካላት ወይ ኣብ ሆስፒታላት ከዓ እንታይ ክንገብረላ ንኽእል? ሪሰርችንግ ሜዲሲን ኤንድ ትሪትመንት፣ እዚ ከዓ መድሃኒት ኮነ ዝኾነ ዓይነት ንጥዕና ዘድሊ ነገራት መፅናዕቲ ክንገብረላ ንኽእል። ከምኡውን ንተሓከምቲ ወይ ከዓ ተገልገልቲ ኦንላይን ቆፀራታት ክሕዙ ክንገብሮም ንኽእል፣ ወይ እውን ብቪድዮ ምኽርታት ናይ ዶክተራት ክንሰምዕን ክነመሓላልፍን ንኽእል። ማለት ካብ ሆስፒታል ንሰብ ነናብ ገዝኡ ኮይኑ ክከታተሎ ይኽእል፣ ወይ ከዓ ስቶሪንግ ፔሸንት ሪኮርድስ፣ እቲ ፋይል ተባሂሉ ኩሉ ግዜ ደሸግር እውን ብቕልል ዝበለ ኣብ ኮምፒውተር ሪኮርድ ክንገብሮ ወይ ከዓ ክንሕዞ ንኽእል እቲ ናይ ሕሙማት ሪኮርድ ወይ ከዓ እቲ ናቶም ፋይል ማለት እዩ። And then running lab machines ማለት ከዓ ነተን ኣብ ውሽጢ ሕክምና ዘለዋ ማሽናት ከዓ ብግቡእ ንኽሰርሓ ክንጥቀመሉ ንኽእል ማለት እዩ። ስለዚ hospitals rely on computers to save time። እዚ ከዓ ሕክምና እውን ኣብ ኮምፒውተር ተመርኪሱ ግዜን ህይወትን ንምዕቃብ ብዙሕ የኽእሎ ማለት እዩ። ብድሕሪ እዚ ኣብ ስራሕ ኸ፣ ኢን ቢዝነስ ከ እንታይ እዩ ዝጠቕመና እንተኢልና፣ ኣድቨርታይዚንግ ኦን ሶሻል ሚድያ፣ ንኣብነት ኣብ ሶሻል ሚድያ ወይ ከዓ ኣብ መራኸቢ ብዙሃን ኣድቨርታይዝ ክንገብር ከነወዓውዕ ንኽእል። ኦንላይን ባንኪንግ ኤንድ ፔመንትስ፣ ኣብኡ ከለና ንባንክ ከይከድና ከዓ ኣብ ገዛና ኮይንና ክንከፍልን ገንዘብና ክንስሕብን ንኽእል ማለት እዩ። ማኔጂንግ ሴልስ ኤንድ ካስተመርስ ክንብል ከለና ከዓ ልክዕ ኣብቲ ናይ ሸቐጥ ኮነ ናይ ዓማዊልን ከዓ ኮንትሮል ንገብሮ ወይ ከዓ ማኔጅ ንምግባር ከዓ ክሕግዘና ክእል እዩ። And designing logos or flyers, running e-commerce and website፣ እዚ ከዓ ልክዕ እቲ ንዲዛይን፣ ነቲ ንትካልና ዘድሊ ነገር ዲዛይን ንክንገብረሉ፣ ዌብሳይታት ንክንሰርሓሉ ከዓ ከኽእለና ይኽእል ማለት እዩ። And መወዳእታ ከዓኒ ኣብ ዕለታዊ ህይወትና ብኮምፒውተር ክንገብር ንኽእል፣ ኣብ ውልቃዊ ህይወትና ወይ ፐርሰናል ዲቨሎፕመንት ናትና ኸ ክንብል ንኽእል ኢና። ሶ ብኦንላይን ሕጂ ኦልሬዲ ገሊፅና ኢና። ኦንላይን ትመሃር ተሊኻስ ንባዕሉ ፐርሰናል ዲቨሎፕመንት ናትካ ተዕብለኻ ማለት እዩ። ለርኒንግ ኒው ስኪልስ ካብ ዩቲዩብ ይኹን ካብ ኦንላይን ኮርስስ ክትመሃር ከለኻ፣ ክሪኤቲንግ ኮንተንት፣ እዚ ከዓ ልክዕ ከምዚ ብቪድዮ ንመሃሃሮ ዘለና፣ ብሎግስ ክትሰርሕ፣ ቪድዮታት ክትሰርሕ፣ ዝኾነ ነገራትካ ኮንተንት ወይ ከዓኒ መደባት ክትሰርሕ ከለኻ ማለት እዩ። Tracking health and fitness, of course እዚ ከዓኒ ብኦንላይን ክትመሃር ወይ ከዓኒ ኣካላዊ ምንቅስቃስ ናትካስ ንጅም ከይከድካ በዛ ኮይንካ እቲ ዘድሊ ነገር እውን ክትሰርሖ ትኽእል ማለት እዩ። And then exploring new hobbies like coding, music and photo editing ማለት እዩ። እዚ ከዓ ካልእ ናትካ ሆቢ ወይ ከዓ ናትካ ድሌታት ተሊካ እውን ኣብ ገዛኻ ኮይንካ ክትገብሮ የኽእለካ ማለት እዩ። እዚ ንገለ እቲ ኮምፒውተራት ክጠቕመና ዝኽእል ንምባል እዩ። እንድሕር ዕሙቕ ኢልና ኸይድና ብዙሕ ሓደ ብሓደ ወይ ከዓ ደረጃ ብደረጃ እንታይ ካብ ምንታይ ክንጥቀም ንኽእል ክንርኢ ኢና ማለት እዩ። ዝኸበርኩም ተኸታተልቲ መደብና፣ ኣብ ለሰን 1 ናይ ፌዝ 1 ንዝሓዝናዮም ኣርባዕተ ነጥብታት በዚ ክንውድእ ኢና። What is a computer? እቲ ቤዚክ ታይፕስ ናይ ኮምፒውተር እንታይ እዩ? ፓርትስ ናይ ኮምፒውተር እንታይ እዩ? ኣብ መወዳእታ ከዓ ኣብ ዕለታዊ ህይወትና ኮምፒውተር እንታይ ክትጠቕመና ትኽእል ንዝብል ኣብዚ ርኢና ኣለና። ኣብ ዝቕፅል መደብ ማለት ኣብ ለሰን 2፣ ለሰን 2 understanding operating systems። ኣብ ትሕቲ እዚ ርእስቲ እዚ ኣርባዕተ ነጥብታት ክንርኢ ኢና። ንሎሚ እቶም ክልተ what is an operating system ማለት ኦፕሬቲንግ ሲስተም እንታይ እዩ ዝብልን ከምኡውን ቤዚክ ኦቨርቪው ብዛዕባ እቶም ሜይን ኦፕሬቲንግ ሲስተም እንብሎም ዊንዶውስ፣ ማክ ኦኤስ፣ ሊናክስ፣ ኣንድሮይድ ከምኡውን ኣይኦኤስ እዮም። ኣብ ዝቕፅል ካልኣይ ክፋል ናይዚ መደብ ከዓኒ ሎግኢን፣ ዴስክቶፕ ኢንተርፌስ ከምኡውን ታስክ ባር ወይ ከዓ ሜኑ ከምኡውን what is computer booting ክንርኢ ኢና ማለት እዩ። What is an operating system? An operating system ወይ ከዓ ኦኤስ እንብሎ ማለት እዩ is the main software that manages computer hardware and software resources። ሕጂ ብዚ ሲምፕል እንታይ ኢሎና ዘሎ? ኦፕሬቲንግ ሲስተም እቲ ቀንዲ ሶፍትዌር ኮይኑ ወይ ከዓ ሓደ ካብቶም ቀንዲ ሶፍትዌራት ኮይኑ ነቲ ሃርድዌርን ሶፍትዌርን ናይታ ኮምፒውተር ማኔጅ ዝገብር እዩ ይብለና ኣሎ ማለት እዩ። Enabling users to interact with the system and run applications። ከምኡ እውን ነቲ ተጠቃሚ ንኸማይን ከማኹምን ማለት እዩ ምስቲ ሲስተም ምስታ ኮምፒውተር ከምኡ እውን ምስቶም ኣፕሊኬሽንስ ኣብታ ኮምፒውተር ዘለዉ ምስኦም ኢንተራክት ክንገብር ማለት ክንዋሳእ ይሕግዘና ማለት እዩ። እዚ እንታይ ማለት እዩ? It acts as an intermediary between the users and the hardware ኣለና። ሕጂ ኣብ መንጎ እቲ ተጠቃምን ኣብ መንጎ እቲ ሃርድዌር ናይታ ኮምፒውተርን ከም መንጎኛ ኮይኑ ይሰርሕ ማለት እዩ። ከምኡውን providing a user interface and managing tasks like running programs, handling files and accessing peripherals ዝብለና ኣሎ። እንታይ ማለት እዩ እዚ ሕጂ? ከምኡ እውን ነቲ ዩዘር ወይ ነቲ ተጠቃሚ ብዝጥዕም መንገዲ ነቶም ፕሮግራም ይኹኑ ነቶም ፋይልስ ኣብኡ ዘለዉ ክጥቀመሎም ወይ ከዓኒ ብዝቐለለ መንገዲ ንክጥቀመሎም ከዓ ማኔጅ ይገብር ወይ የመሓድር ወይ ከዓ የኽእል ማለት እዩ። And then accessing peripherals ክንብል ከለና ከዓ ፐሪፈራልስ ዝበሃሉ ኩሉ ግዜ ካብታ ኮምፒውተር ርሕቕ ኢሎም ዝርከቡ መብዛሕትኡ እዋን ስካነርስ ወይ ከዓ ፕሪንተርስ ከዓኒ ንዕኦም ኣክሰስ ክትገብሮም ከዓ የኽእለካ ማለት እዩ። ሕጂ what is an operating system ነቲ ዴፊኒሽን ዲፋይን ስለ ዝገበርናዮ ወይ ከዓ ስለ ዝተርጎምናዮ ጥራይ ይርዳእና ማለት ኣይኮነን። ኣብዚ ሕጂ ብዙሕ ክንፈልጦ ዘለና ሃርድዌር፣ ሶፍትዌር እንታይ እዩ፣ ንባዕሉ እቲ ሶፍትዌር እንታይ እዩ፣ እቲ ፕሮግራም እንታይ እዩ ዝብል ነገር ኣዝዩ ከገድሰና እዩ። ስለዚ ቅድሚ ዲቴይል ኣብዚ ምእታውና ናብቲ ኣቐዲምና ክንፈልጦ ዝግባኣና ነገራት ክንከይድ ማለት እዩ። ኦኬ፣ what are computer hardware and software? ምክንያቱ ኮምፒውተር ሃርድዌር ሶፍትዌር ከይፈለጥና እቲ ኣሰራርሓ ናይ ኦፕሬቲንግ ሲስተም ብቕልል ዝበለ ክርዳእና ከሸግረና ይኽእል እዩ። ስለዚ what are computer hardware and software? Computer hardware and software are two main parts or categories of a computer components. ያ፣ ሕጂ ናይ ሓንቲ ኮምፒውተር ኮምፖነንትስ ወይ ከዓ two categories of computer components ንብሎም computer hardware and software ማለት እዩ። ሕጂ ብዲያግራም መልክዕ ክንሪኦ ከለና ኣብ ክልተ ከፊልና ማለትና እቲ ኮምፒውተር ሃርድዌር ክንብሎ ከለና ከም በዓል input devices, output devices, storage devices, internal components ንብሎም። ብኮምፒውተር ሶፍትዌር ክመፅእ ከለና ከዓ ሲስተም ሶፍትዌር ወይ ከዓ ኣፕሊኬሽን ሶፍትዌር ኢልና ንኸፍሎም ማለት እዩ። ኦኬ፣ ኮምፒውተር ሃርድዌር እምበኣር computer hardware is the physical component of a computer system that you can see and touch ማለት እዩ። ሕጂ ብቕልል ዝበለ ኮምፒውተር ሃርድዌር ዝበሃል ዋላ ከምቲ ሽሙ ዝገልፆ እንታይ ድብለና ደሎ ብዓይኒ ክረአን ብኢድ ክተሓዝ ወይ ክድህሰስ ዝኽእልን ክፋል ናይታ ኮምፒውተር ኮምፒውተር ሃርድዌር ንብሎ ማለት እዩ። Computer hardware is the physical component of a computer system that you can see and touch፣ ክትሪኦን ክትሕዞን እትኽእል ማለት እዩ። Like CPU, memory, hard drives, motherboard, input device, output device and so on። እዚኦም ሕጂ መብዛሕትኦም ተናኺፍናዮም ነርና ኢና ኣብ ዝሓለፈ ክፋላትና፣ እቶም ክተሓዙን ክጭበጡን ዝኽእሉ ነገራት ማለት እዮም። Computer software ከዓ it refers to the intangible programs and the instructions that tell a computer hardware what to do። እዚ ከዓ እንታይ ይብለና ኣሎ? እቶም ብኢድ ክተሓዙ ዘይክእሉ ወይ ከዓኒ ክጭበጡ ዘይክእሉ ነገራት ነታ ኮምፒውተር እንታይ ክትገብር ከም ዘለዋ ወይ ከዓ እንታይ ክትሰርሕ ከም ዘለዋ ዝሕብርዋ፣ ኢንስትራክት ዝገብርዋ ወይ ከዓኒ ኢንፎርም ዝገብርዋ ፕሮግራምስ ወይ ከዓ set of instructions ከዓ እንታይ ንብሎ? ኮምፒውተር ሶፍትዌር ንብሎ ማለት እዩ። ንኣብነት ንሓደ ፌስቡክ ወይ ዩቲዩብ ክንጥቀመሉ እምበር ክንጭብጦ ንኽእል ነገር ኣይኮነን። ነታ ኮምፒውተር ግን ክንሕዛ ንኽእል ኢና። ስለዚ እቶም ኣፕሊኬሽንስ፣ እቶም ፕሮግራምስ ኣብኣ ዘለዉ ከዓ ኮምፒውተር ሶፍትዌር ይበሃሉ ማለት እዩ። እምበኣር ኣብ ዝሓለፈ ክፋላትና ንኮምፒውተር ሃርድዌር ርኢናዮ ስለ ዝነበርና ንሎሚ ኮምፒውተር ሶፍትዌር ጥራሕ ቁሩብ ዕምቕ ኢልና ክንርኢ ኢና። Computer software has types such as፣ ሕጂ እንታይ ኣለውና? System software, application software and utility softwares ኢልና ክንሪኦም ንኽእል ኢና ማለት እዩ። መብዛሕትኡ እዋን system software and application software እዩ ዝበሃል፣ ግን ሳምታይምስ እውን እቲ ዩቲሊቲ ሶፍትዌር ምስኦም ከም ሳልሳይ ይኣቱ እዩ። ሕጂ ሲስተም ክንብል ከለና፣ ባይ ዘ ወይ፣ ኣብ ኮምፒውተር ክንዛረብ ከለና ኩሉ ግዜ ነታ ኮምፒውተር ወይ ከዓ ነታ ማሽን ኢና ሲስተም ንብላ ማለት እዩ። ሕጂ ሲስተም ሶፍትዌር ክንብል ከለና manages a computer's hardware and software, acting as interface between the hardware and application programs ንብል ኣለና ማለት እዩ። ወይ ከዓ system software controls the computer። እዚ ሕጂ ልክዕ ነቲ ኦፕሬቲንግ ሲስተም ዲፋይን ክንገብሮ ከለና ዘምፃናዮ ነጥቢ ማለት እዩ። ሲስተም ሶፍትዌር ዝበሃል ነቲ ሃርድዌር ናይታ ኮምፒውተርን ነቲ ሶፍትዌር ናይታ ኮምፒውተር ማኔጅ ዝገብር ኣካል ወይ ከዓ ከም መንጎኛ ኣብ መንጎ ተጠቃምን ኣብ መንጎ እቲ ሃርድዌርን ኮይኑ ዘገልግል ኣካል ኦፕሬቲንግ ሲስተም ንብሎ ኢልና ነርና። ሶ እዚ ከዓ ልክዕ እንታይ ማለት እዩ? እዚ ኦፕሬቲንግ ሲስተም እዚ ከዓ እቲ ሓደ ሲስተም ሶፍትዌር እንብሎ ዘለና ማለት እዩ። ናይታ ሲስተም ሶፍትዌር ብምልእታ ናይታ ማሽን ማለት እዩ። ሕጂ ደሓን ኣብ ኣፕሊኬሽን ምስ ከድና ዝያዳ ንክንፈላልዮም ክንፅረልና ንኽእል እዩ። ኣፕሊኬሽን ሶፍትዌር ክንብል ከለና ከዓ are computer programs designed to help user perform specific task። Specific task እዚ ግን እንታይ እዮም? ፕሮግራምስ እዮም እዚኦም እውን the same፣ ግን ስፔሲፊክ ዝኾነ ታስክ ንክሰርሕ እዩ ዝተሃንፀ እዩ ማለት። ንኣብነት ፌስቡክ ወይ ከዓ ዩቲዩብ ክንብል ንኽእል ብቐሊሉ ንጥቀመሉ መዓልታዊ ህይወትና። ፌስቡክ ፌስቡክ ጥራይ ክሰርሕ ዝኽእል። ኣብ ፌስቡክ ኮንካ ዩቲዩብ ወይ ከዓ ኔትፍሊክስ ኣይኮንካን ኣክሰስ ክትገብር ትኽእል። ንፌስቡክ ዝህቦ ዕድላት ወይ ከዓ ኣክሰስ ጥራይ ኢኻ ክትፍቀደልካ ማለት። ስለዚ ሓደ ኣፕሊኬሽን ሶፍትዌር ክበሃል እንድሕር ኮይኑ ፕሮግራም ኮይኑ ወይ ከዓ set of instruction ማለት እዩ። ፕሮግራም ኮይኑ እንታይ እዩ? Perform a specific task፣ ንሓደ ስፔሲፊክ ወይ ከዓ ንፁር ዝኾነ ዕላማ ጥራሕ ወይ ከዓ ስራሕ ጥራሕ ክሰርሕ ከለካ ኣፕሊኬሽን ሶፍትዌር ንብሎ ማለት እዩ። ዩቲሊቲ ሶፍትዌር ንብሎም ከዓኒ softwares helps manage, maintain and control computer resource። እዚኦም ከዓ ሕጂ ንስፔሲፊክ ታስክ ንክሰርሑ ወይ ከዓ ነታ ኮምፒውተር ብምሉእ ነቲ ሲስተም ራን ንክገብሩ ዘይኮኑ፣ ኣብ ድሕነት ናይታ ኮምፒውተር፣ ኣብ ሓለዋ ናይታ ኮምፒውተር፣ ኣብ ኮንትሮል፣ ከም በዓል ኣብዚ ሕጂ ከም ኣብነት ክነምፆም ንኽእል ከም በዓል ኣንቲቫይረስ ማለት እዮም። ሕጂ እቲ ኣንቲቫይረስ ነቲ ናይታ ኮምፒውተር ድሕነት ወይ ከዓ ሴፍቲ ዝሕሉ ማለት እዩ። ስለዚ ማኔጅ ንምግባር፣ መንቴን ወይ ከዓ ኮንትሮል ክገብር ነቲ ናይታ ኮምፒውተር ሪሶርስስ ዝኽእል ከዓ ዩቲሊቲ ሶፍትዌር ንብሎ ማለት እዩ። ኦኬ። ኦኬ፣ ኣብ ትሕቲ ሲስተም ሶፍትዌር ማለት manages a computer hardware and software, acting as interface between the hardware and application programs ኢልናዮ። እዚ ማለት ነቲ ሃርድዌርን ሶፍትዌርን ናይታ ኮምፒውተር ማኔጅ ንምግባር ዝኽእል ሶፍትዌር ማለት እዩ ኢልና ኣለና። ወይ ከዓ it controls the computer፣ ነታ ብምልእታ ኮምፒውተር ኮንትሮል ዝገብራ ማለት ኢልናዮ። ኣብዚ ከም ኣብነታት ንጠቕሶም ዊንዶውስ፣ ማክ ኦፕሬቲንግ ሲስተም፣ ሊናክስ፣ ኣንድሮይድ and iOS ማለት እዚኦም እቶም ሲስተም ሶፍትዌር ወይ ከዓኒ ሜይን ሶፍትዌርስ ዝበሃሉ ማለት እዮም። እዚ እቲ ናቶም ሎጎ እዩ። ናይ ኣንድሮይድ፣ ኣፕል፣ ሊናክስ and ዊንዶውስ ማለት እዩ። ኦኬ፣ ብድሕሪ እዚ ኣፕሊኬሽን ሶፍትዌር ከ? ኣፕሊኬሽን ሶፍትዌር ከዓኒ እንታይ ኢና ኢልናዮም? ኣፕሊኬሽንስ እዩ። It's also known as applications or apps። ኩሉ ግዜ ኣፕሊኬሽን ኣውሪደ፣ ኣፕሊኬሽን ኣውርዳ ንብል ኢና። እዚ ማለት እዩ እቲ ኣፕሊኬሽን ሶፍትዌር ንሓደ ስፔሲፊክ ታስክ ንክሰርሕ ኢልካ ትምፅኦ ማለት እዩ። ስለዚ ኣብዚ ከዓ ንኣብነት ማይክሮሶፍት ኦፊስ ንብል ኣብ ኮምፒውተር፣ ወርድ፣ ኤክሰል፣ ፓወርፖይንት ብዙሕ ክሰርሕ ይኽእል እዩ፣ ግን ስቲል ኣብ ትሕቲ ሓደ ማይክሮሶፍት ኦፊስ እዩ ማለት እዩ። ዌብ ብራውዘርስ ኣለና፣ ከም ክሮም፣ ፋየርፎክስ ክንብል ንኽእል፣ ግራፊክስ ኤዲተርስ፣ ፎቶሾፕ፣ ኢላስትሬተር። እዚኦም ሕጂ ልክዕ እንታይ እዮም? ኣፕሊኬሽን ሶፍትዌርስ ማለት እዮም። ኣብ ትሕቲ ዩቲሊቲ ሶፍትዌር ከዓ ከምቲ ቅድም ኣቢለ ዝነገርኩኹም ኣንቲቫይረስ ክኸውን ይኽእል ወይ ከዓ ፋይል ማናጅመንት ቱልስ፣ ዲስክ ማናጅመንት ቱልስ፣ እዚኣቶም ከም ሶፍትዌር ክመፁ ከለዉ ከዓ ዩቲሊቲ ወይ ከዓ መሳለጥያ ወይ ንሓደ ነቲ ኮምፒውተር ዘድልያ ነገራት መሳለጢ ዝጠቕሙ ከዓ ዩቲሊቲ ሶፍትዌርስ ንብሎም ማለት እዩ። ኦኬ፣ እምበኣር እዚ እንድሕር ርኢናዮ ሕጂ ናብቲ ቀንዲ ኣርእስትና what is an operating system ክንምለስ ከለና ቅልል ክብለልና ክእል እዩ ማለት እዩ። ስለዚ ብዛዕባ ኦፕሬቲንግ ሲስተም ክንዛረብ ከለና እንታይ ኢና ኢልና ነርና? An operating system is the main software that manages a computer hardware and software resource ኢልና ነርና። ሕጂ ሜይን ሶፍትዌር ወይ ከዓ ሲስተም ሶፍትዌር ዝበልናዮ ማለት እዩ። That manages a computer hardware and software resources። ነቲ ናይታ ኮምፒውተር ሃርድዌር ማለት ነቲ ታንጂብል ፓርት፣ ከምኡ ነቲ ሶፍትዌር which is intangible ወይ ከዓ ክጭበጥ ዘይክእል ፓርት፣ ንክልቲኡ ማኔጅ ንክገብር ዝኽእል ሜይን ሶፍትዌር ኦፕሬቲንግ ሲስተም ንብሎ ማለት እዩ። ከምኡ እውን enables user to interact with the system and run the applications። ከምኡ ከዓ ነቲ ተጠቃሚ ነቲ ሲስተም፣ ሲስተም ክንብል ከለና ኩሉ ግዜ ኮምፒውተር ወይ ከዓ ነታ ንብላ ዘለና ነታ ማሽን ኢና ሕጂ ከም ሲስተም ንብላ ማለት። ስለዚ interact with the system and run the applications ማለት እዩ። ተጠቃሚ ምስታ ሲስተም ወይ ከዓ ምስታ ኮምፒውተር ኢንተራክት ክገብር ክዋሳእ ከዓ የኽእሎ ማለት እዩ። ያ ምክንያቱ ሓንቲ ኮምፒውተር ሃርድዌር ወይ ከዓ ንብረት ጥራሕ እንተኮይና ምስ ወዲ ሰብ ክትረዳዳእ ኣይትኽእልን። ምስ ወዲ ሰብ ክትረዳዳእ እንተኮይና ነቲ ናቱ ቋንቋ ምናልባት ኣብ ድሕርና ንሪኦ ንኸውን፣ ነቲ ንዕኡ ዝጥዕም መንገዲ ማለት ዩዘር ኢንተርፌስ ወይ ከዓ ምስቲ ዩዘር ኢንተራክት ትገብር ክንብል ከለና ብመንገዲ እዚ ኦፕሬቲንግ ሲስተም ገይራ ማለት እዩ። ምክንያቱ ሰብን ሓፂንን ወይ ከዓ ሰብን ንብረትን ክዛረብ ኣይክእልን እዩ። ኣብ መንጎኦም ኮይኑ ከዛረቦም ወይ ከዓ ክረዳድኦም ዝኽእል ኦፕሬቲንግ ሲስተም እዩ ማለት እዩ። So it acts as intermediary between the user and hardware ዶ ያ ከም መንጎኛ ወይ ከዓ ከም ኣብ መንጎ ክልቲኦም ኮይኑ ከም ትርጅማ ንርድኦ ኣለና ማለት እዩ። ብካልእ ኣዘራርባ ነቲ ሃርድዌር እቲ ወዲ ሰብ ዝደልዮ ዘሎ ስራሕ ንኸሰርሓሉ ዝእዝዞ፣ ነቲ ወዲ ሰብ ከዓ ነቲ ተሰርሓሉ ስራሕ ከም ግብረ መልሲ ገይሩ ዘምፃሉ ኣካል ንብል ኣለና ማለት እዩ። ኦፕሬቲንግ ሲስተም ድሕር ብቋንቋ ሰብ ክንትርጉሞ ኮይና ማለት እዩ። ከምኡ እውን providing a user interface and manage tasks ኢልና ኣለና። ስለዚ እቲ ዩዘር ኢንተርፌስ ማለት ንወዲ ሰብ ብዝጥዕም ወይ ከዓ ንዕኡ ብዝርዳእ ቋንቋ ማለት እዩ። ሕጂ ኮምፒውተር እዚ ኩሉ ኣብ ኮምፒውተር ንሪኦ ኣልፋቤት ዝኹን ስእልታት ይኹን ገለ ኩሉ ኮምፒውተር ወይ ከዓ ሓንቲ ማሽን ንከምዚ ነገር ስለ ትርዳእ ኣይኮነትን፣ ግን ነቲ ቋንቋ ናታ በቲ ወዲ ሰብ ናብቲ ወዲ ሰብ ዝርድኦ ቋንቋ ተተርጒሙ ንዓና መፀና። እቲ ናና ከዓ ናብቲ ማሽን ትርድኦ ወይ ከዓ ማሽን ላንጉጅ እንብሎ ከዓ ተተርጒሙ ከዓ ይኸዳ ከም ኢንስትራክሽን ኮይኑ ማለት እዩ። እዚ ሕጂ ንወዲ ሰብ ብዝጥዕም መንገዲ ማለት ብዝቐለለ መንገዲ ክመፅእ እንከሎ ዩዘር ኢንተርፌስ ንብሎ። That's why ሕጂ ዝኾነ ሞባይል መፅያ፣ ዝኾነ ሓድሽ ቴክኖሎጂ መፅኡ ዝኾነ ሰብ ብቐሊሉ ክዋሳእ ዝኽእለሉ ዩዘር ኢንተርፌስ ማለት ንተጠቃሚ ብዝጥዕም መንገዲ ስለ ዝመፅእ ማለት እዩ። ስለዚ it provides user interface and managing tasks like running programs, handling files and accessing peripherals ዝበልናዮ ከዓ እሱ ማለት እዩ። ስለዚ ነቲ ፕሮግራምስ ይኹን ነቲ ፋይልስ ራን ክገብር ወይ ከዓ ነቲ ፐሪፈራልስ ቅድም ኢልና ከም ዝበልናዮ ከም በዓል ፕሪንተር ወይ ከዓ ስካነርስ ከዓ ኣክሰስ ንክገብር ወይ ከዓ ንክጥቀመሎም የኽእሎ ማለት እዩ። ስለዚ ከም ዲያግራም ብቕልል ዝበለ እንታይ ይብለና? ዩዘር ኣብ ዘሎ ወይ ተጠቃሚ፣ ብድሕሪኡ ኣፕሊኬሽን፣ እዛ ኣፕሊኬሽናት ንሕና እቲ እንደድልየና ኣፕሊኬሽን ማለት እዩ። ደን ኦፕሬቲንግ ሲስተም ኣሎ። ሕጂ እቲ ኦፕሬቲንግ ሲስተም ነቲ ንሕና let's say ፌስቡክ ኣሎ ማለት እዩ። ሓንቲ ሞባይል ክትመፅእ ከላ ፌስቡክ ዘይብላ ክትመፅእ ትኽእል እያ። ኦኬ፣ ኣብዚ ሕጂ እዋን መብዛሕትአን ክመፅኣ ክእላ እየን ምስ ፌስቡክ፣ ግን ፌስቡክ ዘይብላ ክትመፅእ ትኽእል እያ። ግን ስቲል እቲ ኦፕሬቲንግ ሲስተም ግን ኣሎ ምስኣ ማለት እዩ። ሽዑ እስኻ ነቲ ኣፕሊኬሽን ዝደለኻዮ ኣፕሊኬሽን ፌስቡክ ድዩ ዩቲዩብ ድዩ ኔትፍሊክስ ዋትኤቨር ተውርዶ ማለት እዩ። ስለዚ ንሕና ብመንገዲ እቲ ኣፕሊኬሽን ወይ ከዓ ብመንገዲ እቲ ፌስቡክ ጌርና ነቲ ኦፕሬቲንግ ሲስተም ተጠቂምና ናብቲ ሃርድዌር ንኸይድ ማለት እዩ። እቲ ሃርድዌር ከዓ ነቲ ዝደለናዮ ስራሕ ሰሪሑ ነቲ ኦፕሬቲንግ ሲስተም መልሲ ህቦ እሞ እቲ ኦፕሬቲንግ ሲስተም ከዓ በቲ ንሕና ከፊትናዮ ዘለና ኣፕሊኬሽን ገይሩ ዝደለናዮ ሓበሬታ ይህበና ማለት እዩ። ኦኬ፣ ኣብዚ እውን ካልእ ዲያግራም ክንርኢ ንኽእል ኢና። ልክዕ ከምኡ ማለት እዩ። ኣብዚ ዩዘርስ ኣለዉ ከማና ማለት እዩ። Then application and system software። እዚ ሕጂ ፍቲ ብዛዕባ ሶፍትዌር ክንዛረብ ከለና ተንኪፍናዮ ጸኒሕና። ኣፕሊኬሽን ማለት እቲ ኣፕሊኬሽን ኣፕስ ንብሎ ወይ ከዓኒ ስፐሲፊክ ታስክ ንክሰርሕ ዲዛይን ዝኾነ ፕሮግራም ወይ ከዓ set of programs እዩ። ሲስተም ሶፍትዌር ክንብል ከለና ኮር ወይ ከዓ ሜይን ሶፍትዌር ኦፍ ኮምፒውተር ወይ ከዓ ሶፍትዌር ኣብታ ኮምፒውተር ንብሎ ማለት እዩ። ስለዚ እዚኦም ክልቲኦም እዚኦም ኣለዉ። እዚኦም ብመንገዲ ወይ ከዓ በቲ ኢንተርሜዲያሪ ኮይኑ ደገልግል ኦፕሬቲንግ ሲስተም ገይሮም ምስቲ ሃርድዌር ናይታ ኮምፒውተር ኮሚኒኬት ክንገብር እንከለና እዚ እቲ ናይ ኦፕሬቲንግ ስራሕ ወይ ከዓ ፋንክሽን ናይ ኦፕሬቲንግ ሲስተም ንርድኦ ኣለና ማለት እዩ። ኦኬ፣ ድሕሪ እዚ እምበኣር ገለ ካብቶም ኦፕሬቲንግ ሲስተምስ ወይ ከዓ ብብዝሒ እንጥቀመሎም ኦፕሬቲንግ ሲስተምስ ዊንዶውስ፣ ማክ OS፣ ሊናክስ፣ ኣንድሮይድ and iOS ክንሪኦም ኢና ማለት እዩ። Windows is a popular operating system made by Microsoft። ሕጂ ዊንዶውስ ክበሃል ከሎ ወይ ከዓ ማይክሮሶፍት ዊንዶውስ ክበሃል ከሎ ብማይክሮሶፍት ዝማዕበለ ኮይኑ ፍሉጥ ወይ ከዓ ብብዝሒ እንጥቀመሉ ዓይነት ኦፕሬቲንግ ሲስተም እዩ ማለት እዩ። Mac OS is the operating system that powers all Mac computers። ሕጂ እዚ ማክ OS እንብሎ ዘለና ከዓኒ ብማክ ኮምፒውተርስ ጥራሕ ዝጥቀማ ማለት ናይ ኣፕል ፕሮዳክት እዩ። እዚ ናይ ኣይፎን ትካል ማለት እዩ። ብኡ ዝማዕበለ እዩ። It's a graphical user interface or GUI operating system designed specifically for Apple's hardware። ኣብዚ ሕጂ ፍልይ ደብሎ እንታይ እዩ? ንኣፕል ሃርድዌር ጥራሕ እዩ እቲ ማክ OS ከገልግል ዝኽእል ማለት እዩ። ንኣብነት ሕጂ ማይክሮሶፍት እንድሕር ኢልና ብማይክሮሶፍት ዝማዕበላ ኾና፣ I mean ዊንዶውስ ተኢልና ማለት እዩ፣ ብማይክሮሶፍት ዝማዕበላ ኾና ብኻልኦት ብዙሓት ብዘይካ ኣፕል ማለት እዩ ዝማዕበላ ነቲ ኦፕሬቲንግ ሲስተም ክጥቀማ ይኽእላ እየን። ኣብ ኣፕል እንድሕር መፂና ግን እዚ ማክ OS ብኣፕል ፕሮዳክት ዝፈረየት ኮምፒውተር ወይ ከዓኒ ናይ ኣፕል ሃርድዌር ጥራይ እዩ ክሰርሕ ዝኽእል ማለት እዩ። ከምኡውን ሊናክስ ኢልና ኢልና፣ it is an open source operating system። ሕጂ እዚ ፍልይ ዝገብሮ ኦፐን ሶርስ እዩ። ኦፐን ሶርስ ኦፕሬቲንግ ሲስተም እዩ። እንታይ ማለት እዩ? ከዓ its code is publicly available and can be freely accessed, used, modified and distributed by anyone። እዚ ሕጂ እቲ ናቱ ኮድ ወይ ከዓ እቲ ናቱ ዲዛይን ዝኾነሉ ኮድ፣ ፕሮግራም ማለት እዩ፣ ኦፐን እዩ፣ ክፉት እዩ። ዝኾነ ዲዛይነር እንታይ ክገብሮ ክእል እዩ ንብል ኣለና? ፓብሊክሊ ኣቬለብል ስለ ዝኾነ it can be freely accessed፣ ብቐሊሉ ኣክሰስ ክትገብሮ ትኽእል፣ ክትጥቀመሉ፣ ዋላ እውን ሞዲፋይ ክገብሮ ወይ ኤዲት ክገብሮ እውን ይኽእል እዩ ማለት እዩ። That's why ሕጂ it is known for its flexibility, security and efficiency ማለት እዩ። ሓደ እቲ ፍሌክሲብል ምዃኑ፣ እቲ ናቱ ሴኪር ወይ ከዓኒ ብዙሕ ዘተኣማምን ምስ ምዃኑ ዝበዝሑ ነዚ እቶም IT ማለት ሜንቴን ኣብ ምግባር፣ ኮምፒውተር ኣብ ምፅጋን ይኹን ኮምፒውተር ኣብ ዝኾነ ሽግራት ኣብ ምፍታሕ ዝጥቀሙሉ IT ማለት እዩ። ዝበዝሕ ሰብ ንሊናክስ ከም በዓል ማይክሮሶፍት ወይ ከዓ ከም ናይ በዓል ኣፕል ኣይጥቀመሉን እዩ። መብዛሕትኡ እቶም IT ቴክኒሽያናት ወይ ከዓኒ ንፅገና ኹን ንኻልእ ዝጥቀሙ ዘድልዮም እዮም ዝጥቀሙሉ ማለት እዩ። And then እዚኦም ሰለስተ ዝረኣናዮም ናይ ኮምፒውተር ኦፕሬቲንግ ሲስተምስ ኮይኖም፣ እዚኦም ከዓኒ ኣንድሮይድ፣ iOS ከዓ ንሞባይል ኢና ንጥቀመሎም። ሕጂ እዚ Android is a mobile operating system primarily used on smartphones and tablets። እዚ ሕጂ ኣብ ስማርትፎን ንብለንን ታብለት ንብለንን እንጥቀመሉ ዓይነት ኦፕሬቲንግ ሲስተም እዩ። It's developed and maintained by Google። እዚ ከዓ ብጉግል ዝማዕበለ ኮይኑ ዝኾነት ቴሌፎን እንድሕር ኣብ ሰዓት እዚ ሓዳሽ ቴሌፎን መፅያትካ ክፍት ምስ ኣበልካያ ኣፕሊኬሽን ኣሎ ወይ ከዓ ሓደ ኦፕሬቲንግ ሲስተም ኣሎ። መን ይፅዒንዎ? ምስታ ኮምፒውተር፣ ምስታ ሞባይል ዝመፅእ እዩ። እዚ እቲ ኣንድሮይድ ንብሎ ማለት እዩ። እቲ ኣንድሮይድ ኦፕሬቲንግ ሲስተም ንብሎ ማለት እዩ። እዚ ከዓ ብጉግል ዝማዕበለ ኮይኑ ንቴሌፎናት፣ smartphones and tablets እዩ ዘገልግል ማለት እዩ። iOS is Apple's mobile operating system, initially named iPhone OS and on other mobile devices like iPhones, iPads and iPod Touch ብለና። ሕጂ ኣብ ከምኡታት ዝጥቀመሉ ዝነበርና ቀዲምና ማለት እዩ። ኣብ ሰዓት እዚ ከዓኒ iOS ተባሂሉ ናይ ሞባይል ኦፕሬቲንግ ሲስተም ማለት ናይ ኣፕል ሞባይል ወይ ከዓ ኣይፎንስ፣ ንቐሊሉ ኣይፎን ኢልና ስለ ንፈልጠን፣ እቲ ትካል ግን ናይ ኣፕል ማለት እዩ ዘገልግል እዩ። ስለዚ ኣብ መወዳእታ እንታይ ኢና ክንርኢ ፀኒሕና? ዊንዶውስ፣ ማክ OS፣ ሊናክስ ከምኡውን ኣንድሮይድ and iOS፣ እዚኦም እንታይ እዮም? ኦፕሬቲንግ ሲስተምስ ማለት እዮም። ሕጂ ኣብ መብዛሕትኡ ዊንዶውስ፣ ማክ OS and ሊናክስ ናይ ኮምፒውተር ኦፕሬቲንግ ሲስተም ክንብሎም ከለና፣ ኣንድሮይድ፣ iOS ከዓ ናይ ሞባይላት ማለት እዩ። እቲ ናይ ትካል ናይ ጉግል፣ እዚ ከዓ ብናይ ኣፕል ዲዛይን ዝኾነ ወይ ከዓ ዝማዕበለ፣ ዲቨሎፕ ዝኾነ ማለት እዩ። እምበር ኣብዚ ኣብ መጀመርያ what is an operating system and then ድሕሪኻ ዊንዶውስ፣ ማክ OS፣ ሊናክስ፣ ኣንድሮይድ and iOS ቤዚክ ኦቨርቪው ኢና ርኢና። ኣብ ኢንትሮዳክሽን ሌቨል ስለ ዘለና ሞር ዕሙቕ ኢልና ኣይንኸይድን ኢና ዘለና። ስለዚ ኣብ ዝቕፅል መደባትና ከዓኒ ሎግኢን፣ ዴስክቶፕ ኢንተርፌስ፣ ታስክባር፣ ሜኑ and what is computer booting ዝብል ክንርኢ ኢና። ኦኬ፣ ሕራይ እምበር መጀመርያ ንሪኦ ሎጊን ኢን እዩ። Logging in means the process of entering your username and password to access a computer, website or application። ሕጂ መብዛሕትና ኣብ ዕለታዊ ህይወትና ንገብሮ ኢና፣ ማለት ሞባይላትና ብፓስወርድ፣ ብፓተርን ብተፈላለየ ንዓፅን ኢና። ልክዕ ከምኡ ማለት እዩ። ሕጂ ንሞባይልካ ኹን ንኮምፒውተር፣ ንዌብሳይት፣ ንኣፕሊኬሽን፣ ኢቨን ጂሜይልካ፣ ንዝኾነ ዩዘርኔምን ፓስወርድን እቲኻ ንክትሓልፍ ወይ ከዓ ኣክሰስ ንክወሃበካ ክትገብር ከለካ ሎጊን ኢን ንብሎ ማለት እዩ። ሶ እንታይ እዩ ኣገዳስነት ናይ ሎጊን ኢን ድሕሪ ኢልና ከዓ፣ ሓደ ቀዳምነት ዝመፅእ ሴኩሪቲ እዩ፣ ማለት ድሕነት። ሓደ ሰብ ነታ ዝጥቀመላ ዘሎ ዲቫይስ ንሱ ጥራሕ ከም ዝኣተዋ ወይ ከዓ ንሱ ጥራይ ከም ዝሓለፈ ዘረጋግፅ ናይ በይኑ መፍትሕ ማለት እዩ። ብካልእ ኣዘራርባ እቲ ፓስወርድ ወይ ዩዘርኔም ኤንድ ፓስወርድ ክንብል ከለና፣ ካልእ ፐርሰናላይዜሽን ውልቃውነት ማለት እዩ። ሕጂ ብሓንቲ ገዛ እንድሕር ሓንቲ ኮምፒውተር ኣላ፣ ነፍሲ ወከፎም ነናቶም ኣካውንት ክገብሩ ይኽእሉ እዮም። ስለዚ ዝኾነ ሰብ ከዓ ነናቱ ዶኩሜንት የቐምጠሉ ወይ ከዓ ነናቱ ስራሕ ይሰርሓሉ ማለት እዩ። And then accountability ከዓ ኣብዚ ከዓ እንታይ ተሓታትነት ምውሳድ ማለት ኣነ ሕጂ ብናተይ ዩዘርኔምን ፓስወርድ እንድሕር ኣቱ ኣለኹ ኮይነ እቲ ኣነ ዝገበርኮ ንጥፈታት ፍሉጥ እዩ ዝፀንሕ ማለት እዩ። እዚ ሕጂ መብዛሕትኡ ኣብ ስራሕ ኣብ ዓበይቲ ትካላት ካልእ ማለት መን እንታይ ገይሩ ትሰርሕ። ሕጂ ብዚ ቀሊል ኣብነት ክነምፅእ ንኽእል ኣብ ዝኾነ ቦታታት ክልተ ወይ ካብኡ ንላዕሊ ሰባት ዝሕዝወን ኮምፒውተራት ኮይኖም ነናቶም ኣካውንት ስለ ዝህልዎም መን እዩ እንታይ ገይሩ፣ ብናይ መን እዩ ተገዚኡ፣ ብናይ መን እዩ ተሸይጡ ኣብኡ ስለ ዝፀንሕ ተሓታትነት ወይ ከዓ ኣካውንታብሊቲ እውን ይህልዎ ማለት እዩ። ኦኬ፣ ሕራይ እምበኣር፣ ብድሕሪ እዚ ዴስክቶፕ ኢንተርፌስ ኣለና ማለት እዩ። Desktop interface is the main screen that appears after logging into a computer. It acts as the user's workspace, providing access to programs, files, folders and system functions ኢልና ኢና። ያ፣ ሕጂ እዚ እንታይ ማለትና እዩ? ልክዕ ሎጊን ጌርና ኣብታ ኮምፒውተር ምስ ኣተና እንሪኦ መጀመርያ ገጽ ኩሉ ፋይልስ ኣለና፣ ፎልደርስ ኣለና፣ ፕሮግራምስ ንባዕሎም ኣለውና፣ ኣብዚ ኣቲና ክንረኽቦም ንኽእል ኢና። እዚ ከዓኒ እንታይ ንብል ንብሎ፣ ዩዘር ዴስክቶፕ ኢንተርፌስ ንብሎ ማለት እዩ። ያ፣ ሳምታይምስ ከማን ግራፊክ ዩዘር ኢንተርፌስ ንብሎ ኢና፣ ማለት ብግራፊካል መልክዕ ስለ ኮሚኒኬት ዝገብር ወይ ከዓ ምስቲ ዩዘር ብመልክዕ ስእልን ኣይኮንስን ኮሚኒኬት ስለ ዝገብር ግራፊካል ዩዘር ኢንተርፌስ ይበሃል እዩ ማለት እዩ። ሶ እዚ እቲ ዴስክቶፕ ኢንተርፌስ እንብሎ ማለት እዩ። ኣብ ዝሓለፈ ኦፕሬቲንግ ሲስተም ኢልና ክንመሃር እንከለና ማይክሮሶፍት ዊንዶውስን ማክ ኦኤስን ከም ግራፊካል ዩዘር ኢንተርፌስ ኢልና ርኢናዮም ነርና ኢና ማለት እዩ። ብድሕሪ እዚ ንሪኦ ታስክ ባር እዩ። Task bar is a horizontal bar usually located at the bottom of the computer screen that helps users access and manage open applications, system functions and important tools. እዚ ሲምፕል እንታይ ንብለና፣ ታስክ ባር ከዓ ኣብ ታሕቲ ናይቲ ዴስክቶፕ ዝርከብ ኮይኑ እንታይ ይሕግዘና? It helps users access and manage open applications, system functions and important tools ማለት እዩ። ያ፣ ሕጂ ታስክ ባር ከዓኒ እዚ ማለት እዩ ኣብ ታሕቲ ኮይኑ ነቲ ንሕና እንገብሮ ንጥፈታት ዝሕግዘና ኣካል እዩ እቲ ታስክ ባር ዝበሃል ዘሎ ማለት እዩ። ኦኬ፣ ስለዚ ታስክ ባር ኣብ ሓሙሽተ ማለት ኪ ኮምፖነንትስ ኦፍ ታስክ ባር ንብሎም ኣብ ሓሙሽተ ነጥብታት ፈሊና ክንሪኦም ኢና። እቲ መጀመርያ ዝመፅእ ስታርት ሜኑ ማለት እዩ፣ ወይ ከዓ ስታርት ባተን። ሕጂ ስታርት ባተን ክንብል ከለና እዚ ማለትና እዩ። ሕጂ ሲምፕሊ ኣብቲ ታስክ ባር መፂና ክሊክ ምስ ገርና ስታርት ማለት እዩ። ኣብኡ እንድሕር ኣቲና ከዓ እቲ ፕሮግራምስ ወይ ከዓኒ እቲ ዘሎ ኣፕሊኬሽናት ክንረኽቦ ንኽእል ብቐሊሉ ማለት እዩ። ብድሕሪ እዚ ቀፂሉ ዝመፅእ ሰርች ባተን እዩ። ሰርች ከዓ ኣብዚ ኣቲና ብፍላይ ምስ ኢንተርኔት ኮኔክት እንድሕር ኣለና ኮይና ኣብዚ ኣቲና ሰርች ክንገብር ንኽእል ወይ ከዓ ዝደለናዮ ነገር ክንረክብ ንኽእል ማለት እዩ። And then ቀፂሉ ዝመፅእ ብዙሕ ኣይኮንስ፣ ብዙሓት ኣፕሊኬሽናት ኣብ ዘለውና። ሕጂ እዚኦም ብክልተ ፈሊና ኢና ክንሪኦም። እቲ ሓደ እንታይ ኢና ንብሎ፣ ፒንድ ኣይኮንስ፣ እቲ ሓደ ከዓ ኦፕን ኣፕሊኬሽን ኢንዲኬተርስ ኢና ንብሎ ማለት እዩ። ሕጂ እቲ ፒንድ ኣይኮንስ ንብሎ ኩሉ ግዜ ክንውላዕ ከለና ኣብዚ ክፀንሓና ንደልዮ ማለት እዩ፣ ኣብ ታስክ ባር ክፀንሓና ንደልዮ ማለት እዩ። ሕጂ ንኣብነት ራይት ክሊክ ኢልና እንድሕር ኣብዚ ርኢና ኣንፒን ፍሮም ታስክ ባር ብለና ኣሎ፣ which is ፒን ኮይኑ ስለ ዘሎ ማለት እዩ። ሕጂ ኣብዚ ክፀንሕ ሲ ፒንድ ጌርናዮ ወይ ከዓ ከምኡ ክፀንሓልና ከም ዘለዎ ጌርናዮ ማለት እዩ። ዋላ ነዚ ተሪእናዮ ኦልሬዲ ፒን ኮይኑ ኣሎ ማለት እዩ። እቲ ሓደ ግን ኣፕሊኬሽን ከም ኢንዲኬተር ወይ ከዓኒ ኦፕን ኣፕሊኬሽን ኢንዲኬተርስ ንብሎም ከዓኒ እንታይ ማለት እዩ? ኣብ ዝኾነ ሰዓት ዝኸፈትናዮ ኣፕሊኬሽን ንጥቀመሉ እንተሊና ኣብቲ ሰዓት እቲ ኣብዚ ታስክ ባር ፀንሕ ማለት እዩ። ሕጂ ነዚ ራይት ክሊክ እንድሕር ጌርና ነዚ ክንሪኦ ደሊና ፒንድ ኣይኮነን ኣሎ ማለት እዩ። ግን ፒን ክገብሮ ክእል እየ እንድሕር ደልየ ማለት እዩ። ስለዚ እዚኣ ከዓ እቶም ኣፕሊኬሽናት ዘለዋ ፒን ድኾኑን ፒን ደይኮኑን ከዓ ንሪኦም ማለት እዩ። እቲ ሓምሻይ ከዓኒ እቲ ኣብ መወዳእታ ንሪኦ ሓምሻይ ፓርት ከዓኒ ሲስተም ትሬይ ወይ ከዓ ኖቲፊኬሽን ኤሪያ ንብሎ። ግዜ፣ ዕለት፣ ባትሪ፣ ከምኡውን ቮሊዩም፣ ከምኡውን ናይ ኢንተርኔት ማለት ናይ ዋይፋይን ቋንቋን ካልእን ዝሕዘልና ከዓ እዚኣ ፓርት ካብ ዝንንዮ ዘላ ከዓኒ ኖቲፊኬሽን ኤሪያ ንብሎ ማለት እዩ። ስለዚ እዚ ብምሉኡ ገለ ካብቲ ታስክ ባር ዝገብረልና ማለት እዩ። ኦኬ፣ ብድሕሪ እዚ ንሪኦ ሜኑ ባር ማለት እዩ። ሜኑ ከዓ፣ a menu is a list of options or commands displayed on a computer screen that allows the user to perform specific actions or access features within a software program or operating system ንብሎ ማለት እዩ። ሕጂ ሜኑ ክንብል ከለና ከዓ እንታይ ማለት እዩ? ሕጂ ንዝኾነ ነገራት ንኣብነት ሕጂ ፎልደርስ ኣለውና፣ ኣፕሊኬሽናት ኣለውና፣ ራይት ክሊክ ኢልና ብዙሕ ነገር ክንሰርሕ ንኽእል ማለት እዩ። እዚ ከዓ እቲ ሜኑ ባር ንብሎ ማለት እዩ፣ ወይ ከዓ እዚኦም እቲ ሜኑስ ንብሎ። ዝኾነ ኣብኡ ካት ዲና ክንገብር፣ ኮፒ ዋላ ሪኔም ዋላ ሼር፣ ደሊት ዲና ክንገብሮ፣ ክንከፍቶ ኦፕን ሼል ዋትኤቨር ንገብሮ ስራሓት ከዓ እዚ ከዓ ኣብ ትሕቲ ሜኑ ፀንሓና ወይ ከዓ እዚ ከዓ ሜኑ ባር ንብሎ ማለት እዩ። ኣብ ኣፕሊኬሽን ክኸውን ይኽእል እዩ፣ ኣብ ፋይላት ክኸውን ይኽእል እዩ፣ ዋትኤቨር ኣብ ዝኾነ ኢቭን ኣብ ዴስክቶፕ እውን ሜኑ ክንምፅእ ንኽእል ኢና ማለት እዩ። ንኣብነት ሕጂ ኣብ ኣፕሊኬሽን ራይት ክሊክ እንድሕር ጌርና ሜኑ ንኸፍት ኣለና ማለት እዩ። ሶ ካት ዲና ክንገብሮ ዋላስ ኮፒ፣ ሪኔም፣ ሼር ዋላ ደሊት ኢና ክንገብር ንደሊ ወይ እውን ክንከፍቶ ሼር ክንገብሮ ዋትኤቨር ዝደለናዮ ነገር ንገብረሉ ከዓ ሜኑ ንብሎ ማለት እዩ። ወይ ከዓ እዚ ከዓ ብምሉኡ ሜኑ ባር ይበሃል ማለት እዩ። ሜኑ ወይ ቀፂልና ናብ ካልእ ሳብ ሜኑ ክንከይድ ንኽእል ኢና ማለት እዩ። እዚ ሕጂ ኣብ ኣፕሊኬሽን ክኸውን ይኽእል እዩ፣ ኣብቲ ስክሪን ናይታ ኮምፒውተር ክኾነልና ይኽእል እዩ፣ ዋላ እውን ኣብ ዝኾነ ፋይላት እውን ክንገብሮ ንኽእል ኢና ማለት እዩ። ሕራይ እምበኣር ክሳብ ሕጂ ሎጊን፣ ዴስክቶፕ ኢንተርፌስ፣ ታስክ ባር ኤንድ ሜኑ ኢና ክንርኢ ፀኒሕና። ሕጂ ከዓ ዋት ኢዝ ኮምፒውተር ቡቲንግ ክንርኢ ኢና ማለት እዩ። ያ ሕጂ እቲ ምክንያቱ እቲ መሰረታዊ ነቶም ሎጊን፣ ዴስክቶፕ ኢንተርፌስ፣ ታስክ ባር፣ ሜኑ ክንፈልጦም ወይ ከዓ ክንላለዮም ዘገደሰና እውን ነቲ ዝሓለፈ ብዛዕባ ሃርድዌር ይኹን ኦፕሬቲንግ ሲስተም ዝረኣናዮን ሕጂ ነቲ ኮምፒውተር ቡቲንግ እንሪኦን ንክልቲኡ ኣብ ምርዳእ ዓብዪ ተራ ስለ ዘለዎም እዩ ማለት እዩ። ሶ ኮምፒውተር ቡቲንግ ወይ ከዓ ዋት ኢዝ ኮምፒውተር ቡቲንግ ኢልና ክንጅምር ኢና ማለት እዩ። Computer booting is the process of starting up a computer and loading the operating system so it's ready for use ይብለና ኣሎ ማለት እዩ። ስለዚ ኮምፒውተር ቡቲንግ ክንብል ከለና ሓንቲ ኮምፒውተር ፓወር ኦን ምስ ገበርናያ ወይ ምስ ወላዕናያ ኣትሒዛ ክሳብ እቲ ነቲ ኦፕሬቲንግ ሲስተም ሎድ ገይራ ንስራሕ ድልው እትገብሮ ዘሎ ግዜ ማለት እዩ። ንዓና ምናልባት ኣዝዩ ሓፂር ናይ 30 ሰከንድ ገለ ግዜ ክኸውን ይኽእል እዩ። ኮምፒውተር ፓወር ኦን ጌርካ ክሳብ ፓስወርድ እቱ፣ ዩዘር ኔም እቱ ኢላትካ ናብታ ኮምፒውተርካ ትኣቱ ሓፂር ግዜ ክኸውን ይኽእል እዩ። ኣብዚ ግን እቲ ፕሮሰስ ግን ነዊሕን ነናቱ ታስክ ወይ ከዓ ነናቱ ስራሕ ዝሓዘን ስቴፕስ ኣለዎ ማለት እዩ። ኩሉ ሓደ ብሓደ ክንሪኦ ኢና። ኣብዚ ግን ሲምፕሊ እቲ ኮምፒውተር ቡቲንግ ንብሎ ዘለና ስታርቲንግ ኣፕ ወይ ከዓ the process of starting up a computer ማለት እዩ። ብሓፂሩ እታ ሓንቲ ኮምፒውተር ክትጅምር ፓወር ኦን ምስ ገበርካያ ክሳብ ኦፕሬቲንግ ሲስተም ሬዲ ገይራ ኮምፒውተር ንስራሕ ድልውትላ ትብለና ማለት ዘሎ ግዜ ማለት እዩ። ስለዚ that's why ና ሕጂ computer booting is the process of starting up a computer and loading the operating system so it's ready for use ንብሎ ዘለና ማለት እዩ። So it begins with pressing the power button ኢልና ያ። ስለዚ ኮምፒውተር ቡቲንግ ኣብ ሽዱሽተ ፓርት ከፊልና ክንሪኦ ኢና። እሱ ከዓ እንታይ ማለት እዩ? ሓደ መጀመርያ ማለት እዩ ባዮስ ኢዝ ሎድድ ንብሎ ኣለና ማለት እዩ። እዚ ቀዳማይ ስቴፕ ሕጂ ልክዕ መዓስ እዩ ዝጅምር ኢልና ኣለና። ቡቲንግ ፓወር ኦን ምስ ገበርናያ ኮምፒውተርና ማለት እዩ። ምፅእ ኢልና ንኮምፒውተር ፓወር ኦን ምስ ገበርናያ እዩ ዝጅምር። እዚ ከዓ ሽዱሽተ ስቴፕስ ፎሎ ኣፕ ክገብር እዩ ማለት እዩ። ስለዚ ኣብ መጀመርያ ስቴፕ ባዮስ ኢዝ ሎድድ ንብሎ ኣለና ማለት ቤዚክ ኢንፑት ኤንድ ኣውትፑት ሲስተም ማለት እዩ። ባዮስ ሎድድ ከዓ ምፅዓን ኢና ንብል። ምናልባት ኣብዚ ሕጂ ክንፈላለዮ ዘለና ኢንስቶል ክንገብር ከለና ንሓደ ነገር ካብ ካልእ ኣምፂኻ ናብ ኮምፒውተርካ ክትፅዕኖ ከለኻ ኢኻ ኢንስቶል ጌርካዮ ትብሎ። ሎድድ ንገብሮ ዘለና ግን ሕጂ እዚ ካብቲ ዝፀንሖ ቦታ ናብ ናይ ስራሕ ቦትኡ ክመፅእ ከሎ ኢና ሎድ ክኸውን ኣሎ ንብሎ ዘለና ማለት እዩ። ደን ድሓን ዲቴይል ኣቲና ክንሪኦ ኢና። ብድሕሪኡ ፓወር ኦን ሰልፍ ቴስት ወይ ከዓ ፖስት ኢዝ ኮምፕሊትድ ንብል። And then operating system is loaded. Number 4, system configuration is accomplished. Number 5, system utilities are loaded. And then user authenticated ንብል ኣለና። እዚኦም ደረጃታት እዚኦም ክሳብ ሓንቲ ኮምፒውተር ፓወር ኦን ጌርና ወይ ከዓ ወሊዕናያ ክሳብ ንስራሕ ድልውቲ ትኸውን ማለት ዝደለናዮ ነገር ክንገብረላ ንኽእለሉ ደረጃ ነብፅሓ ዘሎ ደረጃታት እዩ። እሱ ከዓ እቲ ቡቲንግ ፕሮሰስ ንብሎ ማለት እዩ። ስለዚ ንዑ ሓደ ብሓደ ክንርኢ ኢና ማለት እዩ። ኦኬ፣ ስቴፕ 1 ባዮስ። ባዮስ ኢዝ ሎድድ ወይ ከዓ ቤዚክ ኢንፑት ኣውትፑት ሲስተም ማለት እዩ ባዮስ። BIOS is the program a computer's microprocessor uses to start the computer system after it is powered on. ያ ሕጂ ኣብዚ እንታይ ማለትና እዩ? ልክዕ መጀመርያ ነታ ኮምፒውተር ፓወርድ ኦን ምስ ገበርናያ እቲ ማይክሮፕሮሰሰር ናይታ ኮምፒውተር ነታ ኮምፒውተር ንመጀመሪ ዝጥቀመሉ ፕሮግራም ወይ ከዓ ፈርምዌር ኢና ንብሎ። እቲ ዲፈረንስ ክንሪኦ ኢና ድሓን እዩ ማለት እዩ ባዮስ። ሕጂ ኣብ ዝሓለፈ እዋን ሶፍትዌር፣ ሃርድዌር ገለ ኢልና ነርና ነናቱ መግለፂ ክንህቦ ከለና፣ ፈርምዌር ሕጂ እንታይ ማለት እዩ? ሶፍትዌር ኮይኑስ ኣብ ሃርድዌር ኤምቤድድ ዝኾነ ማለት እዩ። ብካልእ ኣዘራርባ እቲ ሶፍትዌር ፕሮግራም ማለት ፕሮግራም ሶፍትዌር ክጭበጥ ዘይክእል ወይ ከዓኒ ክተሓዝ ዘይክእል ኢና ኢልና ነርና። ሴት ኦፍ ኢንስትራክሽንስ ወይ ከዓ ኮዲንግ ስለ ዝኾነ ሕጂ እዚ ኣብ ሃርድዌር ኤምቤድ ክኸውን ከሎ ወይ ከዓ ኣብቲ ሃርድዌር ኤምቤድድ ኮይኑ ወይ ከዓ ክስራሕ እንከሎ ፈርምዌር ንብሎ ማለት እዩ። ስለዚ ባዮስ ከዓ ሓደ ፈርምዌር ኮይኑ እቲ ማይክሮ ፕሮሰሰር ናይታ ኮምፒውተር ፓወር ኦን ምስ ኮነት እታ ኮምፒውተር ንዕኡ፣ ነዚ ባዮስ ተጠቂሙ እዩ ነታ ኮምፒውተር ክጅምር ዝገብራ ማለት እዩ። ስለዚ ሓደ ነታ ስታርት ንምግባር ነታ ኮምፒውተር ይጠቕመና። ካልኣይ ከዓኒ it manages data flow ምለና። ኣብ መንጎ እቲ ሃርድዌር ናይታ ኮምፒውተርን ኣብ መንጎ እቲ ኦፕሬቲንግ ሲስተም ናይታ ኮምፒውተርን ንዝህሉ ዳታ ፍሎው ከዓ ማኔጅ ይገብረልና ማለት እዩ። ካልኣይ ስቴፕ፣ ሰከንድ ስቴፕ ንሪኦ ከዓኒ power on self test is completed ወይ ከዓ ፖስት ማለት እዩ። ፖስት ከዓ እቲ ኣብሪቪዬሽን ናይ ፓወር ኦን ሰልፍ ቴስት ማለት እዩ። This stands for power on self test. It is a set of diagnostic tests that a computer runs every time it is powered on to make sure all of its components are working properly. ያ፣ ሕጂ ኣብ ስቴፕ 1 እንታይ ኢልና? እቲ ሃርድዌር ናይታ ኮምፒውተር፣ which is እቲ ማይክሮ ፕሮሰሰር ሲ፣ ነዚ ባዮስ ተጠቂሙ ነታ ኮምፒውተር ክጅምር ከም ዘለዋ ገብራ ኢልና። ያ፣ ሶ ዋንስ እታ ኮምፒውተር ክትውላዕ ዝጀመረትሉ ማለት እዩ፣ ነፍሲ ወከፍ እቲ ሃርድዌር ኮምፖነንትስ ናይታ ኮምፒውተር ማለት CPU፣ ራም፣ ሃርድ ድራይቭስ ዝሰርሕ ኣሎን የለን ወይ ከመይ ኣሎ፣ ዳያግኖስቲክ ቴስት ዝገብር ወይ ከዓ ቸክ ኣፕ ዝገብር ከዓ እዩ እዚ ፖስት ንብሎ ዘለና ማለት እዩ። ስለዚ ሓንሳብ እታ ኮምፒውተር ፓወር ኦን ምስ ኮነት፣ እቲ ባዮስ ሎድድ ኮይኑ ኣሎ ማለት እዩ። ባዮስ ሎድድ ምስ ገበርናዮ ከዓኒ ፓወር ኦን ሰልፍ ቴስት ይመጽእ ማለት እዩ። እዚ ከዓ ነቲ ሃርድዌር ናይታ ኮምፒውተር ኣብ ስራሕ ጽቡቕ ኣሎ ድዩ የለን ቸክ ይገብረልና ማለት እዩ። ብድሕሪ እዚ ሓንሳብ ንዑ ቸክ ምስ ገበሮ፣ ሕጂ እንታይ ኢና ንብል ኣለና? ብጽቡቕ እንድሕር ኣሎ ጥራይ ማለት እዩ እቲ ስቴፕስ ዝቕጽል። ዝኾነ ነገር እንተሃልዩ እቲ ቢፕ ሳውንድ ደስምዓና ወይ ከዓ ዝኾነ ዓይነት ሓደ ሽግር ከም ዘሎ ዝሕብረና ምልክት መጽኡ ማለት እዩ። ግን ለሰይ እቲ ሃርድዌር ወላ ሓንቲ ጸገም እንድሕር ዘይብሉ ከዓ ናብ ስቴፕ 3 ንኸይድ፣ which is operating system is loaded ማለት እዩ። ኦኬ፣ እቲ ሃርድዌር ናይታ ኮምፒውተር ጥዑይ ከም ዘሎ ምስ ንረጋገጽ እቲ ኦፕሬቲንግ ሲስተም ሎድድ ኸውን ማለት እዩ። ሕጂ ሎድድ ኸውን ክንብል ከለና ካበይ እንታይ ክኸውን ኣሎ ማለት እዩ? This is the computer is bringing the operating system from the hard drive or SSD። SSD ሕጂ ኒው ቨርዥን ናይ ሃርድ ድራይቭ ማለት እዩ። ሶሊድ ስቴት ድራይቭ ማለት እዩ። Into the RAM or memory ንብሎ ማለት እዩ። So it can start running and managing the system። ሕጂ እንታይ ንብል ኣለና? ኦልሬዲ እታ ኮምፒውተር ኦፕሬቲንግ ሲስተም ኣለዋ። ግን ሓንሳብ ኦን ምስ ኮነት እቲ ኦፕሬቲንግ ሲስተም ካብ ሃርድ ድራይቭ ናብ ራም ወይ ከዓ ናብቲ ሜሞሪ ሎድ ይኸውን ማለት እዩ። ሕጂ እንታይ ማለት እዩ? ንስራሕ ሬዲ ክኸውን ኣለዎ ማለት እዩ። ምስ ተወልዐት፣ ካብቲ እሱ ተቐሚጥሉ ዘሎ ወይ ከዓ ሴቭድ ኮይኑሉ ዘሎ ሃርድ ድራይቭ ናብቲ ራም ናይታ ኮምፒውተር ይመጽእ ማለት እዩ። Which is ዝኾነ ዓይነት ኣክቲቪቲ ንክትገብር ድሉው ይኸውን ማለት እዩ። እዚ ኣብ ስቴፕ 3 ንሪኦ ማለት እዩ። Operating system is loaded ንብሎ ማለት እዩ። Then ኣብ ስቴፕ 4 ከዓ system configuration is accomplished ንብል ማለት እዩ። ኣብዚ it refers to the setup and preparation of the computer's hardware and software setting so the system can run properly after turning it on ንብል ኣለና ማለት እዩ። ኦኬ፣ ሕጂ ኣብዚ መጀመርያ ሃርድዌር ጥዑይ ከም ዘሎ ኣብ ፖስት ቸክ ጌርናዮ። ብድሕሪኡ ኣብ ኦፕሬቲንግ ሲስተም ናብ ራም ከም ዝፀዓን ጌርናዮ። And then ብድሕሪ እዚ ዝመፃና እንታይ? ሲስተም ኮንፊግሬሽን። ሕጂ ናይቲ ሃርድዌርን ናይቲ ሶፍትዌር ናይቲ ኮምፒውተርን ሰቲን ናቱ ክስታይ ኣኮምፕሊሽ ገብረ ወይ ከዓ ኮምፕሊትድ ገብረልና ማለት እዩ። እንታይ ማለት እዩ? ሕጂ መጀመርያ ዲቴክቲንግ ዲ ሃርድዌር፣ ነቲ ሃርድዌር ቸክ ኣብ ገብሮ። ስለምንታይ ሕጂ ኣብ ፖስት ቸክ ጌርናዮ ዲና ክንብል ንኽእል ኢና። የስ፣ ኣብ ፖስት ሰርሕ ከም ዘሎ ቸክ ጌርናዮ ኢና፣ ግን ኦፕሬቲንግ ሲስተም ከዓ ሎድድ ኮይኑ ኣሎ ሕጂ ማለት እዩ ኣብ ስቴፕ 4። ስለዚ እቲ ሃርድዌር ከመይ ከም ዘሎ ንርኢ። ሎዲንግ ዲቫይስ ድራይቨርስ ከዓ፣ and then ዲቫይስ ድራይቨርስ ንብሎም ከዓ ኣለውና። ስለዚ እዚኦም ከዓ ሎድድ ኾኑ ማለት እዩ። And then applying system setting። ሲስተም ሰቲንግ ክንብል ከለና ሕጂ እቲ ግዜ ታይም ናይታ ኮምፒውተር፣ ከምኡ እቲ ሰት ክኸውን ዘለዎ ቤዚክ ንመጀመሪ ኣብቲ ዩዘር ኢንተርፌስ ወይ ከዓ እቲ ዴስክቶፕ ኢንተርፌስ ዝበልናዮ ሬዲ ክኸውን እቲ ኣክቲቪቲ ኣብ ስቴፕ 4 ይውዳእ ማለት እዩ። And then ብድሕሪ እዚ ዝመፅእ ስቴፕ 5 ከዓኒ system utilities are loaded ንብል ማለት። ኣብዚ ሕጂ ሲስተም ዩቲሊቲስ ርኢናዮ ነርና ኢና ብዛዕባ ሶፍትዌር ክንርኢ ከለና። ሰለስተ ታይፕስ ኦፍ ሶፍትዌርስ ኣለውና፣ ዋላ ሜይንሊ እቶም ክልተ ኾኑ ሰለስቲኦም ከዓ ሲስተም ዩቲሊቲስ ሶፍትዌር ከዓ ኢልና ነርና፣ ወይ ከዓ ዩቲሊቲስ ሶፍትዌር ኢልና ነርና ማለት እዩ። So system utilities are loaded ክንብል ከለና እንታይ ኢና? The computer is loading small helpful programs that support the operating system and improve how the computer runs። ሕጂ ንኣሽቱ ኮይኖም ኣብኡ ኣብ ማለት ከም ኣፕሊኬሽን ሶፍትዌር ዘይኮኑ፣ ከም ሲስተም ሶፍትዌር ዘይኮኑ፣ ግን ዩቲሊቲ ሶፍትዌርስ እንብሎም ከዓኒ እንታይ ኮኑ? ሎድድ ኮኑ ማለት እዮም። ከም ንኣብነት ኣንቲቫይረስ ናይታ ኮምፒተር ኣብዚ ስቴፕ 5 ሎድድ ትኸውን ማለት እዩ። ኔትወርክ ማናጀርስ እንድሕር ኣብ ኔትወርክ ንጥቀም ኣለና ኮይና፣ then ኣብዚ ይኸውን። ዲስክ ክሊን ኣፕ፣ ሲስተም ኣፕዴት ሰርቪስ፣ ኩሎም እዚኦም ሕጂ እንታይ እዮም? ንኣሽቱ ፕሮግራምስ ኮይኖም ነታ ኮምፒውተር ብዝግባእ ፋንክሽን ክትገብር መታን ሎድ ትኾኑ ማለት እዩ። እዚኦም ኣብ ስቴፕ 5 ሎድ ትኾኑልና ማለት እዩ። ፋይናሊ ኣብ ስቴፕ 6 ከዓኒ ኦልሬዲ እዚኦም ኩሎም ፕሮሰስ እንድሕር ሓሊፍናዮም ዩዘር ኢዝ ኣውተንቲኬትድ ንብል ማለት እዩ። ሕጂ ኣብዚ እቲ ዩዘር ኔም የእቱ፣ ፓስወርድ የእቱ ንብሎ ማለት እዩ። ንዓና ኮምፒውተር ውልዕ ምስ ኣበልናያ ድሕሪ ቁሩብ ካልኢታት ፓስወርድ እቱ ዩዘር እቱ ከም ትብለና ኢና ንፈልጥ። ግን እዚ ኩሉ ስቴፕ ብዝግባእ ክትሓልፍ ኣለዋ ማለት እዩ። ነዚ ኣብ ምሕላፍ ዝኾነ ፀገም እንተ ደኣ ኣጓኒፍዋ ቢፕ ቢፕ ክትብልን ዝኾነ ሓገዝ ክትደልን እያ ማለት እዩ። ስለዚ ነዚአን ሓሙሽተ ስቴፕስ እንድሕር ብዝግባእ ሓሊፋትን ካብታ ፓወር ኦን ዝኾነትላ ኣትሒዛ ኣብ ስቴፕ 6 ኣውተንቲኬትድ ትኸውን ማለት እዩ። ማለት ቤናይ ዩዘር ኣካውንት ኢኻ ትኣቱ ትደሊ ዘለኻ፣ ዩዘር ኔም ናትካ፣ ፓስወርድ ናትካ የእቱ ትብለካ ማለት እዩ። ኣብዚ ከዓ the process of verifying the identity of a user attempting to gain access to computer network, system or device ንብል ማለት። ሕጂ ናብታ ኮምፒውተር ኣክሰስ ክረክብ ወይ ከዓ ክጥቀም ድሕር ኮይኑ እቲ ናቱ ዩዘር ኔምን እቲ ናቱ ፓስወርድን ከእቱ ይግደድ ማለት እዩ። ሶ እዚአን ተን ሽዱሽተ ስቴፕስ ብዛዕባ ቡቲን ኢና ንርእየን ዘለና ማለት እዩ። ስለዚ ሓንቲ ኮምፒውተር ተወሊዓ ክሳብ ኣውተንቲኬትድ ትኸውን ማለት መን እዩ በቲ ናቱ ዩዘር ዝኣቱ ሽዱሽተ ስቴፕስ ክትሓልፍ ክትክእል ኣለዋ ማለት እዩ። ስለዚ ሰመራይዝ ዝኣክል ሕጂ እንታይ ኢና ኢልና ነርና? ኣብዚ ሽዱሽተ እቲ ኣብቲ መጀመርያ ስቴፕ ባዮስ ኢዝ ሎድድ ኢልናዮ። እዚ ልክዕ እቲ ኮምፒውተር ምስ ተወልዐት እቲ ኮምፒውተር ክትጅምር ዝሕግዘና ፈርምዌር ማለት እዩ ባዮስ። ከምኡ እውን ነቲ ዳታ ፍሎ ኣብ መንጎ እታ ኮምፒውተርን ኣብ መንጎ እቲ ኦፕሬቲንግ ሲስተምን እቲ ሃርድዌር ናይታ ኮምፒውተርን ዘሎ ዝሕግዝ ማለት እዩ። ስቴፕ 2 ንኸይድ which is power on self test ወይ ከዓ ፖስ ንብሎ ማለት እዩ። እዚ ከዓ ነቲ ሃርድዌር ናይታ ኮምፒውተር ከመይ ኣሎ፣ ብዝግባእ ስራሕ ኣሎ ድዩ የለን ዘረጋግፀልና ማለት እዩ። እዚ ምስ ኣረጋገፀ ኣብ ስቴፕ 3 ኦፕሬቲንግ ሲስተም ኢዝ ሎድድ ንብል። እቲ ኦፕሬቲንግ ሲስተም ካብ ሃርድ ድራይቭ ናይታ ኮምፒውተር ወይ ካብ ሃርድ ዲስክ ናይታ ኮምፒውተር ናብ ራም ወይ ከዓ ናብቲ ሜሞሪ ይፀዓን ማለት እዩ። ንስራሕ ድሉው ይኸውን ማለት እዩ። እዚ ድሉው ምስ ኮነ ከዓኒ መሊሱ እቲ ሲስተም ኮንፊጉሬሽን ኢዝ ኣኮምፕሊሽድ ንብል። ኣብዚ ከዓ እቲ ሃርድዌር ኤንድ ሶፍትዌር ሰትኣፕ ናይታ ኮምፒውተር ይካየድ ማለት እዩ። ንኣብነት ብምሉእ እቲ ሰት ክኸውን ዘለዎ ግዜ ይኹን ዋላ እቲ ዩዘር ኢንተርፌስ ናይታ ኮምፒውተር ኣብዚ ስቴፕ እዚ ኮንፊገር ይኸውን ወይ ከዓ ይካየድ ማለት እዩ። ብድሕሪ እዚ ሲስተም ዩቲሊቲስ ኣር ሎድድ ንብል። ኣብዚ ከዓ ከም ዲስክ ክሊን ኣፕ ማለት ክኸውን ይኽእል ወይ ከዓ ከም ዩቲሊቲስ ሶፍትዌር ንብሎም ከም በዓል ኣንቲቫይረስ ናብ ድራይቭ ናብታ ኮምፒውተር፣ ድራይቭ ናይታ ኮምፒውተር ይፀዓኑ ወይ ከዓ ሎድድ ይኾኑ ማለት እዩ። ዘን ፋይናሊ ነዚአን ስቴፕ እዚአን ድሕሪ ሓሊፍናየን እቲ ዩዘር ኣውተንቲኬትድ ዝኾነሉ ስቴፕ ማለት ናይ መወዳእታ ስቴፕ ዩዘርኔም ፓስወርድ ከእቱ ይግደድ ማለት እዩ። ብድሕሪ እዚ እታ ኮምፒውተር ሬዲ ኮይና ኣላ ማለት እዩ። ብድሕሪኡ ናብቲ ቀዲምና ዝረኣናዮ ኣብዚ ክላስ እዚ ናብቲ ዴስክቶፕ ኢንተርፌስ ናይታ ኮምፒውተር ንኣቱ ወይ ከዓ ንኣገልግሎት ናብታ ኮምፒውተር ንበፅሕ ኢና ማለት እዩ። ብድሕሪ እዚ ኣብ መወዳእታ ክንሪኦ ዘለና ክንደይ ዓይነት ቡቲን ኣለና እዩ። ሶ ክልተ ዓይነት ቡቲን ኣለና፣ ኮልድ ቡቲን ኤንድ ዎርም ቡቲን ንብሎ ማለት እዩ። ኮልድ ቡቲን ክንብል ከለና እንታይ እዩ? Cold booting is the booting process happening when we first turn on the computer። ሕጂ ልክዕ ከምዚ እዛ ክንብላ ዝፀናሕና እንድሕር ኮይና እታ ኮልድ ቡቲን ንብላ ማለት እዩ። ብካልእ ኣዘራርባ ንመጀመርያ እዋን እታ ኮምፒውተር ክንውልዓ እንከለና ዝካየድ ፕሮሰስ ኮልድ ቡቲን ንብሎ ማለት እዩ። ዎርም ቡቲን እንተኮይኑ ግን this is the process happening when we reset the computer። እዚ ግን ንኣብነት እታ ኮምፒውተር እንዳሰራሕናላ እንከለና ትዝሕል ወይ ከዓ ዝኾነ ነገር ትኾነና እሞ ከም ብሓድሽ ሪስታርት ንገብራ ማለት እዩ። ሕጂ ሪስታርት ጌርናያ ክግበር ከሎ ከዓ ኦልሬዲ ተወሊዓ ስለ ዝፀንሐት እንታይ ንብሎ? እዚ ዎርም ቡቲን ንብሎ ማለት እዩ። ስለዚ እዚ እቲ ንሎሚ ክንሪኦ ዝመደብክዎ እዩ ነይሩ። ኣብ መቐፀልታ ናይቲ ዝሓለፈ ክፋል ዝረኣናዮ what is operating system፣ ዊንዶውስ፣ ማክ ኦኤስ፣ ሊናክስ፣ ኣንድሮይድ and ኣይኦኤስ ናይዚኦም ቤዚክ ኦቨርቪው ርኢና ዝነበርና እዩ። ሎሚ ከዓኒ ሎጊን፣ ዴስክቶፕ ኢንተርፌስ፣ ታስክ ባር ሜኑ and ኣብ መወዳእታ ከዓ what is computer booting ኢና ክንርኢ ፀኒሕና። እዚ ከዓ መወዳእታ ናይ ለሰን 2 ኣብዚ ሒዝናዮ ዘለና ፌዝ ማለት ኢንትሮዳክሽን ቱ ኮምፒውተር እዩ። ኣብ ዝቕፅል ለሰን 3 የራኽበና። ከምኡ ኣብ ዝሓለፈ እዋን ማለት ኣብ ለሰን 1 what is a computer፣ ከምኡውን ለሰን 2 ኣንደርስታንዲንግ ኦፕሬቲንግ ሲስተም ኢልና ዝረኣናዮ። ሕጂ እውን ኣብ ለሰን 3 ኪቦርድ ኤንድ ማውስ ቤዚክስ ኢልና ክንርኢ ኢና። ምክትታልኩም ንዕድም። Lesson 3, keyboard and mouse basics። ኣብዚ ሕጂ ብዛዕባ ኪቦርድ ገለ ክንርኢ ኢና፣ ማለት ኪቦርድ ሌይኣውት ኢልና፣ ብዛዕባ ማውስ ከዓ ገለ ካብ ማውስ ፋንክሽንስ ክንርኢ ኢና ማለት እዩ። ቅድሚኡ ግን ኣብ ዝሓለፈ እዋናት ትንክፍ ትንክፍ እናበልና ንሓልፍ ዝነበርና ኢንፑት ኤንድ ኣውትፑት ዲቫይስስ እንታይ እዮም ምፍላጥ ከድልየና እዩ። ምክንያቱ ኪቦርድ ኤንድ ማውስ እቶም ቀንዲ ወይ ከዓ ካብቶም ቀንዲ ኢንፑት ዲቫይስስ እዮም ማለት እዩ። ስለዚ ብሓፈሻ እቲ ብዛዕባ ኢንፑት ኤንድ ኣውትፑት ዲቫይስ ክንፈልጦ ዝግባኣና ኣብዚ ክንርኢ ኢና ማለት እዩ። ሶ ኢንፑት ዲቫይስስ ክንብል ከለና እንታይ ማለትና እዩ? Input devices are hardware components that allow users to enter data or information to a computer። ያ፣ ሕጂ መጀመርያ እቲ ዲቫይስ ዝብል ቃል ኩሉ ግዜ ኣብ ኮምፒውተር በተደጋጋሚ ንረኽቦ ነቲ ኮምፖነንት ወይ ነቲ ሃርድዌር ፓርት ዝገልጽ ኮይኑ፣ ኢንፑት ዲቫይስ ክበሃል ከሎ ከዓ እቲ ናብታ ኮምፒውተር ዝኣቱ ዳታ ኮን ኢንፎርሜሽን ንክኣቱ ዝገብረልና ኮምፖነንት ወይ ከዓ ንብረት እዩ ዲቫይስ ንብሎ ዘለና። ስለዚ ኪቦርድ ሓንቲ ቃላት ይኹን ጽሑፋት ናብ ኮምፒውተር ክነእቱ ትሕግዘና ስለ ዝኾነት ኢንፑት ዲቫይስ ንብሎ ማለት እዩ። ልክዕ ከምኡ እቲ ናብ ውሽጢ ኮምፒውተር ክኣቱ ዝኽእለና ነገር እንታይ ንብሎ? ኢንፑት ዲቫይስስ ንብሎ ማለት እዩ። ንኣብነት ሕጂ ኣብዚ እንታይ ኣለና? ኪቦርድ ሓደ ኣብነት ኣለና፣ ማውስ ኣለና፣ ኣብ ጆይስቲክ እዚ ከዓ ኣብ ጌም ገለ ንጥቀመሉ እዋን ማለት እዩ ንጥቀመሉ እዩ። እዚ ከዓ ጆይስቲክ፣ እዚ እውን ኢንፑት ዲቫይስ እዩ። ስካነር ከምኡ ጽሑፍ መሳሊ ማለት ካብ ወረቐት ብቐጥታ ናብ ኮምፒውተር ክንእትዎ ምስ ንደሊ ስካነር ንጥቀም። ከምኡ እውን ዌብ ካሜራ፣ እዚ ከዓ ስእሊ ቪድዮ ማለት እዩ። ቪድዮ ናትና ክንእትዎ ኣብ ንደሊ ቀጥታ ንእቱ። ሕጂ እዚ ኩሉ እዚ ዲቫይስ፣ ኢቭን ማይክሮፎን ኣለና። እዚ ኩሉ እዚ ነገራት ሕጂ ገሊኡ ብድምፂ፣ ገሊኡ ብፅሑፍ፣ ገሊኡ ብስእሊ፣ ብቪድዮ ናብ ውሽጢ ኮምፒውተር ማለት ንሓደ መስርሕ ወይ ከዓ ንሓደ ነገራት ደሊና ክንእትዎ ከለና ነዚ ዘእቱ ሕጂ ኣየናይ እቲ ኢንፑት ዲቫይስ ዝበሃሎ? እዚ ንብረት ነቲ ዝኣቱ ኢንፎርሜሽን ወይ ከዓ ዳታ ናብታ ኮምፒውተር ዝኣቱ ንጥቀመሉ እዩ እቲ ኢንፑት ዲቫይስስ ዝበሃል ማለት እዩ። ሕጂ ኣውትፑት ዲቫይስ ከዓ ሞኒተር፣ ፕሪንተር፣ ስፒከር፣ ሄድፎን ኤንድ ፕሮጀክተር ኣለውና። እዚኦም ሕጂ ገለ ካብ ኤግዛምፕልስ ማለት እዮም። ኦፍኮርስ ካልኦት እውን ኣለውና። ሶ ኢንፑት ዲቫይስስ ሕጂ እንታይ ኢና ኢልና ዘለና? They are hardware components that allow users to enter data or information to a computer system። ሕጂ ዳታ ወይ ኢንፎርሜሽን ናብ ኮምፒውተር ንክኣቱ ዘድልየና ዲቫይስ እቲ ኢንፑት ዲቫይስ ዝበሃል። ኦኬ፣ ሕጂ ቁሩብ ኣብዚኣ መብዛሕትኡ እዋን ምንጻር ተድልያ እንታይ ኣላ? ዳታን ኢንፎርሜሽን እንታይ እዩ? ዳታ ክበሃል ከሎ ኩሉ ግዜ ሮው ማተሪያል ማለት እዩ። ኢንፎርሜሽን ማለት ከዓ ሚኒንግፉል ዳታ ማለት እዩ። ሕጂ ዳታ ክንብል ከለና ንኣብነት 12፣ ሓደ ሰብ መፂኡ 12 ብለካ። ሶ ዋት? እንታይ እሞ 12? 12 ሰባት ድዮም? 12 ኮምፒውተራት ድዮም? ዋትኤቨር፣ we don't know። ሶ ዳታ በሃል እዚ ማለት እዩ። ሮው ሓደ ነገርስ ብጥሪኡ ከሎ ማለት እዩ። ብገዛእ ነብሱስ ሚኒንግ የብሉ። ከም ቁፅሪ 12 ቁፅሪ ክትብል ትኽእል ኢኻ፣ ግን 12 እንታይ እዩ? ወይ ከዓ ሓደ ሰብ መፂኡስ ኮምፒውተር ብለካ፣ እንታይ እሞ ኮምፒውተር? ሕጂ ኮምፒውተር ኣላትኒ ተኢልካ፣ ኦኬ፣ ኮምፒውተር ደልየ እንተኢልካ፣ ኮምፒውተር ኣላትካ ዶ ተኢልካ፣ ዋትኤቨር፣ ኩሉ እዚ ሕጂ ሚኒንግ ዘለዎ ሰንተንስ ወይ ከዓ ኢንፎርሜሽን እዩ። ሶ እዚ ኢንፎርሜሽን ይበሃል። ዳታ ክበሃል ከሎ ከዓኒ ሓደ ነገር ብገዛእ ነብሱ ሚኒንግ ክፈጥር ዘይክእል ማለት እዩ። ሮው ማተሪያል ኢና ንብሎ ማለት እዩ። ስለዚ ዳታ ወይ ኢንፎርሜሽን ክንብል ከለና ልክዕ ከምኡ ክኾን ኣሎ ማለት እዩ። ናብ ኮምፒውተር A ኢልና ተፃሒፍናስ፣ ኦኬ፣ A እንታይ ኢኻ ክትገብሮ ደሊኻ? ብድሕሪኡ ቃላት ክትውስኸሉ ዲኻ ደሊኻ ዘለኻ? ዋላስ A እንታይ ኢልካ ዲኻ ክትሓትት ደሊኻ ዘለኻ? ዳታ ኢና ንብሎ። A ሲ እንታይ እዩ ኢልና እንድሕር ንሓትት ኣለና ኣብ ኮምፒውተር ንኣብነት ግን፣ A ሓደ ካብ ኣልፋቤት ናይ ኮምፒውተር ኢላ ክትምልሰልና ትኽእል እያ ማለት እዩ። ናይ ኢንግሊሽ ኢላ ክትምልሰልና ትኽእል እያ ማለት እዩ። ሶ ዳታን ኢንፎርሜሽን ብከምዚ ተሒዝናዮም ፅቡቅ እዩ ማለት እዩ። ሶ ኢንፑት ዲቫይስስ፣ ኣብነት ብዛዕባ ኢንፑት ዲቫይስስ ክንሪኦም ዝግባኣና ክንርኢ ኢና ማለት እዩ። ኦኬ፣ ሕጂ ብቕልል ዝበለ ቋንቋ these are devices used to enter data into a computer ኢልና። ያ፣ ኢንፑት ዲቫይስ ሕጂ ዳታ ዝበልናዮ ወይ ከዓ ኢንፎርሜሽን ናብ ኮምፒውተር ንክኣቱ ዝሕግዙና ማለት እዩ። ንኣብነት ኪቦርድ፣ keyboard for typing text and commands ብለና ኣሎ። እዚ ሕጂ ፅሑፍ ብመልክዕ ፅሑፍ ዝኣቱ ኩሎም ኣልፋቤት ይኹኑ ቁፅርታት ይኹኑ ካራክተርስ ናብ ኮምፒውተር ነእትዎ ብኪቦርድ ኢና ማለት እዩ። ማውስ ከዓ to point, click and drag ማለት እዩ። እዚ ከዓ ንሓደ ነገር ከምዚ ኣብዚ ንገብሮ ዘለና ፖይንት ክትገብር ወይ ድራግ ክትገብር፣ ንኣብነት ሕጂ ክሊክ እንድሕር ገይረ nothing happens፣ ሓንቲ ክሊክ ስለ ዝገበርኩ። ክልተ ክሊክ ክገብር ከለኹ ሰሌክት ገይረ እያ ማውስ። ወይ ከዓ ካብ ክልተ ንላዕሊ እንድሕር ክሊክ ተዝገብር ከዓኒ፣ ሕጂ እዚ ፖይንት ክትገብር፣ ክሊክ ክትገብር፣ ብኡ ዝግበር ስራሕ ወይ ከዓ ታስክ ክትገብር ከለኻ ከዓ ማውስ ትጥቀም ማለት። ስለዚ ከዓ ኢንፑት እዩ፣ ናብታ ኮምፒውተር ዝኣቱ ኢንፎርሜሽን ወይ ከዓ ዳታ ክኸውን ኣሎ ማለት እዩ። The same scanner፣ ስካነር ከዓ scan documents and photos። ሕጂ ስእልታት ይኹኑ ፅሑፋት ብመልክዕ ጽሑፍ ተጸኒሖም ናብ ኮምፒውተር ክኣትዉ ስካነር ንጥቀም ማለት እዩ። ስካን ጌራ ነቲ ጽሑፍ ናብ ኮምፒውተር ከም ዝኣቱ ትገብሮ ማለት እዩ። ማይክሮፎን ከዓኒ ንድምጺ፣ ካብ ኮምፒውተር ንዝወጽእ ድምጺ፣ ሶሪ፣ ማይክሮፎን ከኣ ናብ ኮምፒውተር ንዝኣቱ ድምጺ ንጥቀመሉ ማለት እዩ። ዌብካም ከዓኒ ቪድዮ፣ ደሴም እዚ እውን ከምኡ ዌብካም ማለት ዌብ ካሜራ ማለት እዩ። ናብ ኮምፒውተር ክንእቱ ከለና ንእቱ ንጥቀመሉ፣ ዛትስ ዋይ እዚ ከኣ ኢንፑት ዲቫይስ ንብሎ። ጆይስቲክ ወይ ከኣ ጌም ፓድ ከኣ፣ እዚ ከኣ ኣብ ጌም ኣብ ንጻወተሉ ማለት እዩ። ከምዚ ኣቐድም ኣቢልና ዝረኣናዮ፣ እዚ ማለት እዩ እቲ ጆይስቲክ ንብሎ ዘለና። እዚ ማለት ናይ ሕጂ፣ እዚ ከኣ ኮምፒውተር ኣብ ንጥቀመሉ፣ ኣይ ሚን፣ ጌም ኣብ ንጻወተሉ እዋን ንጥቀመሉ እዩ። ኢንፑት ዲቫይስ እዩ እሱ። ታች ስክሪን ከኣ፣ ሕጂ ታች ስክሪን ኣብዛ ትሕቲ ኢንፑት ኣምጺና ኣለና፣ ግን ትሕት ኢልና ክንሪኦ ኢና። ታች ስክሪን ንባዕሉ ሓንቲ ኮምፒውተር ድሕር ታች ስክሪን ኮይና ብኢድካ እታ ኮምፒውተር ክስታይ ብምግባር፣ ንኣብነት ኣነ ኣብዚ ኮምፒውተር ንትገብሮ ምልክታት ወይ ከዓ ዝኾነ ኢንፎርሜሽን ክህባ ከለኹ ኣብቲ ስክሪን፣ ስክሪን ከም ኢንፑት ወይ ከዓ ሓደ ነገር ኢንፎርሜሽን የእቱ ስለ ዘሎ ከም ኢንፑት ዲቫይስ የገልግለና ማለት እዩ። ሕጂ እዚ ኮንፊውዥን ከይፈጥረልና ሞኒተር ኢልና ንሪኦ ኣብ ታሕቲ፣ ለሰይ ኣብ ኣውትፑት ዲቫይስ ኣለና። ኣብዚ ሕጂ ሞኒተር ሓደ ደሴም ከም ኣውትፑት ዲቫይስ ርኢና ኣለና። እሶም ድሓን ኣብ ታሕቲ ክላሪፋይ ነንጽሮም ኢና። ግን ኣውትፑት ዲቫይስ ክንብል ከለና እንታይ እዩ? The same, this devices that show or play the result of the process data. ያ፣ ሕጂ ዝኾነ ዳታ ወይ ከዓ ኢንፎርሜሽን ኣብ ኮምፒውተር ኣትዩ፣ እንታይ እዩ እቲ ዕላምኡ? ሓደ ሓበሬታ ወይ ከዓ ሓደ ፕሮሰስድ ዝኾነ ኢንፎርሜሽን ሒዝልና ክወጽእ እዩ። ሶ ነዚ መውጽኢ ዝኾኑና ወይ ከዓ ነዚ ኢንፎርሜሽን እዚ፣ ነቲ ውጽኢት እዚ፣ ነዚ ሪዛልት እዚ ናብ ደገ ማለት ንሕና፣ ናባና ብመልክዕ ድምጺ ድዩ፣ ብመልክዕ ስእሊ ድዩ፣ ብመልክዕ ቪድዮ ድዩ ነዘምጹልና ከዓ እንታይ ንብሎ? ኣውትፑት ዲቫይስስ ንብሎም ማለት እዩ። ሶ መጀመርያ እቲ ኣውትፑት ዲቫይስ ከም ዴፊኒሽን ብኸመይ ኢና ንገልጾ? It is hardware component which gives out the result of the entered input once it is processed ንብሎ ማለት እዩ። ያ፣ ሕጂ ኩሉ ግዜ ክንፈልጦ ዘለና ሓደ ነገር ናብ ኮምፒውተር ኣትዩ ጥራሕ ኣይኮነን ዝወጽእ። በቶም ኢንፑት ዲቫይስ ጌርና ዘእተናዮ ኢንፎርሜሽን ፕሮሰስድ ኮይኑ ከም ኣውትፑት ከዓ እቲ ዝደለናዮ ሓበሬታ ሒዙ ንክወጽእ እንከሎ ከዓ ኣውትፑት ዲቫይስ ንጥቀም ማለት እዩ። ስለዚ እቲ ዝኣቱን ዝወጽእን ዘሎ እቲ ኢንፎርሜሽን ዳታ እዩ። እቲ ዘእትዎን ዘውጽኦን ዘሎ ናብ ኮምፒውተርን ካብ ኮምፒውተርን ከዓ ዲቫይስስ ንብሎም ኣለና፣ which is ኢንፑት ዲቫይስ ኢልና ክንርኢ ጸኒሕና፣ እዚ ከዓ ኣውትፑት ዲቫይስ ማለት። So hardware components which gives out the result of the entered input ክንብል ከለና ነቲ ዝኣተወ ሓበሬታ ውጽኢት ናቱ ዝህበና እንታይ ይበሃል? ኣውትፑት ዲቫይስስ ይበሃል ማለት እዩ። ሶ ኣውትፑት ዲቫይስስ ከዓኒ ልክዕ ከምቲ ናይ ኢንፑት ገለ ኤግዛምፕልስ ክንርኢ፣ ሞኒተር ወይ ከዓ ስክሪን ኢና። ሕጂ ሞኒተር ወይ ከዓ ስክሪን displays images, videos and information ኢልና። ሕጂ ቅድም ኢልና እንታይ ኢልና ጸኒሕና ኣብዚ? ታች ስክሪን ኢልናዮ። ስክሪን ሕጂ ልክዕ እሱ ማለት እዩ። ግን ታች እንድሕር ኮይኑ፣ which is ኢንፑት፣ ከም ኢንፑት ዝኾነ ነገር ኣብ ስክሪን ክንእቱ ንኽእል ኢና ማለት እዩ። ንኣብነት ሕጂ፣ let's say ኣነ ሕጂ ኣብዚ እንታይ ክገብር እኽእል? ታች ስለ ዝኾነ ኣብዚ፣ let's say ጉግል ክሮም ክኸፍት ተደልየ ሕጂ ኣነ ጉግል ክሮም ኣብኡ ከለኹ ክኸፍቶ እኽእል እየ ካብ ስክሪን ማለት እዩ። ሶ ካብ ስክሪን በቲ ታች ስክሪን ስለ ዝኾነ ዘሎ ኢንፎርሜሽን የእትወሉ ኣለኹ ማለት። At the same time ከዓ እቲ ዝደለኽዎ ሓበሬታ ከዓ ኣብ ስክሪን ረኽቦ ኣለኹ፣ which is ኣውትፑት ክመጻኒ ከሎ ከዓ ሰርች ገይረ ዝኾነ ነገር፣ let's say ዝኾነ፣ what is፣ ዝኾነ ሰርች ገይረ ክመጸለይ ከሎ እቲ ኢንፎርሜሽን ከዓኒ ከም ኣውትፑት ዲቫይስ ከዓ የገልግለኒ ኣሎ ማለት እዩ። ሶ እንታይ ኢና ንብል ዘለና ሕጂ? ሞኒተር ወይ ከዓኒ ስክሪን ከዓ ሓደ ካብ ኣውትፑት ዲቫይስስ እዩ ማለት እዩ። ምኽንያቱ it displays images, videos and information፣ እቲ ዝደለናዮ ነገር ልክዕ ከምዚ ንሪኦ ዘለና ማለት እዩ። ከዓ የገልግለና ማለት እዩ። ፕሪንተር ከዓኒ produces physical copies of the document። ልክዕ ከምቲ ስካነር ንሓደ ጽሑፍ ወይ ከዓ ስእሊ ናብ ኮምፒውተር ስካን ጌራ ተእትዎ ዝበልናዮ፣ ፕሪንተር ከዓ ነቲ ዝደለናዮ ብመልክዕ ወረቐት ወይ ከዓ ብመልክዕ ጽሑፍ ክወጽእ ክንደልዮ ከለና ከዓ ፕሪንተር ተጠቂምና ነውጽኦ። ሶ ፕሪንተር ከዓ ሓንቲ ካብ ኣውትፑት ዲቫይስ ንብላ ማለት እዩ። ስፒከር ክንብል ከለና ከዓ እዚ ልክዕ ተጻራሪ ናይቲ ማይክሮፎን ዝበልናዮ ማለት እዩ። ማይክሮፎን ድምጺ ንክነእቱ ናብ ኮምፒውተር ንጥቀመሉ፣ ስፒከር ከዓኒ ነቲ ድምጺ ንክወጽእ፣ ካብ ኮምፒውተር ክወጽእ ማለት እዩ። ሙዚቃ ድዩ whatever ክነውጽኦ ክንደሊ ከለና ከዓ እንታይ ንጥቀም? ስፒከር ንጥቀም። The same ሄድፎን። ሄድፎን ክንብል ከለና ሕጂ ስፒከርን ሄድፎንን ቁሩብ እቲ ፍልልይ እንታይ እዩ? ስፒከር ክኸውን ከሎ ካብ ሓደ ሰብ ንላዕሊ ክሰምዖ ተኽእሎ ኣለዎ። ምኽንያቱ ኣብ ገዛ ምሉእ ንዘሎ ሰብ ክሰምዖ ይኽእል እዩ። ሄድፎን ክንብል ከለና ግን ፐርሰናል ንሓደ ሰብ ጥራሕ ኣብ እዝኑ ክሰምዖ ከሎ ማለት እዩ። ኣብ መወዳእታ ንሪኦ ከዓ ፕሮጀክተር ማለት እዩ። This displays computer screen on a wall or surface። ሕጂ ፕሮጀክተር ከዓኒ ኣብ ዝኾነ ኣጋጣሚ፣ ኣብ ሲነማ ኹን ኣብ ዝኾነ ዓይነት ፕሮጀክትታት ኹን ወርክሾፓት፣ ነቲ ኣብ ኮምፒውተር ዘሎ ነገር ኣጉሊሕኻ ብዓቢ ስእሊ ኣብ መንደቕ ኹን ኣብ ስክሪን ከተርእዮ ከለኻ ፕሮጀክተር ትጥቀም ማለት እዩ። ሶ ፕሮጀክተር ከዓ እንታይ ይበሃል? ሓደ ካብ ኣውትፑት ዲቫይስስ ንብሎም ማለት እዩ። ኦኬ እምበር ሕጂ ኢንፑትን ኣውትፑት ዲቫይስ እንድሕር ኢና እንታይ ኢልና ፀኒሕና? ቀዲምና ተንኪፍና ፀኒሕና ታች ስክሪን ኢልናዮ ነርና። ሕጂ ታች ስክሪን ከም ኢንፑትን ከም ኣውትፑትን ከገልግሉና ዝኽእሉ ነገራት ከዓ ኣለውና ማለት እዩ። ሶ እዚኦም ከዓ እንታይ እዮም? Devices that can both send data to and receive data from a computer። ናብ ኮምፒውተር ዳታ ወይ ኢንፎርሜሽን ከእትዉን ከውፅኡን ዝኽእሉ ከዓ እንታይ ንብሎም? እዚኦም ከዓ ንክልቲኡ ከገልግሉ ዝኽእሉ ከዓ ኣለውና ማለት እዮም። ንኣብነት ሕጂ ታች ስክሪን ኣለና። ታች ስክሪን ከምቲ ዝበልናዮ ከም ኢንፑት ከም ኣውትፑት ከገልግለና ይኽእል እዩ። ካልእ ኤግዛምፕል ከዓኒ VR ሄድሰት ዊዝ ሰንሰርስ ኣለና፣ ወይ ከዓኒ ቨርቹዋል ሪያሊቲ ሄድሰት ማለት እዩ። እዚ ከዓኒ እንታይ እዮም? ከም በዓል ከምዚ ኮይኖም ንኣብነት ኣብ ርእስና ወይ ኣብ ገጽና ንገብሮ፣ ብዓይንና ንገብሮ ኣለና፣ እቲ VR ንብሎ ዘለና፣ ከምኡ እውን ኣብ ኢድና ኢንፎርሜሽን ንህቦ ኣለና። ሕጂ ንወስዶ ሓበሬታ ኣሎ። እዚ ኩሉ ግዜ ምስ 3D ዝተሓሓዝ ነገራት ክንሰርሕ ከለና ማለት እዩ። ናብ ቨርቹዋል ሪያሊቲ ዝብለና ዘሎ ንሱ እዩ። ዋላ ነቲ ሰንስ ንገብሮ ብርእስና ንንቀሳቀሶ ሰንሰር ብለና ኣሎ። ሓቀይ VR ሄድሰት ዊዝ ሰንሰርስ ብለና ኣሎ። ሰንስ ገይሩ ካብኡ ኢንፎርሜሽን ይወስድ እዩ። እቲ ንሕና ንህቦ ብኢድና እውን ኢንፎርሜሽን ይወስድ እዩ። እሱ ከዓ ኣብቲ ብዓይንና ኣብ ካሜራ ኣብ ኦኪያሎ ዘሎ ከዓ ገይሩ ኣውትፑት ይህበና ማለት እዩ። ስለዚ ሕጂ እዚኦም ከዓ ከም ኢንፑትን ከም ኣውትፑትን የገልግሉና ማለት እዩ። እቲ ኢንፑት ንብሎ ዘለና እቲ ንሕና ንህቦ ዘለና ኢንፎርሜሽን፣ at the same time ከዓ እቲ ንወስዶ ዘለና ካብቲ ኮምፒውተር ከዓ ኣውትፑት ክኾን ኣሎ ማለት እዩ። ስለዚ VR ሄድሰት ዊዝ ሰንሰርስ ከዓ ሓደ ካብቲ ከም ኢንፑትን ኣውትፑትን ዘገልግል ዲቫይስ እዩ ማለት እዩ። ካልእ እንታይ ኣለና? ኤክስተርናል ድራይቭስ ኣለና። ሕጂ ኤክስተርናል ድራይቭስ ክንብል ከለና እንታይ እዮም? መብዛሕትኡ እዋን ኤክስተርናል ድራይቭስ እንብሎም ሓደ ሃርድ ዲስክ ኣለና። ሕጂ ኤክስተርናል ዲቫይስ ክንብል ከለና ኩሉ ግዜ ስቶሬጅ ዲቫይስ ኮይኑ that connects to a computer ማለት እዩ። ሕጂ ኩሉ ግዜ ብUSB ፖርት ማለት እዩ፣ ከምዚ ናይ ፍላሽ ንጥቀመሉ ማለት እዩ። ከምኡ ኮይኑ ፍላሽ ክኸውን ይኽእል፣ ኤክስተርናል ሃርድ ዲስክ ክኸውን ይኽእል፣ ወይ ከዓ ኤክስተርናል SSD ወይ ከዓ ሶሊድ ስቴት ድራይቭ ክኸውን ይኽእል ማለት እዩ። እዚ ከዓ ሕጂ እንታይ እዩ? ከም ኣውትፑት ዘገልግለና እቲ ኮምፒውተርና ዘሎ ዳታ ክዕቀብ ኢልና ናብኡ ክነስግሮ ከለና ኣውትፑት የገልግለና ማለት እዩ። ኣብኡ ዝፀንሐ ነገር ኣገዲስና ኣድሊና ናብ ኮምፒውተር ክንወስዶ ከለና ከዓኒ ከም ኢንፑት ይሰርሕ ኣሎ ማለት እዩ። ስለዚ እዚ ከዓ ሓደ ካብቶም ከም ኢንፑትን ከም ኣውትፑትን ዘገልግሉና እዩ ማለት እዩ። ስለዚ ኢንፑትን ኣውትፑትን ድሕር ፅቡቅ ጌርና ክንሪኦም ክኢልና፣ ናብ ከም ተቐድም ኣቢልና ዝገለፅናዮ ኪቦርድ and ማውስ ኢንፑት ዲቫይስስ እዮም። So what is a keyboard እንድሕር ኢልና፣ it is an input device used to enter characters and functions into the computer system by pressing buttons or keys። ያ ሕጂ እቶም ባተንስ ወይ ከዓ ኪስ ኣብ ኪቦርድ ዘለዉ ብምጥዋቅ ካራክተርስ ወይ ፋንክሽንስ ናብ ኮምፒውተር ክነእትወሉ ዘኽእለና ኢንፑት ዲቫይስ እዩ ማለት እዩ። So ብድሕሪ there are four major types of computer keyboard ክንብል ንኽእል ኣብ ዓለም ማለት እዩ። ኣዝዮም ብዓበይቲ ዝግለጹ ኣርባዕተ ዓይነት ኮምፒውተር ኪቦርድ ኣለውና። They are used worldwide depending on the size and numbers of the keys። ሕጂ እቲ ዘለዎም ዓይነት ኪስ ማለት ፋንክሽንስ ክኾኑ ዋላ እቲ ዘለዎም ባተንስ ብብዝሕን ብዓይነትን ብቅርፂ ናይቲ ኪቦርድን ክፈላለዩ ይኽእሉ እዮም ማለት እዩ። So ነቶም ሜጀር ፎር ታይፕስ ንብሎም ወይ ከዓ ኣርባዕተ ፍሉጣት ዓይነት ኪቦርድ ንብሎም QWERTY፣ AZERTY፣ Dvorak and QWERTZ ንብሎም። ካብዚኦም እቲ ብብዝሒ ንጥቀመሉ ስፔሻሊ ንሕና QWERTY እዩ ማለት እዩ። ማለት እቲ ሞስት ፖፑላር ዝኾነ ዓይነት ኪቦርድ QWERTY ይበሃል ማለት እዩ። ሕጂ ብዚ ምናልባት ካብ ኪቦርድ ናብ ኪቦርድ ቁሩብ ፍልልይ ክህልዎ ይኽእል ይኸውን እዩ ኣብቲ ዲዛይን ማለት እየ። ስለዚ ኣብ ኪቦርድ ክንፈልጦም ካብ ዘለና ነገራት ኣብዚ ክንርኢ ኢና። ንኣብነት ሕጂ ኣብዚ QWERTY ታይፕ፣ ሕጂ እቲ QWERTY ዘብሎ ሓደ ምስቲ ኣመፃፅኣ ናይቲ ድሕረ ባይታ ናይቲ ኪቦርድ እንዲ። ኪቦርድ QWERTY ኪቦርድ ክንብል ከለና ሕጂ ብምንታይ እዩ እቲ መጀመርያ ኣልፋቤት፣ እቶም ናይ ኢንግሊሽ ኣልፋቤትስ ብQ W E R T Y፣ ካብቶም ቀዳሞት ሽዱሽተ ኣልፋቤትስ ኣብ ኪቦርድ ዘለዎ ማለት እዩ። መብዛሕትኡ እዋን ሕጂ ኪቦርድ ተሪእና A B C D ገለ ኢሉ ይኩን እንዲጅምር ነናቱ ክፈላለ ይኽእል እዩ። ግን እዚ ሕጂ እቲ QWERTY ታይፕ ዝበሃል በቲ መጀመርያ ኣልፋቤት ማለት Q W E R T Y ዘሎ ብኡ እዩ QWERTY ኪቦርድ ዝበሃል ማለት እዩ። ስለዚ እዚ በቲ ቅርፂ ናቱ እዩ ዝበሃል ዘሎ ማለት እዩ። እሱ እውን ብዙሕ ድሕረ ባይታ ኣለዎ። ኣብኡ ምናልባት ዲቴይል ክንከይድ ኣይንደልና፣ ግን ካብቲ ዝነበረ ኣብቲ ኣመፃፅኣ ናይ ታይፒንግ ቅድሚ ሕጂ ዝነበረ ታይፕ ንምግበር ዝጥቀምሉ ዝነበሩ ኣብ ቀደም ዘበን ማለት እዩ። ካብኡ እዩ መፂኡ። ነናቱ ድሕረ ባይታ ክህልዎ ይኽእል፣ ኦፍ ኮርስ፣ ግን ኣብዚ ንሕና እንሪኦ QWERTY ሕጂ ብቲም ቀዳሞት ኣልፋቤት ከም ዝመፀ ምፍላጥ የገድሰና እዩ። ካልእ ሓደ ኪቦርድ እንታይ ኣለዎ? ኮንትሮል ኪስ፣ ፋንክሽን ኪስ፣ ኣልፋኑሜሪክ ኪስ፣ ከምኡውን ናቪጌሽን ኤንድ ኑሜሪክ ኪፓድ ዝበሃሉ ፓርት ክህልዎ ይኽእል ማለት እዩ። ብዝተፈላለየ ክግለጽ ይኽእል እዩ። ንገሊኡ ብሓንሳብ ከእትዎም፣ ንገሊኦም ብክልተ ብሰለስተ ገብሮም። ሶ ዝተፈላለየ መግለጺ ክህልዎ ይኽእል እዩ። ግን ንሕና ንሪኦ ሕጂ ንኣብነት ኮንትሮል ኪስ ንብሎ፣ ንኮንትሮል፣ ናይ ኣልት፣ ነዚ ብታሕቲ ንሪኦ ዘለና ፓርት ካቨር ዝገብሩ ብኮንትሮል ኪስ ንቐምጦም። ፋንክሽን ከዓ ነዚ F እንድሕር ተጠቂምና ካብ F1 መብዛሕትኡ እዋን ካብ F1 ክሳብ F12 ኣብዚ ላዕሊ ንሪኦም ዘለና ፋንክሽን ኪስ ንብሎም። ከምኡውን ታይፒንግ ወይ ከዓ ኣልፋኑሜሪክ ኪስ ንብሎም ንናምበርስ፣ ማለት ነቶም ቁፅርታት ካብ 0 ክሳብ 9 ነቶም ኣልፋቤትን ዝሕዙ ከዓ ኣልፋኑሜሪክ ኪስ ንብሎም። ናቪጌሽን ኪ ንብሎ ከዓ ነዚ ማለት እዩ። መብዛሕትኡ እዋን እቶም ኣሮስ ኣርባዕተ ናብ ኣርባዕተ ማእዝን ኣፕ፣ ዳውን ኤንድ ራይት፣ ሌፍት ዘለውና፣ ናብዚ ከዓኒ ናቪጌት መግበሪ ከም ፔጅ ኣፕ፣ ፔጅ ዳውን፣ ሙቭ ኣፕ፣ ሙቭ ዳውን ዝብሉ፣ ሆም፣ ኤንድ ዝብሉ ዘለውና፣ እዚኣቶም ከዓ ብሓፈሻ ናቪጌሽን ኪስ ይበሃሉ ማለት እዮም። ሶ ከምኡውን መብዛሕትኡ እዋን ሕጂ እዚ ኣብ ገለገለ ኪቦርድታት ርኢኻ ግን እንታይ ይበሃል? ኒሜሪክ ኪፓድ ከዓ ይበሃል። እዚ ማለት እዚ ከዓ ቁፅርታት ዘለዎ ይኸውን ማለት እዩ። ኣብ ላዕሊ ከም እንታይ እዮም? ኢንዲኬተር ላይትስ ማለት እዩ። መብዛሕትኡ እዋን ኪቦርድ ካብ ናብ ክፈላለ ይኽእል እዩ፣ ግን ነዚ ንሕና ከም ዲዛይን ኣምፂናዮ ዘለና ብከምዚ ዓይነት ፋንክሽንስ ይረአ ማለት እዩ። ብድሕሪ እዚ ንሪኦ ከዓኒ ማውዝ ማለት እዩ። ኣብ ማውዝ ከዓኒ ናቱ ፋንክሽንስ ክንርኢ ኢና። መብዛሕትኡ እዋን ማውዝ እውን the same input device ኮይኑ እንታይ እዩ? It is typically have two buttons, a scroll wheel and a laser sensor. ሕጂ ማውዝ መብዛሕትኡ እዋን ሕጂ ማውዝ ብምንታይ ዝፍለጥ? ክልተ ባተንስ፣ ሌፍት ኤንድ ራይት ክሊክ ኢና ንብሎም። ሌፍት ክሊክ፣ ራይት ክሊክ ማለት እዩ፣ ወይ ከዓ ሌፍት ባተን ኤንድ ራይት ባተንስ እዮም። ነናቶም ስራሕ ኣለዎም። ኦፍ ኮርስ ስክሮል መግበሪ ወይ ከዓ ዝዘውር፣ which is ንላዕልን ታሕቲ ኣብ ንኸደሉ እዋን ዘገልግለና ከዓ ስክሮል ኣለዎም፣ ስክሮል ዊል ንብሎ ማለት እዩ። ሌዘር ሰንሰር ከዓ ብታሕቲ ኣለዎ። መብዛሕትኡ እዋን ብርሃን፣ ቀይሕ ብርሃን ገለ ንርኢ ኢና። እሱ ከዓ ሌዘር ሰንሰር ናይ ሓንቲ ማውዝ ንብሎ ማለት እዩ። ስለዚ መብዛሕትኡ እዋን ኣብ ሌፍት ክሊክ፣ ራይት ክሊክ ንብሎ ናቱ ሳይድ ኣለዎ፣ ከምኡውን ስክሮልስ ኣለና። በዚ ከዓ ማውስ ነናቱ ፋንክሽን ክንርኢ ንኽእል ማለት እዩ። ስለዚ ብማውስ ክንገብሮ ንኽእል ነገራት እንታይ እዩ? ንኣብነት ሕጂ ናብ ስክሪን ድሕሪ መፂና ብማውስ ክንገብሮ ንኽእል እንታይ እዩ? ለሰይ ሕጂ ኣብዚ ሓደ ፋይል ኣለና። እንታይ ገይረ? ነቲ ፋይል ንሌፍት ክሊክ ብምጥዋቕ ድራግ ክገብሮ ከለኹ ናብ ዝደለኹዎ ቦታ ይወስዶ ኣለኹ ማለት እዩ። ወይ ከዓኒ ንሓደ ፋይል ራይት ክሊክ ብምጥዋቕ ከዓኒ ዝደለኹዎ ነገር እንታይ ክገብሮ ደሊ? ክኸፍቶ ደሊ፣ ሼር ክገብሮ ደሊ፣ ካት ክገብሮ ደሊ፣ ኮፒ ክገብሮ ዝደሊ፣ ወይ ሪኔም። ለሰይ ሪኔም ድሕሪ ኢልና ሕጂ ራይት ክሊክ ገይረ ነዚ ሪኔም ኣምፅኦ ኣለኹ፣ ዘን ነፃ ክፈተለይ ማለት እዩ። ዘን ዝደለኽዎ ከዓ ክፅሕፈሉ ክእል ማለት እዩ። ሶ ናይ ማውስ ኩሉ ግዜ ከም ኢንፑት ዲቫይስ ኮይኑ ነቲ ዝደለናዮ ድራግ ክንገብር ንኽእል፣ which is እንታይ ንብሎ? ድራግ ኤንድ ድሮፕ ንብሎ ማለት እዩ። ሕጂ እዚ ብሌፍት ክሊክ ሒዝካ ክሊክ ትገብሮ እሞ ሒዝካያ ከለኻ ከዓ ናብ ዝደለኻዮ ቦታ ተንቀሳቕሳ ማለት እዩ። At the same time ኣቐድም ኣቢልና ከም ዝረኣናዮ ክሊክ፣ ዳብል ክሊክ ነናቱ ፍልልይ ክህልዎ ይኽእል እዩ። ንኣብነት ክሊክ ምግባር ኣብዚኣ ሰሌክት ክትገብራ ጥራሕ ትኽእል እያ። ዳብል ክሊክ ክገብር ከለኹ ከዓ ክኸፍቶ ክእል ማለት እዩ። ንኣብነት ሕጂ ኣብ ማውስ ክንገብሮ ንኽእል ኩሉ ግዜ ክሊክ ከም ኣክሽን ኢና ንወስደሉ። ኣክሽን ማለት ዝኾነ ዓይነት ነገር ክንከፍት ኢና። ዋላ እውን ኣብቲ ራይት ክሊክ ኢልና ዝኸፈትናዮ፣ ለሰይ ራይት ክሊክ ኢልና ዝኸፈትናዮ ዝኾነ ዓይነት ኣክሽን ክንወስድ ከለና በቲ ሌፍት ክሊክ ኢና ክሊክ ብምግባር ኮፒ ዲና፣ ሪኔም፣ ዋላ ኦፐን ንገብር፣ ሼር ንገብር፣ ዋትኤቨር ክንገብሮ ንደሊ ንገብር ማለት እዩ። እቲ ራይት ክሊክ ከዓ ተወሳኺ ኦፕሽንስ ንምርካብ ኢና ንጥቀመሉ ዝበዝሕ እዋን ማለት እዩ። ስክሮል ንብሎ ካብዚ ካብ ላዕሊ ንታሕቲ ክንከይድ ኣብ ንደልየሉ እዋን ኢና ስክሮል ንገብር ማለት እዩ። ሶ እዚ ንኣብነት ሕጂ ኣብዚ ከፊትና ኣለና። ሶ ንላዕሊ ንታሕቲ ሜቢ ብዝኾነ ዳታ ስለ ዘይከፈትና እንተዘይኮይኑ ንላዕሊ ንታሕቲ ኢና ክንከይድ ኣብ ንደልየሉ እዋን ከዓ ንጥቀመሉ ማለት እዩ። ስለዚ እዚኦም ገለቶም ካብቶም ፍሉጣት ኢንፑት ዲቫይስስ እንብሎም ኮይኖም ንሎሚ ብከምዚ ርኢናዮም ኣለና። ነቲ ለሰን 3 ከዓኒ ኣብዚ ክንጠቕልሎ ኢና። እቲ ኪቦርድ ኤንድ ማውስ ቤዚክስን ከምኡውን መሰረታዊ ብዛዕባ ኢንፑት ኤንድ ኣውትፑት ዲቫይስስን ርኢና ኣለና። ኣብ ዝቕፅል ማለት ኣብ ለሰን 4 የራስንስ ለሰን 4 ፋይል ኤንድ ፎልደር ማናጅመንት ኢና ክንርኢ። ምክትታልኩም ንዕድም። እምበኣር ኣብዚ ለሰን 4 እንታይ ክንርኢ ኢና? መጀመርያ understand what files and folders ማለት ፋይልን ፎልደርን እንታይ እዮም? ሓፈሻዊ መረዳእታ ንወስድ ኢና። And then create, rename, move and delete files and folders። ከመይ ጌርና ሓድሽ ፋይል ክሬት ንገብር ወይ ንኸፍት፣ ከመይ ጌርና ሓድሽ ሽም ንህቦ ወይ ከዓ ንቕይረሉ፣ ካብን ናብን ከመይ ነንቀሳቕሶ። And then ክንድምስሶ ወይ ከዓ ክንኣልዮ ዝደለና ፋይል ከ እንታይ፣ ብኸመይ ክንኣልዮ ንኽእል ማለት እዩ። ብድሕሪኡ ከዓኒ ፋይል ኤክስቴንሽንስ ወይ ከዓ recognize and understand common file extensions። ፋይል ኤክስቴንሽንስ ከ እንታይ ማለት እዩ? ወይ ከዓ ምስ ፋይልን ምስ ፎልደርን እንታይ ዘተሓሕዝ ኣለዎም ከዓ ክንርኢ ኢና ማለት እዩ። What are files and folders? ሕጂ ፋይል፣ መጀመርያ ፋይል ክንብል ከለና ኣብ ኖርማል ህይወትና ፋይል ብኸመይ ኢና ንፈልጦ? ፋይል ማለት መትሓዚ ሰነዳት ማለት እዩ ብቐሊሉ። ናይ ትምህርቲ ይኹን ናይ ስራሕ ናይ ዝኾነ ጉዳይ ሰነዳት፣ ጽሑፋት ክኾኑ ይኽእሉ፣ ስእልታት ክኾኑ ይኽእሉ፣ ቅብሊት ክኾኑ ይኽእል፣ ኣብ ፋይል ኣእቲና ኢና ንጥቀመሉ። ልክዕ ከምኡ ከዓኒ ኣብ ፋይል ንብሎ ኣብዚ file is a digital document or item that stores information። ያ፣ እዚ ከዓ ልክዕ ዲጂታል ጥራይ ዝኸውን ዘሎ ወይ ከዓ ኣብ ኮምፒውተር ጥራሕ ክኸውን ኣሎ፣ እንዳ ኣብ ወረቐት ኣብ ኮምፒውተር ክኸውን ኣሎ ማለት እዩ። ስለዚ ቴክስት ክኸውን ይኽእል፣ ፒክቸርስ፣ ቪዲዮስ፣ ሶፍትዌር፣ ስእሊ ክኸውን ይኽእል፣ ቪዲዮታት ክኸውን ይኽእል፣ ሶፍትዌር ክኸውን ይኽእል፣ ዋላ ጽሑፍ ክኸውን ይኽእል። ዲጂታል ክነቐምጦ ከለና ኣብ ኮምፒውተርና ከዓ ፋይል ንብሎ ማለት እዩ። ሕጂ it stores information ኢለና፣ ኣብ ዝሓለፈ ክላስ ኣብ ለሰን 3 ኢንፎርሜሽንን ዳታን እንታይ እዩ ፍልልዩ፣ ብኸመይ ክንሕዞ ኣለና ርኢና ነርና። So ንኣብነት ሕጂ ወርድ ዶክመንት ኣለና ኣብዚ፣ ፒክቸርስ፣ ሶንግስ፣ ሕጂ ጽሑፍ ተኾይኑ በይኑ፣ ስእልታት፣ ደርፍታት፣ ፊልምታት ኩሉ በበይኑ ይቕመጥ ማለት እዩ። ኣብዚ ሕጂ ሽም ናይቲ ዶክመንት .docx ኢልና ኣለና። ናይ ፒክቸርስ ተኾይኑ ከዓ .jpeg፣ ናይ ሽም .mp3 ገለ ኢልና ኣለና። እዚ ቀስ ኢልና ክንሪኦ ኢና ኣብቲ ፋይል ኤክስቴንሽን ምስ በጻሕና። ግን ብሓፈሻ ዝኾነ ፋይል ነናቱ መቐመጢ ኣገባብ ከም ዘለዎ ይደረየና ዘሎ ማለት እዩ። And then folder። ፎልደር ከዓኒ፣ folder is like a digital container that holds one or more files and even other folders። ሕጂ እንታይ ይብለና ኣሎ? ፎልደር ከዓ ልክዕ ከምቲ ነቲ ፋይል ኣብ ሓደ ብዙሕ ማለት ሰነዳት ነቐምጠሉ ዝበልናዮ፣ ብዙሓት ካብ ሓደ ንላዕሊ ማለት ክልተ ወይ ካብኡ ንላዕሊ ፋይላት ነቐምጠሉ ከዓ ፎልደር ይበሃል ማለት እዩ። ንኣብነት ሕጂ ፋይል ናይ ተምሃሮ ፋይል ንበይኑ፣ ናይ ሰራሕተኛታት ንበይኑ ወይ ናይ መምሃራን በይኑ ክትገብሮ ትኽእል ኢኻ። እዚ ኩሉ ሕጂ ነቲ ብምሉእ ፋይል ከዓ ክንዲ በበይኑ ፋሕ ተብሎ ንብምሉእ ከዓ እዚ ናይ ተምሃሮ ኢልካ ንብምሉእ ብሓደ ተቐምጠሉ ከዓ እንታይ ይበሃል? ፎልደር ይበሃል ማለት እዩ። ስለዚ ብኻልእ ኣዘራርባ ፎልደር ከዓ ሓደ ፋይል፣ ካብ ሓደ ንላዕሊ ፋይል ወይ እውን ካልእ ፎልደር ክሕዘልና ዝኽእል ኮንቴይነር ወይ ከዓ ዲጂታል ኮንቴይነር ከዓኒ ፎልደር ንብሎ ማለት እዩ። ሕጂ ንኣብነት እንታይ ክንገብር ኢና? ቅድሚ ናብቲ basic files and folder operations ኢልና ምኻድና፣ ፋይልስ፣ ሕጂ እንታይ እዩ እቲ ፋይል ንብሎ ኣብ ኮምፒውተር? ሕራይ እምበኣር፣ ሕጂ ናብ ዴስክቶፕ መፂና ኣለና። ንኣብነት ሕጂ ኣብ ዴስክቶፕ ነቶም ፋይል እንብሎምን ነቶም ፎልደር እንብሎምን ብቕልል ዝበለ ክንሪኦም ኢና ማለት እዩ። ሕጂ ንኣብነት ቴክስት ክትፅሕፈሉ ትኽእል ፋይል እንታይ እዩ? ቴክስት ዶክመንት እዩ ወይ ከዓ ማይክሮሶፍት ወርድ እዩ። ለሰ ሕጂ ቴክስት ዶክመንት ክኸፍት ደለየ ራይት ክሊክ ኢለ ኒው and then ቴክስት ዶክመንት ብል ማለት እዩ። ሕጂ እዚ ቴክስት ክፅሕፈሉ ዝኽእል ዶክመንት ማለት እዩ። ንኣብነት ዋላ እንድሕር ከፊተዮ ቴክስት ክፅሕፍ የኽእለኒ ማለት እዩ። ብኾነ ዓይነት ዝደለኽዎ ነገር ማለት እዩ። ሶ ድሕር ቴክስት ክፅሕፍ ሴቭ ክገብሮ ደለየ ነዚ ብሽመይ ኣትየ ሴቭ ክገብሮ። Then anyway እዚ ሕጂ ኦልሬዲ ሓደ ፋይል ኣለኒ ማለት እዩ። ሕጂ ኣብዚ ፋይል እዚ ኣትየ ጽሑፎ ጽሑፍ፣ ስእሊ፣ ቪድዮ ወይ ከዓኒ ሶፍትዌር ንኸቐምጥ ኣይኽእለንን እዩ ማለት እዩ። እቲ ዲዛይን ናቱ ንስእሊ፣ ንጽሑፍ እዩ መፂኡ ማለት እዩ። ንኣብነት ስእሊ ኣለኒ እዚ። እዚ ከዓ ስእሊ እዩ። ዋላ ኣብቲ ናቱ ትሕዝቶ ይነግረካ እዩ። ሕጂ እዚ እንድሕር ከምዚ ጌርና ቴክስት ዶክመንት ይብለና ኣሎ። ታይፕ እንታይ ናይ እዚ? ቴክስት ዶክመንት። ስእሊ እንድሕር መፂና ከዓኒ PNG ፋይል ወይ ከዓ ናይቲ እዚ ሕጂ ናይ ስእሊ ምዃኑ እዩ ዝነግረና ዘሎ ማለት እዩ። ሶፍትዌር እንድሕር ደሊና ከዓኒ እዚ ከዓ ሶፍትዌር ማለት እዩ። እዚ ኤዲቲንግ እዩ፣ ናይ ኤዲቲንግ ሶፍትዌር ኮይኑ ከዓ እዚ ከዓ ንባዕሉ ፋይል እዩ ማለት እዩ። ወይ ቪድዮ ድሕር ኣምፂናዮ እዚ ሓደ ከም ፋይል ኢና ንሓስቦ ማለት እዩ። ስለዚ እዚ ሕጂ MP4 ብለና ኣሎ። ሶ እዚኦም ብፋይላት ክንብሎም ንኽእል ማለት እዩ። ነናቶም ታይፕ ከኣ ኣለዎም ማለት እዩ። እዚ ቴክስት እዩ፣ እዚ ኢሜጅ እዩ፣ እዚ ሶፍትዌር እዩ፣ እዚ ከዓኒ ቪድዮ እዩ ማለት እዩ። ፎልደር ክንብል ከለና ከዓኒ እንታይ ኢና ኢልና ነርና? ፎልደር ከም መግለጺ ካብ ሓደ ንላዕሊ ፋይላትን ካልእ ፎልደራትን ክሕዘልና ዝኽእል ኢልና ነርና ማለት እዩ። ስለዚ let's say ራይት ክሊክ ኢልና ሓድሽ ፎልደር እንድሕር ክሬት ክንገብር ደሊና ኒው ኢልና ኒው ፎልደር ንብሎ ማለት እዩ። ስለዚ እዚ ከዓ ፎልደር እዩ ማለት እዩ። ሕጂ እዚ ፎልደር እንድሕር ከፊትናዮ መጀመርያ ስለ ዝኾነ ወላ ሓንቲ ዶክመንት የብልናን ማለት እዩ። ስለዚ ሕጂ እንታይ ክንርኢ ደሊና ኣለና? እዚ ፋይላት እዮም እዚኦም፣ እዚ ከዓ ፎልደር እዩ። ስለዚ ፎልደር እንታይ ኢና ኢልና? ካብ ሓደ ንላዕሊ ፋይል ክሕዘልና ይኽእል እዩ። ሓደ እውን ክሕዝ ይኽእል እዩ፣ ኦፍ ኮርስ። ግን እንታይ ማለትና እዩ? ብዙሕ ፋይላት ክሕዘልና ዝኽእልን ከምኡ እውን ፎልደር እውን ክሕዘልና ዝኽእል ኢና ኢልና። ንኣብነት ሕጂ ነዚ ንእግሪ መንገድና ነቲ ብዛዕባ ማውዝ ዝተምሃርናዮ ነገራት ኣፕላይ ክንገብሮ ምእንታን ነዚ ሕጂ ኮፒ ጌርና ክንወስዶ ኢና ማለት እዩ። ሕጂ ወይ ራይት ክሊክ ኢልና ኮፒ ኢልና ኣብዚ ኮፒ ንብሎ ማለት እዩ። ሕጂ ኩሉ ግዜ ኮፒ ኣብዚ መፂና ከዓ ኣብቲ ፎልደር ኣቲና ከዓ ራይት ክሊክ ኢልና እንታይ ክንብል ንኽእል? ፔስት ክንብሎ ንኽእል ማለት እዩ። ኦኬ፣ እዚ ሕጂ ሓደ ፋይል ሒዝልና ኣሎ ማለት እዩ። ለሲ ሕጂ ነዚ ሚኒማይዝ ክብሮ እየ፣ መታንቲ ፍልልይ ክንሪኦ እንታይ ንገብር ኢና መሲልኩም? ሕጂ ኣብዚ ኣለና እቲ ፎልደር። ሕራይ፣ ሕጂ እቲ ፎልደር ኣብዚ ከፊትና ኣለና ማለት እዩ። ኣብዚ ከዓ እቲ ፋይል ኣለና ማለት እዩ። ሕጂ ንኣብነት እቲ ቴክስት ዶኩሜንት ኢልና ናብዚ ወሲድናዮ። ኩሉ ግዜ ሕጂ ብኮፒ ፔስት ወይ ከዓኒ ካት ፔስት ዝበሃል ኣሎ። ኮፒ ፔስት ክንብል ከለና ኩሉ ግዜ ነዚ ዘሎስ ኮፒ ጥራሕ ጌርና ወይ ከዓኒ ቅዳሕ ናቱስ ኣብዚ ነቐምጥ ኢና ንብል ዘለና፣ ኣይንድምሶን። ካት ፔስት እንድሕር ኢልና ከዓኒ ካብዚ ደምሲስክስ ናብዚ ጥራሕ ኣቐምጥለይ ንበልና ማለት እዩ። ስለዚ ንኩሉ እንዳረኣና ክንከይድ ምእንታን ኣብዚ ፎልደር ንኣብነት ሕጂ ነዚኣ ኮፒ ኢልና ፔስት ጌርና ኣለና። ነዛ ስእሊ ከዓኒ the same ኮፒ፣ ራይት ክሊክ ኢልና ኮፒ ክንብል ንኽእል ኢና፣ ወይ እውን ከም ሾርትካት ኮንትሮል C ማለት እዩ። ኮፒ ክንብል እንድሕር ደሊና፣ ካት ክንብል እንተኾይና ከዓ ኮንትሮል X ክንገብር ኢና። ዝኾነ ግን ብማውዝ ምእንታን ክንርኢ ራይት ክሊክ ኢልና እንታይ ክንገብር ኢና? ኮፒ ክንብል ኢና። Then ኣብቲ ፎልደር መፂና ከዓ ራይት ክሊክ ኢልና ፔስት ክንብል ኢና ማለት እዩ። ስለዚ እንታይ ይገብር ኣሎ ሕጂ? እቲ ፎልደር ንብሎ ዘለና እዚኣ ማለት እያ። እታ ፎልደር ስሪ ፋይላት እንዳሓዘትልና ትኸይድ ኣላ ማለት እዩ። ሕጂ ፋይል ጥራሕ ዘይኮነ ንኣብነት ኣብዚ ካልእ ፎልደር ኣለኒ። ነዚ ፎልደር እዚ ሕጂ ንባዕሉ ፎልደር ክሕዝ ይኽእል እዩ ኢልና ኢና። ፎልደር ሲ ወይ ፋይል፣ ካብ ሓደ ንላዕሊ ፋይላትን ፎልደራትን ክሕዝ ይኽእለልና እዩ ኢልና ኢና። ስለዚ እዚ ከዓኒ ክንወስዶ ንኽእል ኢና፣ ራይት ክሊክ ኮፒ ኢልና ወይ ከዓ ካት ኢልና፣ ሕጂ ድራግ ኤንድ ድሮፕ ከዓ ክንገብሮ ንኽእል ኢና ማለት እዩ። ንኣብነት ሕጂ ሰሌክት ገብሮ ራይት ክሊክ ገይረ ኣለኹ፣ ሽዑ ከንቀሳቕሶ ክእል እየ ማለት እዩ ናብ ዝደለኹዎ። ሶ ናብቲ ዝደለኹዎ ፎልደር ወሲደ ከዓ ኣይፈነኹን ክሳብ ሕጂ፣ then ምስ ፈነኹ ከዓ ድራግ ገይረዮ ማለት እዩ፣ ድሮፕ ገይረዮ ማለት እዩ። ድራግ ኤንድ ድሮፕ ዝበልናዮ ብዛዕባ ማውስ ክንርኢ ከለና ከዓ ከምዚ እዩ ማለት እዩ። ስለዚ ካብ ሓደ ንላዕሊ ፋይላትን ፎልደርን ክሕዘልና ክእል ማለት እዩ። ሕጂ ፎልደር ብዙሕ ፋይላትን ብዙሕ ፎልደራትን ክሕዘልና ክእል እዩ ማለት እዩ። ስለዚ ዋላ ንኣብነት ኣብዚ ካልእ ፎልደር ኣለና፣ ንዕምፂና እንድሕር ድራግ ኤንድ ድሮፕ ጌርና ናብዚ እውን እቲ ፎልደር ክመፅእ ይኽእል እዩ ማለት እዩ። ስለዚ እዚ እቲ ፎልደርና እዩ። ሕጂ እንድሕር ኣቢልናዮ እቶም ፋይላት ኣብ ዘለዉ፣ እቲ ፎልደር ከዓ ስቲል ኣብ ዘሎ፣ which is እቲ ዝወሰድናዮ ፋይላት ኣብኡ ሴቭ ኮይኖም ኣለዉ ማለት እዩ። ስለዚ እዚ እቲ ብዛዕባ መሰረታዊ ፋይል ኤንድ ፎልደር ፈላሊና ክንሪኦ ዘኽእለና ማለት እዩ። ንኣብነት ከምቲ ዝረኣናዮ እዚ ለሰይ ነዚኣ ሕጂ ክንዲ ኮፒ ካት ገይረ ክወስዶ እየ። ራይት ክሊክ ኢለ ካት እንድሕር ኢለ ሕጂ ካብዚ ደምሲስኪ ናብቲ ዝደለኹ ውሰድለይ ይብል ኣለኹ ማለት እዩ። ሶ ኣብዚ መፀ ፔስት ምስ በልኩ ሕጂ እቲ ፋይል ካብዚ ተደምሲሱ ኣብዚ ጥራሕ ሴቭ ከም ዝኾነ ወይ ከዓ ፎልደር ጥራሕ ሴቭ ከም ዝኾነልና ኮይኑ ኣሎ ማለት እዩ። ስለዚ ንእግሪ መንገድና እቲ ብዛዕባ ማውዝ ዝረኣናዮ ኣፕላይ ክንገብሮ ኢለ እምበር ብቐንዲ እዚ ክንወስዶ ዘለና ኣይዲያ እንታይ እዩ? ፋይል ዝበሃል እንታይ እዩ? ፎልደር ዝበሃል ከ እንታይ እዩ? ስለዚ ፋይል ብገዛእ ነፍሱ ነናቱ ታይፕ ሒዙ ዝመፅእ ኮይኑ፣ ንኣብነት ናይ ፅሑፍ ድዩ፣ ናይ ስእሊ፣ ናይ ቪድዮ፣ ናይ ሶፍትዌር ማለት እዩ። ነናቱ ፎልደር ክኸውን ከሎ ከዓ ካብ ሓደ ንላዕሊ ፋይላትን ከምኡ ፎልደራትን ክሕዘልና ዝኽእል ማለት እዩ። ስቲል ግን ኩሉ ነናቱ ኮንቴይነር፣ ከም ኮንቴይነር ወይ ከዓ ዲጂታል ዶኩሜንት እዩ ማለት እዩ። ሶ እዚ እንድሕር ርኢና ቤዚክ ፋይል ኤንድ ፎልደር ኦፕሬሽንስ ክንርኢ ኢና ማለት እዩ። ሕጂ ኣብዚ እንታይ እዩ ኦፕሬሽንስ ክንብል ከለና ንጥፈታት ማለትና እዩ። ኣብ ፋይልን ፎልደርን ክንገብሮም እንኽእል ንጥፈታት ማለት እዩ። ብቐሊሉስ ከመይ ጌርና ክሬት ንገብሮም፣ ከመይ ጌርና ሽም ንህቦም ወይ ንቕይረሎም፣ ወይ እውን ከመይ ጌርና ካብን ናብን ነንቀሳቕሶም፣ ወይ ከዓ ከመይ ክንኣልዮም ተደሊና እውን ከመይ ጌርና ንኣልዮም ማለት እዩ። ስለዚ መጀመርያ እንታይ ክገብር እየ? ኣብዚ ሓድሽ ፋይል ክኸፍት እየ። እንታይ ይብለኒ ኣሎ ሕጂ? Create a file folder, right click on the desktop or inside a folder, click new ይብለና ኣሎ። ኩሉ ግዜ ፋይል ወይ ከዓ ፎልደር ክሬት ክንገብር ተኾይንና ኣብ ኮምፒውተር፣ ዋላ ኣብ ውሽጢ ፎልደር ይኹን ዋላ ኣብ ኖርማል ኣብ ስክሪን ራይት ክሊክ ብምግባር እንታይ ኢና ንገብር? ኒው ኢና ንኸይድ። ሽዑ ኒው ኢልና እንድሕር ቴክስት ዶኩሜንት ክሬት ንገብር ኣለና፣ ቴክስት ዶክመንት ንብላ። ሕጂ ኩሉ ግዜ ከምቲ ድበልናዮ ኒው ቴክስት ዶክመንት ኢሉ ይንህበካ። ድሕሪ ፎልደር ኮይኑካ the same right click ኢለ ኒው ኢለ እንታይ ይብል ማለት እዩ? ፎልደር ብሎ። ኣብዚ እውን ኒው ፎልደር 2 ኢሉ ኣሎ። ኦልሬዲ ኒው ፎልደር 1 ስለ ዘለኒ ማለት እዩ። ኣብዚ ንሕለ፣ ስለዚ ክሬት ክንገብር ተለና ሲምፕሊ ከምዚ ጌርና ክሬት ክንገብሮ ንኽእል ማለት እዩ። ለሰይ ሕጂ ካልእ ፎልደር ኣብዚ ከፍት እየ፣ ምክንያቱ ነቲ ንገብሮ ኦፕሬሽን ክጥዕመና መጠን ራይት ክሊክ ኢለ ኒው ፎልደር ኢለ ኣለኹ። ኣብዚ ከዓ ካልእ ፎልደር ኣለኒ ማለት እዩ። ስለዚ ራይት ክሊክ ኢልካ ሲምፕሊ ኒው ኢልካ ኢኻ ነቲ ቴክስት ዲኻ ክሬት ክትገብር ዲኻ ፎልደር ክሬት ትገብሮ ማለት እዩ። ብድሕሪ እዚ ለሰይ ካልእ ፋይላት ንምፅእ፣ እዚ ፋይል እዩ፣ እዚ እውን ከምኡ ፋይል እዩ ማለት እዩ። ሕጂ እንድሕር ብኸመይ ክሬት ንገብር ርኢና ኣለና። ብድሕሪኡ ከመይ ጌርና ሪኔም ንገብር ወይ ከዓ ከመይ ጌርና ሓድሽ ሽም ንህቦ ማለት እዩ። ንኣብነት ነዚ ኣብዚ ፋይል ኣለውኒ፣ ኣብዚ ከዓ ፎልደራት ኣለውኒ። ሕጂ እንታይ ኢና ክንርኢ? ሪኔም ክንርኢ ኢና ማለት እዩ። ራይት ክሊክ the file or folder, click rename ኢልና ኣሎ። ስለዚ ራይት ክሊክ ኢልና እንታይ ክንገብር ኢና? ሪኔም ክንብል ኢና ማለት እዩ። ስለዚ ሽዑ እንታይ ክበና? ኦፕሽን ክበና እዩ ማለት እዩ። ሕጂ ነዚ እንታይ ኢና ክንብሎ? ንደለናዮ ሽም ክንቅይሮ ንኽእል ማለት እዩ። ስለዚ ለሰይ 70 ኢለ ኣለኹ። ሶ ኣብዚ ንሕለ እቲ ፋይል ብድሕሪኡ ዋላ ፎልደር ከዓ the same ማለት እዩ። ድሕሪ እዚ ክልቲኡ ፎልደር እንታይ ይብል ዘሎ? ኒው ፎልደር 2፣ ኒው ፎልደር 3 ይብል ዘሎ። ሶ ነዚ ክቕይሮ ተለ ራይት ክሊክ ኢለ ሪኔም ብሎ። ብድሕሪኡ ለሰይ ሄሎ ማለት እዩ። ሶ እዚ ከዓ እቲ ፎልደር ማለት እዩ። ስለዚ ከምዚ ጌርካ ከዓ ሽም ፋይል ይኹን ፎልደር ክቕይር ይኽእል ማለት እዩ። ሕጂ እዚ ምናልባት ኣብቲ ንሕና ክሬት ዝገበርናዮ ጥራሕ ኣይኮነን። ንዝኾነ ዋላ ነዚ ሕጂ ኣነ ይሃብኩዎ እቲ ሶፍትዌር ስለ ዝኾነ ግን ፋይል እዩ። ድሕር ሽም ክቕይሮ ደለየ ሲምፕሊ ከምኡ ገይረ ዝደለኽዎ ሽም ክህቦ እኽእል እየ ማለት እዩ። ዋላ ከም ዘለዎ ታት ዋዋ ክብሎ እኽእል እየ ማለት እዩ። ስለዚ ኩሉ ግዜ ራይት ክሊክ ኢልና ሪኔም ክንብል ከለና ሓድሽ ሽም ክንቅይር ንኽእል ማለት እዩ። ድሕሪ እዚ ቀፂልና ንሪኦ ከመይ ጌርና ሓደ ፋይል ካብ ሓደ ፋይል ወይ ከዓ ፎልደር ናብ ፎልደር ነንቀሳቕሶ እዩ ማለት እዩ። ስለዚ ኣብዚ ኣለና እዚ ሕጂ ፋይል ኩሉ ብዙሕ ፋይል ሃልይካ ኩሉ ከምዚ ጌርካ ተቐምጦ ኣይትኽእልን ኢኻ። ንዕኡ ምስ ዝመሳሰል ፎልደር ክተቐምጦ ኢኻ ትደሊ ማለት እዩ። ስለዚ ከምቲ ቅድም ኢልና ድበልናዮ ብዝተፈላለየ መንገዲ ፋይል ናብ ፎልደር ክነቕምጦ ንኽእል ኢና ወይ ካብ ፎልደር ናብ ፎልደር ክነቕምጦ ንኽእል ኢና ማለት እዩ። ስለዚ ሓደ እንታይ ኣለና? ድራግ ኤንድ ድሮፕ ኢልና ዝረኣናዮ ኣሎ። ድራግ ኤንድ ብምግባር ሒዘ ኣለኹ ነታ ማውዝ ማለት እዩ። Then ናብቲ ዝደለኻዮ ፎልደር ከድካ ድሮፕ ትገብሮ ማለት እዩ። ስለዚ ኣብዚ መፂለይ ኣሎ ወይ ካብዛ መፂለይ ኣሎ ማለት እዩ። እንተ ኦፕን ገይረ ሕጂ ኣብዚ ኣለኒ እቲ ሶፍትዌር ማለት እዩ ኦልሬዲ። ኦኬ፣ ሕጂ ከምኡ ኣለና። ካልኣይ ለሰይ እንታይ ንገብር? ኮፒ ንብል ማለት እዩ። ኮፒ ኢልና ኣብቲ ዝደለናዮ ፎልደር ከድና ከዓ ራይት ክሊክ ኢልና እንታይ ክንገብር ንኽእል ማለት እዩ? ፔስት ንብል ማለት እዩ። Then ኣብኡ መፃና። ሕጂ ኩሉ ግዜ ኮፒ ኤንድ ፔስትን ካት ፔስትን ፍልልዩ ክንሪኦ ንፈልጦ ኣለና። ሕጂ ኮፒ ጥራይ ኢልዮ። ስለዚ ኣብዚ ኣለኒ ናቱ ኮፒ ከዓ ኣብቲ ፎልደር ዘለኹ ኣቐሚጠ እየ ማለት እዩ። ዋላ ኣብዚ ካልእ እንድሕር ከቐምጥ ደልየ እውን ሲምፕሊ እንታይ ክገብር እየ? ኣብዚ ኣሎ እዚ ፋይል ነቲ ዝደለኽዎ ራይት ክሊክ ኢለ ኮፒ ኢለ ኣለኹ። Then ኣብቲ ዝደለኽዎ ከይደ ከዓ ፔስት ክብሎ እየ ማለት እዩ። ራይት ክሊክ ኢለ፣ ሶሪ፣ ሕጂ ኦልሬዲ ራይት ክሊክ ኢለ ፔስት ኣለኒ፣ እዚ ፔስት ብሎ ማለት እዩ። ስለዚ እዛ ፋይል እዚኣ ሕጂ ኣብ ዝደለኽዎ ብዝሒ ኣቐምጣ ኣለኹ ማለት እዩ። ካት እንተ ኢለ ክብል ኮይነ ግን ካብቲ ዘላቶ ቦታ ወይ ሶርስ ኢና ንብሎ ናብቲ ዴስቲኔሽን ወይ ከዓ ናብቲ ፎልደር ዘለዋ ናብያ ትሰግር ጠቕላላ ማለት እዩ። ልክዕ ንኣብነት ሕጂ ነዚኣ ሴሌክት ገይረ ኣለኹ። ራይት ክሊክ ኢለ ኣብ ክንዲ ኮፒ ካት እንድሕር ኢለያ ካብዚ ደምሲስኪ ናብቲ ዝደለኽዎ ፎልደር ውሰድለይ ይብል ኣለኹ ማለት እዩ። ለሰይ ናብዚ እንድሕር ከምፃ ኮይኑ ራይት ክሊክ ኢለ እንታይ ገይረ ኣለኹ? ፔስት ኢለ ኣለኹ። ስለዚ ካብቲ ዴስክቶፕ ተኣልያ ናብቲ ዝደለኽዎ ፎልደር ትኸደለይ ማለት እዩ። ስለዚ ኮፒ ፔስት ኣለና፣ ካት ፔስት ኣለና ማለት እዩ። ድራግ ኤንድ ድሮፕ ከምቲ ዝበልናዮ ሓደ መንገዲ ነቲ ፋይልና ይኹን ነቲ ፎልደርና ነንቀሳቕሰሉ ማለት እዩ። ሕጂ ሓደ ዘሎ ካልኣይ ሕጂ ፎልደር ኣብዚ ኣለና። ንኣብነት ኣብዛ ፋይል እዚኣ ኢና ዘለና። ስለዚ ነቲ ፎልደር እውን ድሕር ደሊናዮ ለሰ ሕጂ ድራግ ገይረ ሲምፕል ናብቲ ፋይል ክወስዶ ክእል እየ፣ ወይ ከዓ ናብታ ልዕሊ ፎልደር ከምዚ ገይረ ብምውሳድ ናብኡ ክሰዳ ክእል እየ ማለት እዩ። ስለዚ ሲምፕሊ እታ ፎልደር ናብኡ ትመፀለይ ማለት እዩ። ሕጂ ኦልሬዲ እታ ፎልደር እውን ኣብታ ሓንቲ ፎልደር ኣትያ ማለት እዩ። ስለዚ ኩለን እተን ዝደለኽወን ኣብ ሓደ ፎልደር ተቐሚጠን ኣለዋ ማለት እዩ። ስለዚ እዚኣ ኮፒ ስለ ዝገበርኳ ጥራሕ ናብኡ ደይከደት። እንተ ደኣ ራይት ድራግ ገይረ ወሲደያ ንኣብነት ኦልሬዲ እንታይ ኢላትኒ፣ ሶሪ፣ ኣብኡ ሎሞ ሪፕሌስ ክትገብሮ ትደሊ ኢኻ ኢላትኒ። ከምዚ ዓይነት ነገር ክመፀና ከሎ ሓደ ዓይነት ሽም ኣለካ እሞ ኣብ ልዕሊኡ ዲኻ ክትሰርሖ ትደሊ ዋላስ ክትሰግሮ ኢኻ ትደሊ ማለት እዩ። ሶ ሪፕሌስ ተኢለ ሕጂ ነቲ ዝጸንሐ ደምሲሳ ኣብ ልዕሊኡ ኮይና ኣላ ማለት እዩ። ስለዚ ብኸምዚ ከዓ ከነንቀሳቕስ ወይ ከዓ ሙቭ ክንገብሮ ንኽእል ማለት እዩ። ሕጂ ብድሕሪ እዚ ንሪኦ ካብቲ ኦፕሬሽንስ እንብሎ እንታይ እዩ? ምድምሳስ ማለት እዩ። ወይ ከዓ ዘይደለናዮ ፋይል ከመይ ጌርና ንድምስስ፣ ከመይ ጌርና ንኣሊ ማለት እዩ። ኣብዚ ፋይል ኣለና፣ ለሰይ ዘለና፣ እዚ ከዓ ፎልደር ኣለና ማለት እዩ። ብዓብዩ እዚ ክንሰርሓሉ ዝጸንሐ። ሶ ክንምስ ተደሊና እውን ልክዕ እሱ እዩ። ሕጂ ኣብቲ ማውዝ ኢልና ክንርኢ ከለና፣ ማውዝ ክልተ ክሊክ ወይ ከዓ ሌፍት ኤንድ ራይት ክሊክ ኣለና ኢልና ክንዛረብ ከለና፣ እቲ ሌፍት ከም ኣክሽን መውሰዲ፣ እቲ ራይት ከዓ ካልእ ኦፕሽን ወይ ከዓ ምርጫታት መውሃቢ ኢልና ኢና ነርና። ሕጂ ነዚ ሰሌክት ገይረ ኣነ ራይት ክሊክ ክብል ከለኹ ምርጫታት ይህበኒ ኣሎ ማለት እዩ። ክድምስሶ፣ ከስግሮ፣ ክኸፍቶ፣ ዋትኤቨር እንታይ የድሊ ኣለኹ እየ ይድሓተን ዘሎ። ስለዚ ክድምስስ እንድሕር ደልየ ኣብ ፋይል ራይት ክሊክ ኢለ እንታይ ይገብር? ደሊት ትብል ማለት እዩ። ሲምፕሊ እዚ ሓደ መንገዲ ኣለኒ። ደሊት ተኢልዮ፣ ፋይል ይኹን ፎልደር ክድምሰሰለ ይኽእል እዩ ከሎ ማለት እዩ። ወይ ከዓ ሰሌክት ገይረ ኣለኹ ካብ ኪቦርድ ከዓ ደሊት ኢሉ እውን ርግፀኛ ዲኻ ክድምስሶ ኢላ ክትሓተኒ ትኽእል እያ፣ የስ ብሎ፣ then ይኸደለይ ማለት እዩ። ስለዚ ብከምዚ መንገዲ ከዓ እቶም ኦፕሬሽንስ ወይ ከዓ እቶም ክንገብሮም ንኽእል ንጥፈታት ኣለውና ማለት እዩ። ሓራይ እምበኣር ኣብ መወዳእታ understanding file extensions ክንርኢ ኢና። ፋይል ኤክስቴንሽን ከ እንታይ ማለት እዩ? The letters at the end of a file name after the dot that shows what type of file it is. ሕጂ እንታይ ዓይነት ፋይል እዩ ዝነግረና ከዓ እቲ ፋይል ኤክስቴንሽን ይበሃል ማለት እዩ። ኩሉ ግዜ ንሓደ ፋይል ሴቭ ክንገብሮ ከለና ወይ ከዓ ሽም ክንህቦ ከለና እንታይ ዓይነት ፋይል ምዃኑ ይፈላለዩ ማለት እዩ። ስለዚ እዚኦም ንኣብነት ኣቐዲምና ዝረኣናዮም እዚኦም ሕጂ ሰለስቲኦም ዝተፈላለዩ ዓይነት ፋይላት እዮም። ንኣብነት እዚ ቴክስት ዶክመንት እዩ። ኣብ ቴክስት ዶክመንት ፋይል ንዑ ድማ ሳሰል ኣብ ኤክስቴንሽን ከዓ ክሴቭ ክኾን ኣለዎ። እዚ ናይ ስእሊ እዩ። ልክዕ ሕጂ እዚ ንኣብነት ነግረና ኣሎ፣ ኣይተም ታይፕ ኢሉ ንባዕሉ PNG ፋይል ኢልና ኣሎ ማለት እዩ። እዚ ከዓ ናይ ቪድዮ እዩ። ኣብቲ ቪድዮ ከዓ ምስኡ ዝተሓሓዝ ፋይል ኔም ክወሃቦ ክኽእል ኣለዎ ማለት እዩ። ሕጂ ንኣብነት እንታይ ንገብር ንኽእል? ሕጂ ንኣብነት ናብ ጉግል ከይድና ድሕር ፌስቡክ ኢልና ሰርች ኢልና፣ ለሰይ መጀመርያ ዝመፃና ሕጂ እዚ ፌስቡክ ናይ ፌስቡክ ዌብሳይት እዩ ማለት እዩ። ለሰይ ነዚ እንድሕር ሴቭ ክንገብሮ ደሊና ራይት ክሊክ ኢልና ሴቭ the link as ኢልና፣ ኦኬ። እንታይ መፃና ሕጂ ኣብዚ ሴቭ ኣስ ታይፕ ኣለና። እንታይ ዓይነት ታይፕ እዩ? ወይ ከዓ እቲ ፋይል ታይፕ ሲ እንታይ እዩ? እዚ እቲ ሽም እዩ፣ ዘለና ክንገብሮ ንኽእል ኢና። እዚ ግን እቲ እንታይ ዓይነት ታይፕ እዩ? HTML ዶክመንት ይብለና ኣሎ ሕጂ። ሕጂ ንኣብነት እዚ ዌብሳይት ስለ ዝኾነ HTML ኢልና ኣሎ ማለት እዩ። HTML ሃይፐርቴክስት ማርክኣፕ ላንጉጅ ማለት እዩ። ዌብሳይት ንምስራሕ እንጥቀመሉ ዓይነት ናይ ፕሮግራሚንግ ላንጉጅ እዩ። እሱ ከምኡ ስለ ዝኾነ ሕጂ እንታይ ኢልና፣ እቲ ታይፕ ናቱ HTML ዶክመንት እዩ ኢልና። ብኣንጻሩ ኢሜጅ ኣቲና ነቲ ፌስቡክ ለሰይ ንሓንቲ ነዚ ንኣብነት ሴቭ ክንገብር ድሕር ኢልና ደሊና እሞ ከም ስእሊ ሴቭ the image as እንድሕር ኢልና እንታይ ይብለና ኣሎ? ሴቭ ኣስ ታይፕ። እቲ ታይፕ ዝህበና እንታይ እዩ? PNG ኢሜጅ እዩ ማለት እዩ። ሕጂ እዚ እንታይ ይነግረና ኣሎ ማለት እዩ? እቲ ፋይል ታይፕ ናቱ እንታይ እዩ ይነግረና ኣሎ ማለት እዩ። ስለዚ ፋይል ታይፕ ዝፈላለ እንድሕር ኮይኑ ነፍሲ ወከፍ ፋይል ከዓ ነናቱ ዝኾነ ኤክስቴንሽን ኣለዎ ማለት እዩ። ስለዚ ወርድ ዶክመንት ሓደ ፋይል ታይፕ እዩ። ናቱ ኤክስቴንሽን ከዓ .docx ማለት እዩ። እዚ ናይ ቴክስት ዶክመንት ኢና ማለት እዩ። ሕጂ ንፅሑፍ ዘድሊ እሞ ከዓ ወርድ ዶክመንት ንዝኾን ናይ ማይክሮሶፍት ወርድ .docx ንብሎ ማለት እዩ። ቴክስት ፋይል እንድሕር ኮይኑ .txt፣ ኢሜጅ ተኮይኑ JPG ወይ ከምዚ ክንሪኦ ፀኒሕና PNG፣ ኣውዲዮ እንድሕር ኮይኑ ወይ ከዓ ናይ ሙዚቃ ተኮይኑ ከዓ .mp3፣ ቪድዮ ተኮይኑ .mp4፣ PDF ከዓ .pdf ብለና ኣሎ። እዚ ሕጂ ፖርታብል ዶክመንት ፎርማት ማለት እዩ። ስለዚ ከዓኒ ብከምዚ ክንርድኦ ኣለና። እንታይ እዩ ሕጂ ኩሉ ግዜ ዝኾነ ዓይነት እዚኦም ከም ኣብነት ደምፃናዮም እዮም። ዝኾነ ዓይነት ፋይል ናቱ ፋይል ኤክስቴንሽን ኣለዎ። እቲ ፋይል ኤክስቴንሽን ከዓ እንታይ ዓይነት ታይፕ ምዃኑ ዝነግር እዩ ማለት እዩ። ንኣብነት ንሓደ ስእሊ ኣብ ቴክስት ፋይል ማለት .txt ኢልና ሴቭ ክንገብሮ ኣይንኽእልን ኢና። ምክንያቱ እታ ኮምፒውተር ከም ፅሑፍ እያ ክትፈልጦ፣ ከም ዶክመንት እያ ክትፈልጦ ማለት እዩ፣ ከም ቴክስት እያ ክትፈልጦ ማለት እዩ። ወይ ከዓ ንሓደ ስእሊ ከም ቪድዮ ጌርና ክነቐምጦ ንኽእል ኢና። እንድሕር ብኸምኡ ክነቐምጦ ደሊና ከዓ እንታይ እያ ክትፈልጦ እሳ ከም ስእሊ እምበር ከም ቪድዮ ክትፈልጦ ይትኽእል ኢና ማለት እዩ። That's why ሕጂ እቲ ፋይል ታይፕ ናትና እንታይ ምዃኑ ክንፈልጦ ክንክእል ኣለና። ብኡ መንገዲ ከዓ እቲ ንኣብነት ሕጂ ንሓደ ካብዚ ዓይነት ፋይል ሳፖርት ዘይገብር ወይ ከዓ ብኸምኡ ዓይነት ፋይል ዘይሰርሕ ዓይነት ሶፍትዌር ወይ ኣፕሊኬሽን ከፊትና እንተለና እሞ ብኸምኡ ክንከፍቶ እንድሕር ደሊና፣ ንኣብነት ሲ ለሰይ ንበሎ MP4 ክሰርሓልና ዘይክእል ሜድያ ወይ ፕሌየር ሒዝና MP4 ቪድዮ ክንርኢ ኣይንኽእልን ኣብ ላፕቶፕ ይኹን ኣብ ዝኾነ ማለት እዩ። ምክንያቱ እቲ ሶፍትዌር ነቲ ክላሪቲ ክፃወቶ ዝኽእል ክኸውን ኣለዎ ማለት እዩ። ስለዚ ብኡ መንገዲ እዩ ዘለልዮ ኢና ንብል ዘለና ማለት እዩ። እዚ ከዓ እቲ ብዛዕባ ፋይል ኤክስቴንሽን ክንፈልጦ ዘድልየና እዩ ማለት እዩ። ስለዚ lesson 5, basic applications and software. Okay, by the end of this lesson, learners should be able፣ ሕጂ ካብዚ ለሰን እዚ ክንወስዶ ዘለና ሓደ understand what a software is፣ እንታይ እዩ እቲ ሶፍትዌር ዝበሃል እንታይ ምዃኑ፣ recognize common examples of a software፣ እቶም ፍሉጣት ኣብነታት ናይ ሓደ ሶፍትዌር እንታይ እዮም ክንርኢ ኢና። Open and close applications properly፣ ንሓደ ኣፕሊኬሽን ከመይ ጌርና ብኣገባብ ንኸፍቶ ንዓፅዎን ከዓ ክንርኢ ኢና። And then መወዳእታ ከዓ the most important part, understand the basic idea of installing and uninstalling a program። ሕጂ ናብ ኮምፒውተርና ክንፅዕኖ ዝደለና ሓድሽ ፕሮግራም ከመይ ጌርና ንፅዕኖ፣ ካብ ኮምፒውተርና ክንኣልዮ ዝደለናዮ ዘይንደልዮ ፕሮግራም ከ ከመይ ጌርና ንድምስሶ ከዓ ክንርኢ ኢና ማለት እዩ። Okay, what is a software? A software is a set of instructions or programs that tells a computer what to do. ሕጂ እንታይ ብለና ኣሎ? Set of instructions or programs እዩ። ትእዛዛት፣ መምርሒታት ወይ ከዓ ፕሮግራምስ ኮይኑ ንሓንቲ ኮምፒውተር እንታይ ክትገብር ከም ዘለዋ ዝነግራ እዩ ኢልና ኢና። ሕጂ ሶፍትዌር ኢልና ኣብ ዝሓለፈ እዋን ክንርኢ ከለና ሓንቲ ኮምፒውተር ኣብ ክልተ ኮምፖነንት ፈሊና ነርና፣ ሃርድዌር and software ኮምፖነንት ኢልና። እቲ ቀንዲ ፍልልዮም ከዓ እቲ ሃርድዌር ዝበሃል ብኢድ ክረአ፣ ክተሓዝን ብዓይኒ ክረአ ዝኽእልን ማለት እዩ። ብዓይኒ ክረአን ብኢድ ክጭበጥ ዝኽእልን ወይ ከዓኒ እቲ ሶፍትዌር ከዓ ብዓይኒ ክረአን ብኢድ ክጭበጥን ዘይክእል ማለት እዩ ኢልና ነርና። ሕጂ እንታይ ማለትና እዩ? ሶፍትዌር ከም ሓደ መንጎኛ ወይ ከዓ ከም ሓደ ኢንተርሚዲየተር ኮይኑ ኣብ መንጎ እቲ ሃርድዌርን ኣብ መንጎ እቲ ዩዘርን ዘገልግል እዩ ኢልና ነርና። ሕጂ እዚ ከዓ ልክዕ set of instructions or programs that tells a computer what to do ክንብል ከለና ንሓንቲ ኮምፒውተር እንታይ ክትገብር ከም ዘለዋ ወይ ከዓ እንታይ ክትሰርሕ ከም ዘለዋ ዘኽእላ ወይ ከዓ ዝነግራ ትእዛዛት ወይ ከዓ መምርሒታት እዩ ኢና ንብል ዘለና። ሕጂ ለሰይ ንኣብነት ሶፍትዌር ክንብል ከለና ሕጂ እዚ ምናልባት እንዳፈላለናዮም ክንመፅእ ከለና ሞር እንዳነፀሩና ስለ ዝመፁ ሲስተም ሶፍትዌር and application software ኢልና ክንርኢ ኢና ማለት እዩ። Two main types of software ማለት እዩ። ኣብ ዝሓለፈ እዋን ነዚኣቶም ዩቲሊቲ ሶፍትዌር ኢልና ወሲኽናሎም ነርና። ምናልባት ነቲ ሴፍቲ ናይታ ኮምፒውተር ከምኡ ዝኣመሰለ ስራሓት ዝሰርሑ ከም በዓል ኣንቲቫይረስ ኣብ ትሕቲ ዩቲሊቲ ሶፍትዌር እቲናዮም ነርና ማለት እዩ። ግን ስቲል እቶም ቀንዲ two main types of software ንብሎም እንታይ እዮም? System software and application software እዮም ማለት እዩ። ሕጂ ሲስተም ሶፍትዌር ክንብል ከለና helps run the computer itself ኣለና። እታ ኮምፒውተር ራን ንክትገብር ወይ ከዓ ንክትሰርሕ ዘኽእላ እቲ ቀንዲ ሶፍትዌር እዩ ወይ ከዓ ሜን ሶፍትዌር፣ ሜን ወይ ከዓ ኮር ሶፍትዌር ኢልና ነርና እዩ እቲ ሲስተም ሶፍትዌር ንብሎ። ሕጂ እቲ ኦፕሬቲንግ ሲስተም ከም በዓል ዊንዶውስ፣ ማክ ኦኤስ፣ ሊናክስ ኢልና ዝረኣናዮም ማለት እዩ። እዚኦም ኣብ ትሕቲ ሲስተም ሶፍትዌር ይቕመጡ ማለት እዩ። ኣፕሊኬሽን ሶፍትዌር ክንብል ከለና ከዓ helps the user to perform a specific task። ሕጂ ኣፕሊኬሽን ሶፍትዌር ግን ሓደ ነቲ ዩዘር ወይ ነቲ ተጠቃሚ ዝተወሰነ ስራሕ ንክሰርሕ ዘኽእልዎ እዮም ንብል። ሕጂ ለሰይ ናብ ስክሪን እንድሕር ከይድና ኣብዚ ብምልኦም እዚኣቶም እንታይ እዮም እንተኢልና ኣፕሊኬሽን ሶፍትዌር እዮም። ብምልኦም እዚኦም ኣብዚ ዘለዉ ንሓደ ስፐሲፊክ ስራሕ ንምስራሕ። ሕጂ ፌስቡክ እንድሕር ከፊተ ኣብዚ ፌስቡክ እየ ክጥቀም ዝኽእል። ፔንት እንድሕር ኢለ ኣብዚ ከፊተ ፔንት ክገብር ክእል እየ፣ ዝደለኽዎ ነገር ፔንት ክገብር ክእል እየ። እንተዘይኮይኑ ግን ካብዚ ሓሊፉ ሕጂ ኣነ ዝኾነ ነገር ካልእ ስራሕ ክሰርሕ ኣይክእልን እየ። እንታይ ደኣ ፌስቡክ ተኾይኑ ፌስቡክ፣ ፔንት ተኾይኑ ፔንት፣ እንተ ደኣ ፕሌየር ከፊተ ፕሌየር፣ ስፐሲፊክ ዝኾነ ስራሕ ወይ ከዓ ሓደ ውሱን ዝኾነ ስራሕ እየ ክሰርሕ ዝኽእል ማለት እዩ። እዚ ኣፕሊኬሽን ሶፍትዌር ንብሎ ማለት እዩ። እንተ ደኣኒ ነዚ ዊንዶው ከም ዊንዶው ወሲድናዮ፣ ንኣብነት ኣብዚ ተመፂና ሕጂ ኣብዚ ስታርት ዝብለና ዘሎ እዚ እንታይ እዩ ዝሕብረና? ዊንዶውስ ምዃኑ እዩ ዝሕብረና። እዚ ሎጎ እዚ ናይ ዊንዶውስ እዩ። እዚ ብምሉኡ እዚ ዊንዶውስ ግን እንታይ እዩ? እቲ ኦፕሬቲንግ ሲስተም ወይ ከዓ እቲ ሲስተም ኣብ ሶፍትዌር ናይታ ኮምፒውተር ማለት እዩ። ሕጂ እቲ ንባዕሉ እቲ ኣፕሊኬሽናት ኣብ ልዕሊ እቲ ኦፕሬቲንግ ሲስተም እዩ ዝሰርሓልና ዘሎ ማለት እዩ። ስለዚ ብቕልል ዝበለ እቲ ፍልልይ ክንሪኦ እንድሕር ኮይና ከምዚ ዝበልናዮ እቲ ሲስተም ሶፍትዌር ነታ ኮምፒውተር ብምልእታ ንክትሰርሕ ዘኽእላ እዩ። እቲ ኣፕሊኬሽን ሶፍትዌር ከዓ ዝተወሰነ ስራሓት ንክንሰርሕ ዘኽእለና እዩ ማለት እዩ። ብድሕሪ እዚ እንታይ ክንርኢ ኢና? How to open and close applications። ሕጂ ኣፕሊኬሽንስ ከመይ ጌርካ ትኸፍቶ፣ ከመይ ጌርካ ትዓፅዎ ክንርኢ ኢና ማለት እዩ። ሕጂ ንኣብነት ኣብዚ መፅአ ዳብል ክሊክ እንድሕር ገይረ ፌስቡክ ክኸፍት ክእል እየ። ወይ እውን ሲምፕሊ መፅእ ኢለ ሰሌክት ብምግባር ራይት ክሊክ ኢለ ከዓ ኦፕን ክብሎ ክእል እየ ማለት እዩ። ንዝኾነ ዓይነት ኣፕሊኬሽን ብቐሊሉ ብከምዚ መንገዲ ክንከፍቶ ንኽእል ኢና ማለት እዩ። እንተ ደኣ ክንዓፅዎ ደሊና ከዓኒ the same way፣ ለሰይ እንጂ እንድሕር ነዚ ፔንት ኢለ እንድሕር ኣብዚ ከፊተ ኣለኹ፣ ሓደ፣ ኣብዚ ክሎዝ ዝብል ኣለኒ። ኣብ ዝኾነ ዓይነት ዊንዶው ክሎዝ፣ ማክሲማይዝ ኤንድ ሚኒማይዝ ኣለውና። ሕጂ እዚ ሚኒማይዝ ክንብል ከለና ኩሉ ግዜ ኣብ ታስክ ባር ከቐመጠልና እንድሕር ደሊና ኢና ሓደ ኣፕሊኬሽን፣ ለሰይ ኣብዚ ከፊትናዮ ኣለና። ባይ ዲፎልት ኣብ ታስክ ባር ክመፀልና እንዲ፣ ግን ኣብ ክንዲ ዝዕፆ ሚኒማይዝ ተኢልናዮ ኣብ ታስክ ባር ክፀንሓልና ክንደሊ ከለና ሚኒማይዝ ንብሎ ማለት እዩ። ክንዓፅዎ እንድሕር ደሊና ግን ሲምፕሊ ክሎዝ ኢና ንብሎ። እዚ ከዓኒ ማክሲማይዝ ንብሎ ዘለና ሕጂ ኣብዚ ሓድሽ፣ ኣብዚ ቨርዥን እዚ ሕጂ እንታይ እዩ? ከመይ ንደልዮ ነቲ ቅርፂ ናይቲ ኣብ ስክሪንና ማለት እዩ። ንኣብነት ድሕራ ናብ ታሕቲ ኩርናዕ ከቐምጦ ለለየ፣ እዚኣ እታ ሓንቲ ዊንዶው እያ፣ ኣብዚ ትቀመጠለይ ተኢለ ኣብ ኖርማል ኣብ ታሕቲ ተቐሚጣ ኣላ ማለት። ካልእ ስራሕ፣ ካልእ ቦታ ንካልእ ስራሕ ክጥቀመሉ ይኽእል ማለት እዩ። ወይ ከዓ the same way እንታይ ክገብር ይኽእል? ለሰይ ከምዚ እንድሕር ኢለ ከዓ፣ ወይ ከዓኒ እንታይ ክገብር ይኽእል ማለት እዩ? እንተ ደኣ ኣብ ሓደ ጎኒ ናይ ሓንቲ ናይቲ ስክሪን ወይ ከዓ ናይቲ ዊንዶውስ ከቐምጦ ለሊኻ ከም ዝገብር እሞ ነቲ ካልእ ቦታ ካልእ ስራሕ ይሰርሓሉ ማለት እዩ። እዚ ከዓ ማክሲማይዝ ባተን ንብሎ ማለት እዩ። ሕጂ ክሎዝ ኢልና ግን ዝኾነ ዓይነት ኣፕሊኬሽን ክንዓፅዎ ንኽእል ኢና ማለት እዩ። ብዘይካ እዚ ከዓኒ ምናልባት ስታክ ሕጂ ንባዕሉ እቲ ምኽፋትን ምዕፃውን ከም ትምህርቲ ኮይኑ ዘይኮነ፣ ግን ሳምታይምስ ክሎዝ ክንገብሮ ከድልየና ከሎ ንባዕሉ ሕጂ እቲ ክንዓፅዎን ክንከፍቶን ክንሪኦ ዘለና እንታይ እዩ? ሳምታይምስ ስታክ ና ዊንዶ ሕጂ ክሎዝ ኢልያ ምዕፃው ክትኣብየኒ ትኽእል እያ። ሶ ሴሌክትድ ኮላ እዚኣ ኣብ ኪቦርድ እንታይ ይገብር? ኣልት ኢለ ድሕር ጠዊቓ ዝኾነ ክዓፅዎ ይኽእል ማለት እዩ። ለሰይ ፔይንት ኣብ ዘለኒ እንተ ደኣ ኣልት ኢለ ኣክሽን F4 ድሕሪ ክዓፅዎ ይኽእል ማለት እዩ። ስለዚ ብከምዚ ኣገባብ ከዓ ንሓደ ኣፕሊኬሽን ክንከፍቶን ክንዓፅዎን ንኽእል ማለት እዩ። ኦኬ እምበር፣ ሕጂ ኢንስቶሊንግ ኤንድ ኣንኢንስቶሊንግ ፕሮግራም ክንርኢ ኢና። እንታይ እዩ ኢንስቶሊንግ ፕሮግራም ወይ ከዓ ኣንኢንስቶሊንግ ክንብል ከለና? መጀመርያ ኢንስቶሊንግ ክንብል ከለና it means adding a new software to your computer so you can use it። ሕጂ ሓድሽ ሶፍትዌር ናብ ኮምፒውተርካ ብምምፃእ ክትጥቀመሉ ክትደሊ ከለኻ ወይ ከዓ ክትገብር ከለኻ ኢንስቶሊንግ ፕሮግራም ይበሃል ማለት እዩ። ሕጂ ብኸመይ መንገዲ ኢና ኢንስቶል ክንገብር ንኽእል ወይ ክንፅዕን ንኽእል? ሕጂ downloading from a website like Chrome from Google ማለት ካብ ጉግል ኣቲና ወይ ክንፅዕኖ ንኽእል፣ ወይ ከዓ installing from a CD, USB or an Apple Store፣ ወይ ካብ ስቶር ክህልወና ንኽእል ወይ ከዓ ካብ ሃርድ፣ ካብ ኤክስተርናል ድራይቭስ ንብሎም፣ ኣብ CD ድዩ ኣብ ድራይቭ ኣብ USB ዝፀንሐ እቲ ናቱ ሰትኣፕ ማለት እዩ ክንፅዕኖ ንኽእል ማለት እዩ። ንሕጂ ግን ንሕና ካብ ማይክሮሶፍት ስቶር ኣቲና ክንፅዕና ማለት እዩ። ምናልባት ዋላ ካብ ጉግል ኢልና፣ ሶሪ፣ ዋላ ካብ ክሮም፣ ጉግል ክሮም ከይድና፣ ንኣብነት ካፕካት እንድሕር ክንፅዕን ደሊና ካፕካት ዳውንሎድ ብምባል ኣብ ካፕካት ኣቲና ዳውንሎድ ክንገብር ንኽእል ኢና። ሕጂ ግን ኣብ ክንዲ ዳይሬክትሊ ካብኡ ስታይ ንገብር ካብቲ ማይክሮሶፍት ስቶር፣ ማይክሮሶፍት ስቶር ማለትና ሕጂ እቲ ናህና ስቶር ካብኡ እውን ኣፕሊኬሽናት ዳውንሎድ ክንገብር ስለ ንኽእል ኣብኡ ብምእታው እንታይ ንገብር? ካፕካት ንብላ ማለት እዩ። ሕጂ ኦልሬዲ ካፕካት ኣብዚ ንህለና ንዕኡ ሰሌክት ንገብር። እንታይ ክንገብሮ ከም ዝደለና ሕጂ ንሳ ኦልሬዲ ተምፀልና ኢንስቶል ክንገብሮ ደሊና ኣለና። ሶ ኢንስቶል ንብላ። ሕጂ እቲ ካፕካት ኢንስቶል ክኸውን ኣሎ ማለት እዩ። ብካልእ ኣዘራርባ ናብ ኮምፒውተርና ይፀዓን ኣሎ ማለት እዩ። ሓራይ፣ ምናልባት እዚ ግዜ ከይትወስደልና ክሕልፋ እየ። ኦኬ፣ ሓራይ እምበኣር ሕጂ ኦልሬዲ ፅዒና ኣለና ማለት እዩ። ከም ዝፀዓናዮ ሕጂ ክነረጋግፅ እንታይ ክንገብር ንኽእል? ሓደ ኣብዚ ከም ሾርትካት ኣብዚ መፂልና ኣሎ። ካልኣይ ከዓ ሰርች ኢልና ናብ ኮንትሮል ፓነል ንኣቱ እሞኒ፣ ኣብኡ ኣብ ፕሮግራምስ ከዓ ኣንኢንስታል ፕሮግራም ንብሎ ማለት እዩ። ስለዚ ንመጀመርያ ካፕካት ኢሉ መፂልና ኣሎ ማለት እዩ። ስለዚ ኦልሬዲ ነቲ ናይ ቪድዮ ኤዲቲንግ እዩ እዚ ካፕካት ንዕኡ ፅዒና ኣለና ማለት እዩ። ብድሕሪ እዚ ምናልባት ኣንኢንስታሊንግ ክንብል ኢና። ኣንኢንስታሊንግ ማለት ከዓ ልክዕ ናቱ ኣንፃር ማለት እዩ። ነቲ ዘይንደልዮ ኣፕሊኬሽን ወይ ከዓ ሶፍትዌር ካብ ኮምፒውተርና ክንኣልዮ ምኽኣል ማለት እዩ። This means removing software you no longer need to free up space or fix a problem። ምናልባት ተባላሽ ክኸውን ይኽእል እቲ ገለ ብዝግባእ ዝሰርሕ ዘየለ ስለ ዝኾነ ወይ እውን ቦታ ሒዝልና ስለ ዘሎ ክኸውን ይኽእል እቲ ሪዝን። ክንድምስሶም ከለና ከዓኒ ኣንኢንስቶሊንግ ይበሃል ማለት እዩ። ሕጂ the same way እንታይ እዩ እዚ? Go to control panel, programs and features, select the program and then uninstall ብለና ኣሎ ማለት እዩ። ሕጂ ናበይ ክንከይድ ኢና? ሰርች ኢልና ናብ ኮንትሮል ፓነል ክንኣቱ ኢና። ብድሕሪኡ ኣብቲ ፕሮግራምስ ወይ ኣንኢንስታል ንብሎ ዘለና ልክዕ ናብዚ ምስ መጻና፣ ኣንኢንስታል ፕሮግራም ንብሎ ማለት እዩ። ብድሕሪኡ ነቲ ሰሌክት፣ ነቲ ክንድምስሶ ደሊና ዘለና፣ እዚኦም ብምሉኦም እቲኦም ኣብ ኮምፒውተርና ዘለዉ ፕሮግራማት እዮም። ነቲ ክንድምስሶ ደሊና ዘለና፣ ለሰይ ካፕካት ተኾይኑ ሰሌክት ንገብሮ፣ ኣንኢንስታል ኦር ቼንጅ ይብለና ኣሎ። ኣብኡ ክሊክ የስ ንብሎ። ክትገብሮ ትደሊ ኣለኻ ዲኻ ብለካ፣ የስ ንብሎ። እቲ ዝደለናዮ ኣፕሊኬሽን ኣንኢንስቶል ክኸውን እዩ ማለት እዩ። Are you sure you want to uninstall CapCut ክብል እዩ። ኦኬ ንብሎ። ብድሕሪኡ ኣንኢንስታል ንገብሮ ማለት እዩ። ሕጂ ኣንኢንስታል ገብሮ ከሎ እንታይ ገብሮ ኣሎ ማለት እዩ? ካብቲ ኮምፒውተርና ጠቕላላ ይኣልዮ ኣሎ ማለት እዩ። የስ ኮምፕሊት ንብሎ። ሕጂ ሪፍሬሽ ስለ ዘይገበርናዮ እዚ እንተ ደኣ ኣንኢንስታል ኢልናዮ፣ ሕጂ እቲ ካፕካት ካብ ኮምፒውተርና ተኣልዩ ኣሎ ማለት እዩ። ብኸምዚ ኣገባብ ከዓ ሓድሽ ሶፍትዌር ናብ ኮምፒውተር ንክንፅዕን ወይ ከዓ ካብ ኮምፒውተርና ክንድምስስ ንኽእል ማለት እዩ። ሕጂ ንኣብነት ብቕልል ዝበለ ሓደ ካብቲ ዴስክቶፕ ተኣልዩ፣ ካልኣይ ከዓ ዋላ ኣብዚ መፂና ካፕካት እንተበልና ከማን ክንረኽቦ ይንኽእል ናብቲ ፕሮግራም ናትና ማለት እዩ። ምክንያቱ ስለ ዝተደምሰሰ። ስለዚ ብኸምዚ ኣገባብ ሓድሽ ሶፍትዌር ክንፅዕን ንኽእል ወይ ከዓ ዘየድልየና ሶፍትዌር ክንድምስስ ንኽእል ማለት እዩ። Lesson 6, Introduction to the Internet. By the end of this lesson, students should be, ያ፣ ሕጂ እንታይ እዩ ኣብዚ ለሰን እዚ ክንምሃሮ ዘለና እንታይ እዩ? መጀመርያ understand what the internet is። ኢንተርኔት እንታይ እዩ? And then identify common web browsers። ዌብ ብራውዘርስ ዝበሃሉ ኸ ወይ ከዓ እቶም ፍሉጣት ዝበሃሉ ዌብ ብራውዘርስ በዓል መን እዮም? Perform a basic Google search። ኦኬ፣ ኣብ ጉግል ሰርች ክንገብር እንድሕር ኮይና ኸ ብኸመይ ኣገባብ ወይ ከዓ እንታይ ዓይነት ሰርች ተጠቂምና ንገብር? ፋይናል ከዓ follow basic internet safety rules። ያ፣ ሕጂ ኣብ ኢንተርኔት ክንገብሮም ዝግባኣና ጥንቃቐታት ከዓ ኣብ መወዳእታ ክንርኢ ኢና ማለት እዩ። ኦኬ እምበኣር፣ መጀመርያ what is the internet? The internet is a global network that connects millions of computers and devices around the world. ያ፣ ሕጂ መጀመርያ ኢንተርኔት ክንብል ከለና ኣብዚ ሕጂ እዋን ዳርጋ ፍሉጥ ነገር እዩ። ግን እንታይ እዩ ኸ እቲ ናቱ ዴፊኒሽን ወይ ከዓ እቲ ኣይዲያ ከዓ ምፍላጥ ከዓ ኣገዳሲ እዩ። So it is a global network ይብለና ኣሎ። እንታይ ማለት እዩ? ዓለማዊ ወይ ዓለም ለኻዊ ኔትወርክ ማለት እዩ። That connects millions of computers and devices። ኣዝዮም ሚልዮንስ ዝኾኑ ኮምፒውተራት፣ ሞባይላት፣ ካልእ ዓይነት ዲቫይስስ ምስ ኮኔክት ዝገበረ እዩ ይብለና ኣሎ ማለት እዩ። ሕጂ ከም ቃል እንድሕር ርኢና፣ ንኣብነት ሕጂ እቲ ኢንተርኔት ዝብል ካብ ክልተ ቃል ከም ዝመፀ እዩ ዝዝረብ። እሱ ከዓ እቲ ኢንተር ዝብል ንኢንተርኮኔክት ወይ ከዓ ኢንተርኮኔክሽን ዝገልፅ ኮይኑ፣ እቲ ኔት ከዓ ኔትወርክ ማለት እዩ። ብካልእ ኣዘራርባ ኢንተርኮኔክትድ ኔትወርክ ማለት እዩ። ስለዚ ዝተተሓሓዘ ኔትወርክ ወይ ከዓ መርበብ ማለት እዩ። ሕጂ ኢንተርኔት ክንብል ከለና ዓለማዊ መርበብ ኢና ንብል ዘለና ማለት እዩ። ሕጂ ንዓለም ኣብ ዓለም ወይ ከዓ ኩሉ ግዜ ሕጂ ዓለም ክንብል ከለና ኩሉ ግዜ ነቲ ሓፈሻዊ ነቲ ናይ ኢንተርኔት ኣክሰስ ዘለዎ ንምባል ማለት እንዲ ንዕኡ ኮኔክት ዝገብር ወይ ከዓ ዘተሓሕዝ ወይ ከዓ ዘላግብ መርበብ እዩ ኢና ንብል ኣለና ማለት እዩ። እዚ ከዓ እንታይ ንምግባር እዩ ከምኡ ዘለና? Allowing people to communicate፣ ሰባት ንክዘራረቡ ወይ ከዓ ንክራኸቡ ማለት እዩ። Share information፣ ሓበሬታ ንክለዋወጡ፣ and access services፣ ሰርቪስስ ወይ ከዓ ኣገልግሎት ንክረኽቡ። ንኣብነት ሓንቲ ዩኒቨርሲቲ እንድሕር ኣብ ካልእ ሃገር ኮይና ንዓኻ ትምህርቲ ትበካ ኣላ ኮይና ብኢንተርኔት ወይ ከዓ ኦንላይን ሰርቪስ ትበካ ኣላ ማለት እዩ። ሶ ሓበሬታ ትወስድ ኣለኻ ማለት እዩ። ኣት ሳይም ምስ ሓደ ኣብ ካልእ ሃገር ኣብ ካልእ ዓዲ ዘሎ ሰብካ ክትራኸብ ከለኻ ኮሙኒኬት ትገብር ኣለኻ ማለት እዩ። እዚ ከዓኒ ብመልክዕ ኢሜይል ክኸውን ይኽእል እዩ፣ ብዌብሳይት ክኸውን ይኽእል እዩ፣ ብቪዲዮስ ኤንድ ካልእ ዝተፈላለዩ መንገዲ እውን ክኸውን ይኽእል እዩ ማለት እዩ። ሕጂ እቲ ኢንተርኔት እንታይ ይጠቕመና ኣብዚ ሕጂ እዋን ሓደ ንጹር ወይ ከዓ ግሁድ ኣይዲያ ስለ ዝኾነ፣ ጀስት ብመልክዕ ትምህርቲ ከመይ ክንሪኦ ከም ዘለና ኢና ክንርኢ ደሊና ማለት እዩ። ሶ እንታይ ንብል ኣለና? It uses a system of website servers and data to help users do things like browsing website። ሕጂ ነቶም ዌብሳይትስ ብራውዝ ክገብር፣ ብራውዝ ዌብሳይት ማለት ንሓደ ዌብሳይት ናብ ከምዚ ኣክቲቬት ጌርካ ክትጥቀመሉ ከለኻ ኢኻ ብራውዚንግ ዌብሳይት ትብሎ። ቪዲዮታት ክትርኢ፣ ሶሻል ሜድያ ክትጥቀም፣ ከምኡውን ኢሜይልስ ካብን ናብን ክትለዋወጥ እንድሕር ኮይኑ እንታይ ይጥቀም ኣለና ኣሎ? ዌብሳይትስ፣ ሰርቨርስ ኤንድ ዳታ ይጥቀም ማለት እዩ። ሕጂ ከም ኣይዲያ ከመይ ገይሩ እዩ ዝሰርሕ ኢልና ክንሓስብ እንከለና፣ ኣብ ዝሓለፈ እዋን ብዛዕባ ታይፕስ ኦፍ ኮምፒውተር ክንርኢ እንከለና ሓደ ካብኡ እንታይ ኢልና ነርና? ሰርቨር ኮምፒውተርስ ኢልና ነርና። ሰርቨርስ ማለት ከዓ ሓደ ትሕቲአን ዘለዋ ኮምፒውተራት ወይ ከዓ ክላየንት እንብለን፣ ኢንፎርሜሽን ድዩ፣ ሪሶርስስ ድዩ፣ ዝኾነ ዓይነት ወይ ሰርቪስስ ክህባ ከለዋ ማለት እዩ። ፕሮቫይደርስ እየን ማለት እዩ። ሕጂ እንታይ ማለት እዩ? ኢንተርኔት ሓበሬታ ኣሎ። ንኣብነት ነቲ ሓበሬታ እቲ ኣብዚ ኮይንካ ክትጥቀሞ ከለኻ ካብ ካልእ ቦታ ኮኔክትድ ኮይንካ ኣለኻ ማለት እዩ። እዚ ከዓ ብመልክዕ ዌብሳይትስ ክስራሕ ይኽእል እዩ። ሰርቨርስ ከዓ ሓደ ካብቲ ቀንዲ ነዚ ነገር እዚ ክውን ዝገብሩ ማለት እዮም። ሶ ዌብሳይት፣ ሰርቨርስ ኤንድ ዳታ ተጠቂሙ ከዓ ዌብሳይት ብሮውዝ ክትገብር፣ ቪድዮ ክትጥቀም ወይ ከዓ ሶሻል ሚድያ ይኹን ካልእ ናይ ኢሜይልስ ኣክቲቪቲ ክትጥቀም የኽእለካ ማለት እዩ። ኦኬ፣ ብድሕሪ እዚ what is a web browser? ዌብ ብራውዘር ከ እንታይ ማለት እዩ? ሕጂ a browser is a software used to access websites on the internet። ሕጂ እቲ ኢንተርኔት እንታይ እዩ ኢልናዮ? መርበብ እዩ ኢልናዮ። ሕጂ መርበብ ኮይኑ መራኸቢ ክኸውን ከሎ ኣራኺብካ so what? ሕጂ ክትጥቀም ኣለካ። ክትጥቀም እንተኮይንካ ከዓኒ ናይ ጥቕሚ እንታይ ኣሎ? ዌብሳይታት ኣለዋ ማለት እየን። ሕጂ ከም እንታይ ጌርና ንረዳዮ? ንኣብነት ሕጂ ሓደ ማርኬት ኣሎ። ማርኬት ስለ ዝኸድካ ዝደለኻዮ ነገር ትረክብ ማለት ኣይኮነን። እንታይ ኢኻ ትገብር? ኣብ ሓደ ድኳን ትኣቱ ገለ ነገር ትረክብ፣ ኣብ ካልእ ድኳን ትኸይድ ካልእ ነገር ትረክብ ማለት እዩ። ሕጂ እንድሕር ነቲ ኔትወርክ፣ ነቲ ኢንተርኔት እንድሕር ከም ሓደ ማርኬት፣ ከም ሓደ ዕዳጋ ሓሲብናዮ፣ እቲ ዕዳጋ ነፍሲ ወከፍ ዘሎ ገዛውቲ ነናቱ ጥቕሚ ዘለዎም፣ ንኣብነት ሓደ ድኳን ክኸውን ይኽእል፣ ሓደ ካልእ ዓይነት ነገር ዝሸይጥ ካልእ ድኳን ክኸውን ይኽእል፣ ዝተፈላለዩ ዓይነት ድኳናት ኣሎ። ስለዚ እዚ ከም ዌብሳይታት ንወስዶ ማለት እዩ። እቲ ዕዳጋ ከዓ ከም ሓደ ኢንተርኔት ንብል ማለት። ስለዚ ብራውዘር ከዓ እንታይ እዩ? Browser is a software used to access websites on the internet። ሕጂ ብራውዘር ከዓ እንታይ እዩ? ነዚ ድኳናት እዚ ንስኻ ክትጥቀመሉ ማለት ኣገልግሎት ትረኽበሉ ዘኽእለካ ማለት፣ ነዚ ኣብቲ ዕዳጋ ብምኻድ ነቲ ድኳናት ንክትጥቀመሉ ዕድል ዝህበካ ወይ ከዓ ኣገባብ ኣገልግሎት ዝህበካ ማለት እዩ። ንኣብነት ሕጂ ኣብዚ እንታይ ክንገብር ንኽእል ኢና? ሕጂ እቶም ብራውዘርስ ንብሎም፣ ንኣብነት ሕጂ ጉግል ሓደ ካብ ብራውዘርስ እዩ። ስለዚ ጉግል ክሮም ኣትየ ኣነ ኢንተርኔት ኣለኒ ማለት እዩ። ጉግል ክሮም ድሕሪ ኣትየ እንታይ ገይረ ኣለኹ ማለት፣ ሕጂ እዚ ዌብ ብራውዘር እዚ ወይ ከዓ እዚ ጉግል እንታይ ገይርኒ ኣሎ ንዓይ? ካብ ኢንተርኔት ክጥቀሞ ዝኽእል ነገር ንክጥቀም መንገዲ ሂብኒ ኣሎ ማለት እዩ። ሕጂ ንኢንተርኔት ብመንገዲ ጉግል ገይረ ካልእ ዌብሳይታት ብራውዝ ንክገብር ዕድል ሂብኒ ኣሎ ማለት እዩ። ንኣብነት let's say እንድሕር ኣማዞን ኢለ፣ ሕጂ ኣማዞን ሓደ let's say ድሓን ኣማዞን ድሕር ኢለ www.amazon.com ድሕር ኢለ እንታይ ይብለኒ ኣሎ ሕጂ እዚ ብራውዘር እዚ፣ እዚ ጉግል ክሮም? ናብ ኣማዞን ንክኣቱ ኣነ እንታይ ይህበኒ ኣሎ? ኣማዞን ሓደ ዌብሳይት እዩ ወይ ከዓ ሓደ ድኳን እዩ። ኣበይ ዘሎ ድኳን እዩ? ዕዳጋ ወይ ከዓ ኣብቲ ኢንተርኔት ዘሎ እዩ። ሶ ንዕኡ ንክጥቀመሉ ኣነ እንታይ ክገብር ክኽእል ኣለኒ? ብራውዘር ክጥቀም ኣለኒ። ንዑ ተጠቂመ ከዓ ኣብዚ ሕጂ ነዚ ካራክተር ኢሉኒ ኣሎ፣ በዚ መንገዲ ክሓልፍ ኣሎ። ድሓን ሕጂ ሲምፕሊ ንክንርኢ ምእንታን let's say ፌስቡክ ንበሎ። ፌስቡክ እንድሕር ክኸይድ ደልየ that's it። ሕጂ እዚ ጉግል እንታይ ሂብኒ ኣሎ? ምርጫ ሂብኒ ኣሎ። ፌስቡክ ኣብዚ ንህለካ ይብልኒ ማለት እዩ። ሕጂ ከም እንታይ ክንወስዶ ንኽእል ኢና? ነቲ ኢንተርኔት ከም ሓደ ዕዳጋ እንተወሲድናዮ፣ ኣብቲ ዕዳጋ ከዓ ዝተፈላለዩ ዓይነት ድኳናት ወይ ከዓ ዝተፈላለዩ ዓይነት ዝሽየጥ ነገራት ኣለና ማለት እዩ። እዚ ከዓ እቲ ዌብሳይታት ማለት እዩ፣ ብመንገዲ እቲ ዌብሳይታት ዝመፀና እዩ ማለት እዩ። ኣብኡ ከይድና ንዕኡ ንክንጥቀመሉ ዘኽእለና ከዓ እንታይ እዩ? እዚ ብራውዘርስ ማለት እዩ። ምክንያቱ ነፍሲ ወከፍ ድኳን ስለ ዝኸድካ ንዕኡ ንኩሉ ኣብ በብሓደ ይኮንካን ክትበፅሖ፣ ኦፍ ኮርስ ዲጂታል ኢና ንዛረብ ዘለና፣ ዋላ ከም ኣብነት ንውሰድ፣ ንብምሉኡ ኣብ ሓደ እዋን ኣብ ደለኻዮ ሰዓት ክትረኽቦ እንተኮይንካ ከዓ ንዕኡ ዘኽእለና ከዓ እንታይ እዩ? እዚ ዌብ ንብሎ ዘለና ማለት እዩ። ስለዚ ዌብ ብራውዘርስ ከዓ ንኸምኡ የኽእሉና ማለት እዩ። ሶ ብድሕሪ እዚ እንታይ ክንርኢ ኢና? ክንደይ ኮመን ዌብ ብራውዘርስ፣ እቶም ፍሉጣት ዝበሃሉ ዌብ ብራውዘርስ በዓል መን እዮም? ብዙሕ ክህልወና ይኽእል እዩ፣ ግን ጉግል ክሮም፣ ሞዚላ ፋየርፎክስ፣ ማይክሮሶፍት ኤጅ፣ እዚኦም ከም ፍሉጣት ዌብ ብራውዘርስ ክንብሎም ንኽእል ኢና ማለት እዩ። እዚ ጉግል ክሮም ዝበልናዮ እዩ። Let's say ማይክሮሶፍት ኤጅ ከዓ ኣብዚ ኣለና፣ and ያ ፋየርፎክስ ከዓ ኣብዚ ኣለና ማለት እዩ። እዚኦም ሕጂ ሰለስቲኦም እንታይ እዮም? ዌብ ብራውዘርስ ማለት እዩ። ሕጂ እዚኦም እንታይ ንብል ኣለና ማለት እዩ? ዌብ ብራውዘርስ ክንብል እንከለና፣ let's say ከዕብዮም እየ፣ ምናልባት ንፅር ኢሎም ክረኣዩና። ሕጂ እዚኣቶም ሰለስቲኦም እዚኦም እንታይ ኢና ንብል ዘለና? ዌብ ብራውዘርስ እዮም። ዌብ ብራውዘርስ ማለት እንታይ እዩ? ኣብ ኢንተርኔት ዝደለናዮ ነገር ኣክሰስ ንክንገብር ወይ ከዓ ንክንረክብ ዘኽእሉና ብራውዘርስ እዮም ማለት እዩ። ሕጂ ኣብ ኩሉ ንኣብነት ጉግል እንድሕር ኣቲና፣ ኣብ ጉግል ኣቲና ኦልሬዲ ክንሪኦ ፀኒሕና፣ ዝኾነ ነገር ሰርች ክንገብር ንኽእል ኢና። ፋየርፎክስ እንተኢልና እውን the same፣ ኣብ ፋየርፎክስ እንድሕር መፂና እውን ዝደለናዮ መፂና፣ let's say what is an internet ንበሎ። What is an internet እንድሕር ኢልና ብዛዕባ ኢንተርኔት ክንፈልጦ ንኽእል ይህበና ማለት እዩ። Then at the same time ማይክሮሶፍት ኤጅ እንተኢልና እውን እሱ እውን ካልእ ብራውዘር እዩ። ኣብዚ ከዓ let's say what is a web ንበል ንኣብነት፣ ሶሪ፣ let's say what is a web እንድሕር ኢልናዮ፣ እሱ ከዓ ብዛዕባ ዌብ እንታይ ምዃኑ ከዓ ነግረና ማለት እዩ። ሶ ዝተፈላለየ ዓይነት ኮይኑ ግን እዚኦም ሰለስቲኦም እንታይ እዮም? ዌብ ብራውዘርስ ንብሎ ማለት እዩ። ሕጂ ብቕልል ዝበለ ዌብ ብራውዘርስ ማለት እቲ ዌብ ሕጂ ሕፅሮት እምበር ናይ ዌብሳይት ማለት እንዲ፣ ዌብሳይት ብራውዝ ዝገብሩልና ማለት እዩ። ብካልእ ኣዘራርባ እቶም ዌብሳይት ከበይ እዮም ዘለዉ? ኣብ ኢንተርኔት እዮም ዘለዉ። ስለዚ እዚኦም ሰለስቲኦም እቶም ፍሉጣት ዌብ ብራውዘርስ ክንብሎም ንኽእል ማለት እዩ። ኦፍኮርስ ካልኦት ኣለውና፣ ሳፋሪ፣ ኦፔራ ክንብል ንኽእል ኢና። እዚኦም ግን እቶም ኮመን ንብሎም ወይ ከዓ ፍሉጣት ዌብ ብራውዘርስ ዝበሃሉ። ሕጂ ኦኬ፣ ኩሎም ሓደ ዓይነት ድሕር ኮይኖም እንታይ ፍልልይ ክንብል ንኽእል ኢና? ነናቱ ዲዛይን ነናቱ ፍልልይ ኣለዎ። ንኣብነት ጉግል ክሮም እንተኢልና ፋስት ኤንድ ፖፑላር ብለና፣ ኣዝዩ ቅልጡፍን ኣዝዩ ከዓ ከምዚ ብብዝሒ ተጠቃሚ ዘለዎ ወይ ከዓ ፍሉጥ ዝኸውን ይኸውን ማለት እዩ። ሞዚላ ፋየርፎክስ ክንብል ከዓ ሴኪር ኤንድ ካስተማይዘብል። ሞዚላ ከዓኒ ኣብቲ ናቱ ሴፍቲ ወይ ከዓ ኣብቲ ናቱ ድሕነት ዝሓሸ ክኸውን ከሎ፣ ካስተማይዘብል ከዓ ምቹእ ወይ ከዓ ንዝኾነ ነገር ክጥዕመልካ ብዝኽእል መንገዲ ዝተዳለወ እዩ። ማይክሮሶፍት ኤጅ ከዓኒ፣ እዚ ከዓኒ ምስ ማይክሮሶፍት ተተሓሒዙ ወይ ከዓ ኣብ ውሽጢ ማይክሮሶፍት ዲዛይን ኮይኑ ዝመፀ ማለት እዩ። እዚ ኣብ ላስት ታይም ከም ዝረኣናዮ ዊንዶውስ፣ ማይክሮሶፍት ፍሬዮ ዊንዶውስ እዩ እዚ ንጥቀመሉ ዘለና። ሶ ኤጅ ከዓኒ ምስኡ እዩ ዝመፀልና ማለት እዩ። ዋላ ኣብ ድሕሪ ጎግል ጌርና፣ ንሕጂ ኤጅ ኣይፀዓንኩን፣ ግን ድሕሪ ሰርች ጌርና we can find it፣ ማይክሮሶፍት ኤጅ ማለት እዩ። እዚ ከዓ ብራውዘር ኮይኑ ልክዕ ምስኡ መፂኡ። ኣጋጣሚ ጎግል ድሕሪ ዘይውረድናዮ፣ ፋየርፎክስ እንድሕር ዘይብልና ምስኡ ምስቲ ናህና ዊንዶውስ ተፃዒኑ ይመፅእ ማለት እዩ። ኣብቲ ናቶም ስራሕ እንድሕር ርኢናዮም ግን ኩሎም ሓደ ዓይነት እዮም ወይ ከዓ ኩሎም ዌብ ብራውዘርስ ማለት እዮም። ዌብሳይት ብራውዝ ክንገብር ወይ ከዓ ኣክቲቬት ክንገብር ወይ ከዓ ናብ ጥቕሚ ናብ ኣገልግሎት ንክነምፅኦ የኽእሉና ማለት እዩ። ሕራይ እምበኣር how to search on Google ክንብል ኢና ማለት እዩ። ሕጂ Google is a search engine እያ። ሕጂ ጉግል ሓደ ከም ሰርች ኢንጂን ማለት ሰርች ብምግባር ዝደለኻዮ ነገር እትረኽበሉ ኢንጂን እዩ ወይ ከዓኒ ሓደ ዌብ ብራውዘር እዩ ማለት እዩ። ሕጂ እንታይ ኢና ንብል ኣለና? It helps you find information on the internet። ያ፣ ዝኾነ ዓይነት ሓበሬታ ወይ ከዓ ኢንፎርሜሽን ንክትረክብ ኣብ ኢንተርኔት ንክትረክብ እዩ ዘኽእለካ። እዚ ሕጂ ያ፣ እሱ ምዃኑ ኦልሬዲ ክንሪኦ ጸኒሕና፣ ግን እቲ ሰርች ኢንጂን ንብሎ ዘለና ሰርች ብምግባር ኢኻ ነቲ ዝደለኻዮ ነገር ትደልዮ ማለት እዩ። ስለዚ ከመይ ጌርና ኢና ሰርች ንገብር? ኣቐዲምና ክንሪኦ ጸኒሕና ኢና። ጀስት ኦፐን ኤ ብራውዘር፣ እቲ ብራውዘር ዝደለኻዮ ትኸፍቶ፣ ብድሕሪኡ go to worldwideweb.google.com, type your questions or topic and then press enter or click። ሕጂ እንታይ ልክዕ እዚ ንብሎ ዘለና ማለት እዩ። መጀመርያ ናብቲ ዝደለኻዮ፣ let's say ናብ ጉግል ክንከይድና ንኸፍቶ ማለት እዩ። ብድሕሪኡ ዝደለናዮ ነገር፣ let's say what is computer እንድሕር ኢልና ሕጂ፣ ኮምፒውተር ዝደለናዮ ነገር ሰርች ገይሩ ኦልሬዲ መፂልና ኣሎ ማለት እዩ። ሕጂ እንታይ እዩ ደምፃልና እንድሕር ኢልና፣ let's say እንድሕር ወሪድና እዚ ኣብዚ ዝተፈላለዩ ዓይነት ዌብሳይታት ኣለዉ። ሕጂ ነቲ ንሕና ድሊና ዘለና ዝሓሸ ወይ ከዓ ዝበለፀ መረዳእታ ሒዙ ንዘሎ ክንወስድ ንኽእል ማለት እዩ። ሶ ብምንታይ መልክዕ ደምፃልና? ብሓፈሻዊ ዝኦል ክብል ከሎ ብምሉኡ ዝደለናዮ ነገር ከምፀልና ይኽእል እዩ። ብስእሊ መልክዕ ብዛዕባ ኮምፒውተር ተኢልና ከነምፅእ ንኽእል እዩ። ብቪድዮታት ተኮይኑ ከምኡ፣ ሾርት ቪድዮታት፣ ኒውስ፣ ዌብ፣ ቡክስ፣ ንኩሉ ሕጂ ምስቲ ደሊናዮ ዘለና ዝተሓሓዝ ገይሩ ከምፃልና ይኽእል ማለት እዩ። That's why ሕጂ እቲ ሰርች ኢንጂን ዝበልናዮ ነቲ ዝደለናዮ ነገር ሰርች ብምግባር ኣብ ቅድሚያ ዘምፃልና ኢንጂን ወይ ከዓ ሓደ መሳርሒ እዩ ማለት እዩ። ሕራይ እምበኣር ኣብ መወዳእታ ከዓኒ ቤዚክ ኢንተርኔት ሴፍቲ ቲፕስ። ሕጂ እቲ ኣብ ኢንተርኔት ክንጥንቀቆ ዘለና ነገር ማለት ሕጂ ኩሉ ግዜ ኣብ ኢንተርኔት ክንብል ከለና ዓለማዊ ወይ ከዓ ዓለም ለኻዊ ኔትወርክ ኢልና ማለት ሕጂ ምስ ዓለም ልክዕ ከምቲ ቀዲምና ከም ዕዳጋ ኣብነት ድሃብናዮ ክትጥንቀቀሉ ዘለካ ነገራት እንታይ ኣሎ? ካብ ምድንጋር፣ ካብ ስርቂ ዝኣመሰሉ ነገራት ክትጥንቀቕ ኣለካ። ሶ ኣብ ኢንተርኔት ከዓ ክንጥንቀቀሎም ዘለና ነገር ኣሎ ማለት እዩ። ሕጂ ንኣብነት መጀመርያ እንታይ ኢና? Don't share personal informations። ንኣብነት ውልቃዊ ኢንፎርሜሽን ናትካ ሼር ኣይትግበር ወይ ከዓ ኣይተውፅኣዮ። ምክንያቱ ከምፃልካ ዝኽእል ንኣብነት ሕጂ ፓስወርድ ናትካ፣ ኣድረስ ናትካ፣ ባንክ ኢንፎርሜሽን፣ ሓደ ነገር ክትገዝእ ኢልካ ባንክ ኢንፎርሜሽን ናትካ ተእትወሉ ነገር ኣሎ። ግን እንታይ ክትእቱ ኣለካ? እንታይ ክትእቱ ኢልካ ኣፀቢቕካ ክትፈልጥ ኣለካ። እንተዘይኮይኑ ኦልሬዲ እቲ ኣብ ባንክኻ ዘሎ ነገር ዘይክትረኽቦ ትኽእል ኢኻ ማለት እዩ። ፓስወርድ ከዓ ከምኡ ናይ ኢሜይልካ ይኹን ናይ ካልእ ናይ ዝተፈላለዩ ዓይነት ፓስወርድኻ ብቐሊሉ ኣብ ኢንተርኔት ሼር ዘይምግባር ማለት እዩ። ስፔሻል ከዓ ኣገዳሲ ኣብ ዘይኮነ ነገር ማለት እዩ። Avoid suspicious links and pop-ups። እዚ ከዓኒ ዘይትፈልጦም ወይ ከዓኒ ሓደገኛታት ክኾኑ ዝኽእሉ ሊንክስ ማለት ሊንክ ጥብቆ ማለት እዩ። ናብ ካልእ ክወስደካ ዝኽእል ናብ ዌብሳይት ናብ ገለ ክትጥንቀቕ ኣለካ። ስለምንታይ ሓደ ፕሮግራም ቫይረስ፣ ኣንቲቫይረስ ምናልባት ክሳብ ሕጂ ተንከፍናዮ ዘለና፣ ግን ሓደ ፕሮግራም ከምቲ ክጠቕመካ፣ ሓደ ነገር ክሕግዘካ ወይ ከዓ ክጠቕመካ ኢሉ ዝመፀካ ክጎድኣካ ኢሉ እውን መፅእ እዩ። ስለዚ ዘይትፈልጦ ወይ ከዓ ዘየድልየካ ሊንክ ወይ ጥብቆ ወይ ከዓ ፕሮግራም ድሕር ከፊትካ ብኡ መንገዲ ሓበሬታትካ ድዩ ናትካ ፋይል ድዩ ዶኩሜንት ድዩ ክውሰድ እሞ ኮምፒውተርካ ድያ ኣብ ሓደጋ ክትኣቱ ኣብ ካልእ ሽግር ትበፅሕ ኢኻ ማለት። ስለዚ ዘየድልየካ ወይ ከዓ ሓደገኛታት ዝኾኑ ሊንክስ ጥብቆ ኾኑ ዝተፈላለዩ ዓይነት ፕሮግራምስ ከምኦም ከዓ ክተወግድ ክትክእል ኣለካ ማለት እዩ። ኦኬ፣ ዩዝ ስትሮንግ ፓስወርድስ። ሕጂ ኩሉ ግዜ እንታይ ኢና ንብል? ኢሜይል ኹን ፌስቡክ፣ ዝኾነ ነገር ክነውፅእ ከለና ኩሉ ግዜ ፓስወርድና ቅልል ዝበለ ክኸውን ኢና ንደሊ። እዚ ከዓ ክንዝክሮ ካብ ምባል ማለት እዩ። ግን ድሕሪ ሴፍቲ ክንሕሉ ኮይንና ኣብ ኢንተርነት ከዓ ኩሉ ግዜ ክንጥቀም ከለና ብናፅነት ክንሰርሕ ድሕሪ ኮይንና፣ ንዝኾነ ነገር ንህቦ ፓስወርድ ክብድ ዝበለ ክኸውን ኣለዎ ማለት እዩ። ክብድ ዝበለ ክኸውን ከሎ ሕጂ ንኣብነት ኣብ ክንዲ ሲምፕሊ ሳይሞን 123፣ ሳይሞን 1234 ኢልና ንሓደ ነገር ብቕልል ዝበለ ነገር ንትርጉሞ፣ ኩሉ ግዜ ናይ ኣልፋቤትን ናይ ናምበርስን ከምኡ እውን ስፔሻል ካራክተርስ እንብሎም ሕውስዋስ ክንገብሮ ከለና ዝኾነ ይኹን ሰብ ብቕልል ዝበለ ክፈልጦ ኹን ክረኽቦ ኣይክእልን ይኸውን ማለት እዩ። ስለዚ ሓደ ካብቲ ክንጥቀሞ ዘለና ሕጂ እዚኣቶም እቶም ከም እንብሎም ማለት እዮም። ሓያል ወይ ከዓ ስትሮንግ ፓስወርድ ይገብሮ ማለት እዩ። ኦኬ። ብድሕሪ እዚ ሎግ ኣውት ኦፍ ኣካውንትስ ዌን ዩዚንግ ፓብሊክ ኮምፒውተርስ። ያ፣ ሕጂ ህዝባዊ ኮምፒውተራት ማለት ህዝባዊ ክበሃል ከሎ ሕጂ ብጀካ ካባላ ካልኣይ ሳልሳይ ሰብ ዝሕዛ እንድሕር ኮይኑ ኩሉ ግዜ እቲ ናትካ ኣካውንት ቅድሚ ምውፃእካ ሎግ ኣውት ክትገብሮ ክትክእል ኣለካ ማለት እዩ። ምክንያቱ ዝኾነ ይኹን ሰብ እንድሕር ተኸፊቱ ፀኒሕዎ ናብኡ ንክኣቱ ቀሊል እዩ። ስለዚ ኣብ ዝኾነ ይኹን ኣካውንት ከም ዝኣቱ፣ ሕጂ ኣብ ካፌ፣ ኣብ ኢንተርነት ካፌ ወይ ገለ መለታት ኣብ ትጥቀመሉ እዚ ቀንዲ ሴንሲቲቭ ዝገብሮ፣ ግን ዋላ እውን ሞባይልካ ኹን ካልእ ማልእ ክፉት ኣብ ዘለውሉ እዋን ንኻልእ ኣክሰስ ክትህብ የብልካን ማለት እዩ። ስለዚ ኣብ ዝኾነ ይኹን እዋን ካብ ሓደ ንላዕሊ ሰብ ዝሕዛ ኮምፒውተር ወይ ሞባይል እንድሕር ኮይና፣ you have to log out ማለት እዩ። ክትወፅእ ክትክእል ኣለካ ካብቲ ኣካውንት ናትካ ማለት እዩ። And finally ከዓኒ ask for help if something feels wrong or uncomfortable። ያ፣ ሕጂ ኩሉ ግዜ ኣብ ኮምፒውተር ወይ ኣብ ኢንተርነት ወይ ኣብ ቴክኖሎጂ ኩሉ ነገር ትፈልጦ ማለት ኣይኮነን። ግን ደስ ዘይብለካ ነገር ወይ ከዓ ንዓኻ ኮንቪነንስ ዘይፈጥረልካ ነገር ክፍጠር እንከሎ ንዝኽእል ሰብ ወይ ከዓ ካባኻ ንላዕሊ ዝሓሸ ርድኢት ኣለዎ ንእትብሎ ሰብ ሓገዝ ምሕታት ከዓ ሓደ ካብቲ ዝበለፀ ነገር እዩ ማለት እዩ። ካብ ንሓደጋ ምቅላዕ እቲ ሽግር ብቕልል ዝበለ ክፍታሕ ይኽእል እዩ ማለት እዩ። ስለዚ እዚኦም ከዓኒ እቶም ቤዚክ ኢንተርነት ሴፍቲ ቲፕስ ንብሎ ማለት እዩ። ሕጂ ኢንተርነት ክንጥቀም ከለና ክንጥንቀቖ ካብ ዘለና ነገራት ማለት እዩ። ስለዚ በቲ ሓደ ወገን ኢንተርኮኔክትድ ኮይንና ክንብል እንከለና ብኡ ዝመፅእ ሪስክ ከዓ ከም ዘሎ ኣብ ግምት ክነእቱ ክንክእል ኣለና ማለት እዩ። ግን ኩሉ ግዜ ብፍላይ ፓስወርድ ናትካን ናይ ባንክ ኢንፎርሜሽን ናትካን ብዝተኻለ መጠን ተጠንቂቕካ ጥራይ ክትውፅኦ ወይ ከዓ ክትጥቀመሉ ዘለካ ነገር እዩ ማለት እዩ። ስለዚ እዚ እዩ እቲ ንሎሚ ኣብ ለሰን 6 ኢንትሮዳክሽን ቱ ኢንተርነት ክንሪኦ ሓሲብና ዝነበርና። So to summarize፣ ንሰማራይዝ ዝኣክል እንታይ ኢና ኢልና ዘለና? The internet is a global network for sharing information። ያ፣ ሕጂ ኢንተርነት ክንብል ከለና ኢንተርኮኔክትድ ኔትወርክ ኢና ኢልናዮ፣ ወይ ከዓ is global network ኢልናዮ። ስለዚ እዚ እንታይ ዝሕግዘና? ሼሪንግ ኢንፎርሜሽን፣ ሰርቪስስ፣ ኩሉ ግዜ ሓሳባት ኮነ ኢንፎርሜሽን ወይ እውን ሰርቪስስ ሼር ንክንገብር የኽእለና ኢልናዮ። Browsers help you access websites። ያ፣ ብራውዘርስ ከዓኒ ነቶም ዌብሳይትስ ከዓኒ፣ ዌብሳይት ሕጂ ምናልባት ኣብኡ ምስ ኣተና ዝያዳ ክንሪኦ ኢና፣ ግን ዌብሳይት ናይ ዝኾነ ንብረት ትገዝኣሉ፣ ንብረት ትሸጠሉ፣ ትመሃረሉ፣ ትሰርሓሉ፣ ዝተፈላለየ ዓይነት ዌብሳይታት ክኸውን ይኽእል እዩ። ነዚ ዌብሳይት እዚ ኣብ ኢንተርነት ኣክሰስ ክንገብሮ ወይ ከዓ ክንጥቀመሉ ወይ ከዓ ናብ ኣገልግሎት ክነምፅኦ ከለና ከዓ ብራውዘርስ ተጠቂምና ናብ ኣገልግሎት ነምፅኦ ማለት እዩ። እዚኦም ሕጂ እቲኦም ጉግል ክሮም፣ ማይክሮሶፍት ኤጅ ወይ ከዓ ሞዚላ ፋየርፎክስ ዝበልናዮ ማለት እዩ። እዚኦም እቶም ኮመን ብራውዘርስ ዝበልናዮ ማለት እዩ። እንተዘይኮይኑ ግን ሳፋሪ፣ ኦፔራ ኢልና እውን ካልኦት ብዙሕ ክሳብ ክንድኡ ኮመን ዘይኮኑ ዘይኮኑ ብራውዘርስ ኣለውና ማለት እዩ። ስለዚ ብኦም ተጠቂምና ነቲ ዌብሳይት ኣብ ጥቕምና ነውዕሎ ማለት እዩ። And then Google is a tool to find answers online ኢልናዮ። ጉግል ከዓኒ መልሲ ኣብ መስመር ወይ ከዓ ኦንላይን ክንረኽበሉ እንጥቀመሉ ቱል ወይ መሳርሒ ኢልና ኣለና። ጉግል እንታይ እዩ? ብኻልእ ኣዘራርባ it's a search engine ኢና ንብሎ። ሰርች ብምግባር ዝደለኻዮ ነገር ዘቕርበልካ ወይ ከዓ ዘምፃልካ ማለት እዩ። ኣብቲ ሰርች ባተን ናቱ ኣቲኻ ዝደለኻዮ ነገር ትሓትት እሞ ብመልክዕ ቪድዮ ድዩ፣ ብመልክዕ ስእሊ ድዩ፣ ብመልክዕ መፅሓፍ ድዩ፣ ብመልክዕ ዌብሳይት ድዩ፣ ዋትኤቨር በቲ ንስኻ ዝደለኻዮ የቕርበልካ ማለት እዩ። So it is a search engine ኢና ንብሎ። It's a tool to find answers online ማለት እዩ። ናይ ዝደለኻዮ ነገር መልሲ ንክትረክብ ኦንላይን ሰርች ጌርካ ትረኽበሉ እዩ ማለት እዩ። And last ከዓ internet safety is as important as real life safety። ያ፣ ልክዕ ከምቲ ኣብ ተራ ህይወትና ሰራቂ ይኹን ዓማፂ ወይ ዝኾነ ዓይነት ኣብቲ ናህና ጉዕዞ ወይ ከዓ ናይ ስራሕ ይኹን ናይ ትምህርቲ ነገራት ኢንፋክት ክዕንቅፈና ዝኽእል ነገር ወይ ከዓ ዝኾነ ዓይነት ኔጌቲቭ ሳይድ ክህልዎ ንዝኽእል ነገር ንጥንቀቆ። ኣብ ኢንተርነት ከዓ we have to take care of ourselves ማለት እዩ። ነብስና ክንሕሉ ክንጥንቀቕ ክንክእል ኣለና። So ኣብዚ ከዓ እንታይ ንርኢና? ከመይ እንታይ እንታይ ጥንቃቐታት ክንገብር ኣለና ኢንተርነት ክንጥቀም ከለና ኢና ርኢና ማለት እዩ። ስለዚ እዚ እዩ እቲ ኣብ lesson 6 introduction to the internet ክንሪኦ ዝደለኹ። Of course ሕጂ internet is a broad subject፣ ኣዝዩ ዓብዪ እዩ። ግን ኣብዚ ከም ኢንትሮዳክሽን ወይ ከዓ እቲ ጀነራል ኦቨርቪው ክህልወና ኢና ንገብር ዘለና። ምክንያቱ ስቲል ኣብ ፌዝ 1 introduction to computer ስለ ዘለና ማለት እዩ። ስለዚ ሎሚ ዝበልክዎ እዚ ነይሩ። Lesson 7 email basics። ኦኬ፣ ኣብዚ ሕጂ እንታይ ኢና ክንርኢ ብዛዕባ ኢሜይልስ? Create an email account, send, receive and reply to emails። ሕጂ ኢሜይል ከመይ ጌርካ ሓድሽ ኢሜይል ትኸፍት፣ ከመይ ጌርካ ካብን ናብን ትሰድድን ትቕበልን፣ ከምኡውን እቲ ኢሜይል ኤቲክስ ዝበሃል ከ እንታይ እዩ ክንርኢ ኢና ማለት እዩ። ስለዚ ካብዚ ክንወስዶ ዘለና፣ ካብዚ lesson 7 ክንወስዶ ዘለና ኢሜይል ክትከፍት ምኽኣል፣ ክትፅሕፍን ክትሰድድን ክትቅበልን ከምኡውን ክትምልስን ምኽኣል፣ ልዕሊ ኩሉ ከዓ እቲ ኤቲክስ ወይ ከዓ እቲ ስርዓት ወይ እቲ ኣገባብ ናይ ኢሜይል ኣፀሓሕፋ ከዓ ክንርኢ ኢና ማለት እዩ። ምክትታልኩም ንዕድም። ኦኬ እምበር ሕጂ ናብዚ ምፂና ኣሎ። እንታይ ይብለና ኣሎ? ሳይን ኢን ኢሉ ኦልሬዲ ኢሜይል ወይ ከዓ ፎን ተሊካ የእቱ ይብለና ኣሎ። ንሕና ግን ሕጂ ሓድሽ ኢና ክሬት ክንገብር ዘለና ኣለና። ሶ ኣብዚ ክሬት ኣካውንት ዝብል ዘሎ ባተን መፂና ክሊክ ንገብር። ሽዑ እንታይ ከምፃልና እዩ? For my personal use, my child, for work or business። ሕጂ ንነብስኻ ንዓኻ ዲኻ ደሊኻዮ ከም ኣካውንት፣ ዋላ ንውላድካ ዋላስ ናይ ስራሕ እዩ ይብለና ኣሎ። እዚ ሕጂ ንምንታይ ከምኡ ኢሉ ድሓተና? እቲ ድህበና ኣካውንት ምስኡ ዝተሓሓዝ ክገብሮ ማለት እዩ። ንኣብነት ሕጂ for my child ተልካ ምስቲ ውላድካ ዝተሓሓዝ ክገብሮ እንድሕር ኮይኑ ብዕድሚኡ ድዩ ብኩሉ ኩሉ ነገራቱ ማለት እዩ። ሕጂ ግን ንሕና ኦልሬዲ for personal use ወይ ከዓ ንውልቅና ደሊና ስለ ዘለና let's say for my personal use ንበሎ። ብድሕሪኡ ሽምና ኢልና ኣሎ። ሽምና ንህቦ ሳይሞን። ኣብዚ ሕጂ ሰርኔም ኢልና ኣሎ። ኩሉ ግዜ እዚ ሽም፣ ሰርኔም ማለት ናይ ፋሚሊ ወይ ከዓ ናይ ኩሉ ግዜ ናይቲ ኣባሓጎኻ ማለት እንዲ፣ ግን ኦፕሽናል ከዓ ብለና ኣሎ። ተደሊና ክንፅሕፎ ንኽእል፣ ተደሊና ክንገድፎ ንኽእል ማለት እዩ። ስለዚ let's say ድሓን ንፅሓፍ ዋላ። ኦኬ፣ ሽዑ ምስ ፀሓፍናሉ ኔክስት ንብሎ ማለት እዩ። ኦኬ፣ ሕጂ እዚ ቤዚክ ኢንፎርሜሽን ኢሉ መፂኡ ኣሎ። ኣብዚ ከዓ enter your birth or ናትካ ዕለተ ልደትን እቲ ጀንደርን ኢሉ ሓቲትና ኣሎ ማለት እዩ። Let's say ኣብዚ ሕጂ ኦኬ፣ ዋላ ዝኾነ 22 ንበሎ፣ ማንዝ ጃንዋሪ፣ ዓመት ከዓ let's say ዋላ 2000። ኦኬ። And then gender ከዓ we can select one, male ብሎ ማለት እዩ። Then next ንኸይድ ማለት እዩ። ሕጂ እንታይ ኢልና ኣሎ ብዚ? How you will sign in, create a Gmail address for signing into your Google account። ሕጂ እንታይ ጂሜይል ኣድረስ ሕጂ ክሬት ግበር ኢልና ኣሎ ማለት እዩ። ሕጂ ኩሉ ግዜ እቲ ጂሜይል ዋላ ንሰብ ስለ ትቦ፣ it's okay። ኣበይና እንዳ ክንጥንቀቕ ዘለና? ፓስወርድ ማለት። ሕጂ ኣነ ሕጂ ስም ስም የማነ፣ ቀሲ ዝኾነ ናምበር፣ ስም የማነ 22@gmail.com ገይረ ኣለኹ። ኣብዚ ሕጂ ክቕበለካ ክእል ወይ ከዓ ካልእ ሰብ ከምኡ ተመሳሳሊ ከምኡ ሒዙ ተፀኒሑ ከዓ ካልእ ቀይር ይብለካ ማለት እዩ። ንዓይ ግን ኦልሬዲ ሕሊፋትኒ ኣላ። ሕጂ እዚ እንታይ መፂኡ? Create a strong password ኢልና። Strong password እንታይ ተማሂርና ኣብ ላስት ክላስ እንድሕር ርኢናዮ፣ ሓደ ካብቲ ኣብ ኢንተርነት ክንጥቀመሉ እንከለና ፓስወርድና ክንጥንቀቕ ኣለና። እንታይ ከዓ ክንገብሮ ክንክእል ኣለና ኢልና ነርና? ስትሮንግ ክንገብሮ ክንክእል ኣለና። ስትሮንግ ክኸውን እንተኮይኑ ከዓ እንታይ እዩ? ናይ ኣልፋቤት፣ ናይ ቁፅርታትን ናይ ስፔሻል ካራክተርን ሕውስዋስ ክንገብሮ ከለና ከዓ ስትሮንግ ክንገብሮ ማለት እዩ። ሕጂ let's say ኣነ እንታይ ክብል እየ? ስም ሕጂ ብዚ መታን ክረኣየልና ሾው ፓስወርድ ክገብሮ እየ ንዓና። ሲም የም ኢለ let's say 22000, let's say double hash, double dollar sign ገይረ ኣለኹ ማለት እዩ። ሕጂ ናይ ሽመይ፣ ናይ ሽም ኣቦይን ናይ ዕለተ ልደትን፣ ከምኡውን ናይ ስፔሻል ካራክተርስን ገይረሉ ኣለኹ ማለት እዩ። ሕጂ ነዚ ኮንፈርም ብለና ኣሎ። ኦልሬዲ ክትደግሞ ትኽእል ዲኻ ኣይትኽእልን ኢኻ። ኩሉ ግዜ እንድሕር ከምዚ ኢሉ ጸኒሕና እቲ ዝጸሓፍ ዘሎ ስለ ዘይትሪኦ ከይትደናገር ማለት እዩ። እንድሕር ሰሌክት ጌርካዮ ኣለኻ ግን ትሪኦ ኣለኻ ከም ዘለዎ ትደግሞ ማለት እዩ። ስም እዮም። ሕጂ እንታይ ጌርና ኣለና ማለት እዩ? ንሕና እቲ ፓስወርድና ናይ ኣልፋቤት፣ ናይ ናምበርስ፣ ናይ ስፔሻል ካራክተርስ ሕውሳስ ጌርና ኣለና ማለት እዩ። ኩሉ ግዜ ማራ ዋላ እንተዘይንዋሕናዮ it's okay። ዋላ እዚ ሕጂ ግድነት ኣይኮነን ኣርባዕተ ቁፅሪ ክንገብሮ፣ let's say ዋላ 20 20 ክንገብሮ ንኽእል ኢና። ጀስት ግን እንታይ ኢና ጌርና ዘለና? ሕውስዋስ ናይ ኩሉ ጌርና ኣለና ማለት እዩ። ስለዚ ኔክስት ንብሎ ማለት እዩ። ኦኬ፣ ሕራይ ሕጂ ናብዚ ምፂና ኣሎ። ኣብዚ ሕጂ እቲ ዝደለናዮ ቁፅሪ፣ ማለት ናይና ቁፅሪ ቴሌፎን ንህቦ ማለት እዩ። ንምንታይ ኣብዚ ሕጂ Google will verify this number via SMS። ሕጂ SMS ገይሩ እቲ ቁፅሪ ናትና ምዃኑ ከረጋግፅ እዩ ጎግል ማለት እዩ። ስለዚ ኣብዚ ብምእታው ንሕና ናይቲ ዘለናዮ ዓዲ ኤክስቴንሽን ብምምራፅ ብድሕሪኡ እቲ ቁፅርና ነእትዎ ማለት እዩ። Let's say ሽዑ ቁፅርና ምስ ኣተና ኔክስት። ኦኬ፣ ኦኬ፣ እምበኣር ሕጂ እንታይ ይብለና ኣሎ? Enter six digits verification code to confirm that you received the text። ሕጂ ኦልሬዲ ናብቲ ናህና፣ ናብቲ ዝሃብናዮ ቁፅሪ ቴሌፎን ናብኡ ሽዱሽተ ቁፅሪ ዘለዎ ናምበር ሰዲድልና ኣሎ። ስለዚ ንዕኡ ናብ ዝእትዎ ብለና ኣሎ። እንታይ ንምባል እዚ ሕጂ ኮንፈርም ገብሮ ኣሎ ማለት እዩ። እቲ ናህና ጂሜይልን እቲ ቴሌፎን ናምበርናንሲ ሓደ ዓይነት ምዃኑ የረጋግፅ ኣሎ ማለት እዩ። ስለዚ ነቲ ዝሰደዱልና ቁፅሪ ከዓ የእቲና ኔክስት ንብሎ ማለት እዩ። ብትኽክል እንድሕር እቲናዮ ክሕልፈና እዩ ማለት እዩ። ብድሕሪኡ ናብዚ ከምፃና እዩ። ኣብዚ ሕጂ let's say እንታይ ይብል ኣሎ? The address where Google can contact you if there is unusual activity in your account or if you get locked out። ኦኬ፣ ወይ እንድሕር ዓፂካ ወይ እውን ዝኾነ ዘይንቡር ንጥፈታት እንተ ደኣ ተዓዚቡስ ጎግል ኮንታክት ክገብረካ እዩ ይብለና ኣሎ ማለት እዩ። ኦኬ፣ ሕጂ ሪካቨሪ ኢሜይል ኣድረስ እንታይ ኢና ኢልና? ሪካቨሪ ኢሜይል ኣድረስ ከዓኒ ከም መሐለውታ ወይ ከዓ ከም ኢንኬስ ዝኾነ ነገር ምስ ዝኸውን ማለት ወይ ጠፍኣካ ፓስወርድኻ ወይ እውን እንድሕር ጂሜይልካ ካልእ ሰብ ክስታይ ገይርዎ ኦልሬዲ ማለት እዚ ሪካቨሪ ኢሜይል ንዓኻ ነቲ ቀንዲ ኦሪጂናል ኢሜይል ናትካ ክመልሰልካ ወይ ከዓ ሪተርን ንክገብረልካ፣ ንክመልሰልካ ጎግል ሲ ኮንታክት መግበሪ ዝኾነ። ሕጂ እዚ መሐለውታ ማለት እዩ። እቲ ሪካቨሪ ኢሜይል ኣድረስ ኣሎ፣ ካልእ ኦልሬዲ ውፅእና ዝፀንሐና ኢሜይል ኣድረስ ክነእትወሉ ንኽእል ኢና። ሕጂ ግን ንመምሃሪ ስለ ዝበልና let's say ስኪፕ ተኢልናዮ እውን ክሕልፈና ክእል እዩ ማለት እዩ። እንድሕር እቲናሉ ኢሜይል ኣድረስ ኔክስት ንብሎ፣ ድሕር ዘይደለና ክነእትወሉ ከዓ ኦፕሽናል ስለ ዝኾነ ስኪፕ ንብሎ ማለት እዩ። ስለዚ ኦልሬዲ ናብዚ ኣምፂና ኣሎ። ስለዚ review your account information, you can use this info when you need to sign in ይብለና ኣሎ። ስለዚ እቲ ናህና ኢሜይል ሕጂ ንህለ ኣብዚ ሲም የማነ 2022@gmail.com ኢሉ መፂና ኣሎ። እዚ ነቲ ቁፅሪ ከም ሪካቨሪ ፎን ወሲድዎ ኣሎ ማለት እዩ። ሶ ኔክስት ንብል። ኣብ መወዳእታ ኦልሬዲ እቲ ጂሜይል ኣውፂና ኣለና ማለት እዩ። እዚ ኩሉ እዚ ኮንታክት እዚ እቲ ብዛዕባኡ ክንፈልጦ ዘለና እዩ። መብዛሕትኡ እዋን ሰብ እኳ ኣየንብቦን እዩ፣ ግን ከተንብቦ ፅቡቅ እዩ፣ ትፈልጦ ማለት እዩ። ኣብ መወዳእታ ነዚ ኣግሪመንት እዚ ትሰማማዕ ዲኻ እዩ፣ ኣይ ኣግሪ ትብል ክትሓልፍ ተኮይንካ ኦፍ ኮርስ። ሕጂ ኦልሬዲ እቲ ጂሜይል ኣውፂና ኣለና ማለት እዩ። ስለዚ ዝኾነ ኣክቲቪቲ ስለ ዘይገበርና ሕጂ ኣብዚ እቲ ናህና ኢሜይል ተኸፊትልና ኣሎ ማለት እዩ። ካብዚ ከዓኒ እቶም ኣብ ኢሜይል ክንገብሮም ንኽእል ኣክቲቪቲ ክንርኢ ኢና ማለት እዩ። ኦኬ፣ ኦኬ፣ ሕራይ እምበር። ሕጂ ኣብዚ እንታይ ኢና ክንርኢ? ሓንሳብ እንድሕር ነቲ ኢሜይል ከፊትናዮ፣ ኣብዚ ከዓኒ እንታይ ንብል ኣለና? ከመይ ጌርና ንሰድድ ወይ ከዓ how to send ክንርኢ ኢና። Then receiving reply ከዓ ክንርኢ ኢና ማለት እዩ። ሕጂ ከመይ ጌርካ ትሰድድ፣ ከመይ ጌርካ ትቕበልን ትምልስን ክንርኢ ኢና። ኣብዚ መጀመርያ ሕጂ ትሰድድ እንድሕር ኮይንካ ኢሜይል ናብ ካልእ ሰብ ማለት እዩ፣ ክሊክ ኮምፖዝ ይብለና ኣሎ ማለት እዩ። ብድሕሪኡ type recipient's email into and then add a subject, type your message and click send ይብለና ኣሎ። ኦኬ፣ ሕጂ ናበይ ንኸይድ? ናብቲ ጎግል ናህና፣ ሶሪ፣ ናብቲ ጂሜይል ናህና ንኸይድ ማለት እዩ። ሕጂ ክንሰድድ እንተኮይንና ኣብ ጂሜይል መጀመርያ ናበይ ንኸይድ ኢልና? ኮምፖዝ ንብሎ ማለት እዩ። ኮምፖዝ ምስ በልናዮ እቲ ክንሰደሉ ንኽእል ባይታ ኣምፂልና ኣሎ ማለት እዩ። ስለዚ let's say ኣብዚ ሕጂ እንታይ ንገብር? ቱ ይብለና ኣሎ። ናበይ ኢና ክንሰዶ ደሊና ዘለና? ኣብቲ ክንሰዶ ደሊና ዘለና let's say ሳሚ እንድሕር ኮይኑ፣ እቲ ጂሜይል ማለት እዩ። Let's say ሳሚ ቢቢቢ let's say @gmail.com ኢልና፣ ናበይ ምዃኑ ጽሒፍና ኣለና ማለት እዩ። Let's say ሕጂ እንድሕር ናብ ሳም ክንሰድድ ዘለና ኮይና ሰሌክት ንገብሮ ማለት እዩ። And then subject፣ እንታይ እቲ ኣርእስትና? ሕጂ ሳብጀክት ክንብል ከለና፣ እንታይ ኢልና ነርና ክንሪኦ ዘለና ማለት እዩ። እዚ type recipient email into ኢልና ምሽ፣ add a subject፣ ንኣብነት meeting reminder ኢልና ኣሎ። ሕጂ እንታይ እዩ? ሕጂ እቲ መወዳእታ ምስ በጻሕና ክንሪኦ ኢና ብዛዕባ ኢሜይል ኤቲክስ ምስ በልና፣ ኢሜይል ከም ዝኾነ ካልእ ዓይነት ክስታይ ዘይኮነ ሓደ ፎርማል ነገር እዩ። ማለት ንስራሕ፣ ንቢዝነስ ወይ እውን ሓደ ፎርማል ነገር ኢና። ንክትዕልል ኢልካ ኢሜይል ኣይትጥቀመሉ። ሕጂ እንታይ እዩ እቲ ርእስትኻ? እቲ add a subject ዝብለካ ዘሎ። ሕጂ ንኣብነት ኣብዚ ኤግዛምፕል እንታይ ኢና? Meeting reminder ኢና። Meeting reminder። ኦኬ። Let's say ንኺድ፣ ኣብዚ ሕጂ እንታይ ንብል ኣለና? ከም ዘለዎ እንድሕር ሚቲንግ ዋላ ጆብ ኣፕሊኬሽን፣ ወርክ ኣፕሊኬሽን ገለ ክንብል ንኽእል ኢና። Let's say፣ ኦኬ፣ ሕጂ ኣብዚ ሳብጀክት let's say job application ንበሎ። ሕጂ ጆብ ኣፕሊኬሽን ኢልና ጽሒፍና ኣለና። ሽዑ ኣብዚ መጽሓፍ እዚ ኸዓ መሊስና ንወርድ። ኣብዚ ኸዓ ኦፍ ኮርስ ኣብ ድሒርና ክንሪኦ ኢና ኣብቲ ኤቲክስ ዝብል፣ ግን ኣብዚ ኸዓ እቲ ዘድልየካ መልእኽቲ ተእቱ፣ ብድሕሪኡ let's say ዝኾነ መልእኽቲ እቲ ከለኻ then send ኢልካ ነቲ ዝደለኻዮ መልእኽቲ ትሰዶ ማለት እዩ። ኣብዚ ካልእ ኦፕሽንስ ኣለውና። ምናልባት እቲ ንደልዮ፣ እዚ ሕጂ ፍልይ ይፈላለዩ፣ ግን ብዛዕባ እቲ ቴክስት ፎርማት ክንገብሮ ንደሊ ወይ ከዓ ካልእ ክነተሓሕዞ ንደሊ እዚ ስእሊ ኹን ገለ እንድሕር ኣሊና ኣብዚ ከም ኦፕሽን ኣለና ማለት እዩ። ወይ ዝኾነ ዓይነት ኣይኮንስ፣ ማለት ዝኾነ ዓይነት ኢሞጂስ ክንሰድድ ተደሊና፣ let's say መብዛሕትኡ ኣገዳሲ ዝኾን ኣታች ክንገብሮ ንደልዮ ፋይል ተልዩ ኣብዚኣ ኣታች ፋይልስ ትብል ዘላ መጺና፣ let's say እንተ ደኣ፣ እንታይ ንበል፣ say pictures፣ ወላ ደሓን፣ ኣብዚ ንምጻእ፣ እዚ ከይከብደና ግዜ ከይወስደልና መታን፣ let's say፣ ያ፣ ዋላ let's say ስእሊ ድሕር ኮይኑ ኦልሬዲ እንታይ መጺልና ኣሎ? እቲ ስእሊ ኣታችድ ኮይኑ ኣሎ ማለት እዩ። ሰንድ ክንብሎ ከለና እቲ ስእሊ ተተሓሒዙ ይኸደልና ኣሎ ማለት እዩ። ብከምዚ ኣገባብ ንሰዶ። ምናልባት እቲ ኢንፎርሜሽን ኣገዳሲ ክስታይ ስለ ዘይኮነ፣ ሕጂ ንሰድና፣ ግን ሰንድ ኢልና ክንሰዶ ንኽእል ማለት እዩ። ራይ እምበኣር ሕጂ እንድሕሪ ከመይ ጌርካ ትሰድድ ርኢና፣ ከመይ ጌርካ ትቕበልን ትምልስን ከኣ ሕጂ ክንርኢና ማለት እዩ። ኦኬ። ሕጂ እዚ እቲ ናህና ሓድሽ ዘውፀናዮ ሜይል እዩ። ዋላ ኣብዚ እንድሕሪ መፂና፣ ናህና ምዃኑ ክንሪኦ ንኽእል ኢና። ሶ ዝኾነ ኢሜይል ዝበሃል የብልናን ኣብዚ ሕጂ። ሕጂ ኣብዚ ሓድሽ ኢሜይል መፂና ኣሎ ማለት እዩ። ኦኬ፣ ሕጂ ኣብዚ ኢሜይል ሓድሽ መፂልና ኣሎ ማለት እዩ። ሲምፕል፣ ሕጂ ከም ዝኾነ ዶክሜንት ዳብል ክሊክ ጌርና ንኸፍቶ። ኣብዚ ኸዓ እቲ ኢንፎርሜሽን መፂልና ኣሎ ማለት እዩ። ስለዚ ያ፣ let's say, "I hope you are doing well. I would like to schedule a meeting on Monday at 10 a.m." Okay, thank you. Best regards, John Doe. ኦኬ፣ ሕጂ እዚ እቲ ዝመፃና ኢሜይል ማለት እዩ። ካብዚ እዩ መፂና ዘሎ፣ ካብዚ ኢሜይል ኣድረስ እዚ ማለት እዩ። ስለዚ ነዚ ብቐጥታ ክነንብቦ ተደሊና ዳብል ክሊክ ጌርና ኣቲና ክነንብቦ ንኽእል ኢና። ኣብኡ ኣብቲ ርእሲ እቲ ኣርእስቲ ክንምልስ እንድሕር ደሊና ኸዓ ሪፕላይ ንብሎ ማለት እዩ። ሪፕላይ እንድሕር ኢልና ሕጂ ብዚ ብቐጥታ ናብቲ ሰዲድልና ዘሎ ሰብ ክንምልስ ኢና ማለት እዩ። ሶ ሪፕላይ ክንብል ከለና ኦልሬዲ እንታይ መፂና ኣሎ? ናብቲ ዝሰደደልና ጆን ኖዋ ድብል ናብኡ እዩ መፂና ዘሎ። ስለዚ ናብኡ ኸዓ እቲ ዝደለናዮ ንፅሕፎ ማለት እዩ። Let's say ኢልና ኢልና ኸዓ ከምዚ ጌርና ኸዓ ነቲ ዝደለናዮ፣ ነቲ መልእኽቲ ከም ተቐበልናዮ ወይ ከዓ ከም ንደሊ ነገራት ኢልና ሰንድ ንብሎ ማለት እዩ። እቲ ኢሜይል ከዓ ኸይድ። ፎርዋርድ ክንብል እንድሕር ደሊና ኸዓ ምናልባት ናብ ካልእ ክነብፅሖ ዝግባኣና ኢንፎርሜሽን እንተኾይኑ ነቲ ዝመፀና ኢንፎርሜሽን ማለት እዩ፣ ፎርዋርድ ብምባል ናብቶም ክንሰዶም ኣድረሳት ንምዝግቦም ማለት እዩ። No matter what ክንደይ እዮም ብዙሖም ብዘየገድስ ንኩሎም ንሰዶም፣ then ሰንድ ንብሎ። እዚ ከዓ ነቲ ዝመፅእ ኢንፎርሜሽን ወይ ከዓ ሜይል ናብ ካልኦት ሰባት ንሰዶ ኣለና ማለት እዩ። ኦኬ፣ ሕራይ፣ ሕጂ ኣብቲ መወዳእታ ሴሽን ናይዚ ለሰን እምበኣር እንታይ ክንርኢ ኢና? ኢሜይል ኤቲክስ። ኢሜይል ኤቲክስ ክንብል ከለና ሕጂ ስርዓት ወይ ከዓ እቲ ኣገባብ፣ እቲ ፎርማት ናይቲ ኣገባብ ክትፅሕፎ ዘለካ ማለት እዩ። ሕጂ ኢሜይል ከም ዝኾነ፣ ከም ዋትሳፕ፣ ከም ሜሴንጀር ንፅሕፎ፣ ከም ገለ ደስ ዝበለካ ቃላትን ኣፀሓሕፋን ጌርካ ትፅሕፎ ናይ ዕላል ኣይኮነን። መብዛሕትኡ እዋን ፎርማል ኮይኑ ንስራሕ ድዩ ትምህርቲ ድዩ ዋላ ዝኾነ ሕቶታት፣ ሕጋዊ ሕቶታት ይኹን ካልእ እና ካልእ ማለት ክትጥቀመሉ እዩ። ስለዚ ፎርማሊቲ ክንመፅእ ከለና ፎርማል ስለ ዝኾነ ስርዓት ከዓ ኣለዎ ማለት እዩ። ሕጂ እቲ ቤዚክ ኢሜይል ኤቲክስ ንብሎ ንኣብነት use a clear subject line። ሕጂ ሳብጀክት ላይን ናትካ ክሊር ወይ ከዓ ንፁር እንታይ እዩ እቲ ኣርእስቲ ወይ እቲ ዛዕባ ንስኻ ትዛረበሉ ዘለኻስ እንታይ ምዃኑ ኣቐዲምካ ኣብቲ ሳብጀክት ላይን ክትገልፅ ኣለካ ማለት እዩ። ኦኬ እምበር ሕጂ እንተ ደኣ በዚ ኤቲክ መልክዕ ክንፅሕፍ ኮይና መጀመርያ ሕጂ ኣብዚ ኢሜይል ናተይ እንተ ደኣ መፅየ ለሰይ ኮምፖዝ ብሎ ቱ ኢልኒ ኣሎ። ቱ ሕጂ ናበይ ኢኻ ክትሰዶ ደሊኻ? ሳብጀክት ከዓ እንታይ እዩ እቲ ርእስቲ ጉዳይ ንስኻ ክትፅሕፎ ደሊኻ ዘለኻ ማለት እዩ። ለሰይ ኣነ ሕጂ ከምቲ ኣቐዲምና ስታይል ዝገበርናዮ ለሰይ ናብዚ ክሰዶ ደልየ ኣለኹ። ሳብጀክት ናትካ እንታይ እዩ ወይ እቲ ርእስቲ ናትካ ብዛዕባ እንታይ ኢኻ ክትዛረብ ወይ ከተብል ደሊኻ? ለሰይ ናይ ስራሕ እሞ ንበሎ። ሕጂ ዓመታዊ ዕረፍቲ ክወስድ እንድሕር ደልየ ኣለኹ ኮይነ እሞ ብኢሜይል ከዓ ነቲ ዝምልከቶ ኣካል HR ድዩ ዋላ ካልእ ይሓትት ኣለኹ እንተኢለ ለሰይ annual leave request for early next month ኢለ ኣለኹ። ዋላ ሲምፕል እውን ኣኑዋል ሊቭ ሪኩዌስት ጥራሕ ክብሎ ክእል እየ። ኦኬ፣ ሕጂ እቲ ኣኑዋል ሊቭ ኢለ ኣብዚ ከዓ እቲ ዘድልየኒ መልእኽቲ ይፅሕፍ ማለት እዩ። ሕጂ እቲ ኤቲክ ንብሎ ዘለና ስርዓት ወይ ከዓ ኣገባብ ማለት እዩ። ኦኬ፣ ድሕሪ እዚ ኣብዚ ሕጂ እቲ ዲቴይል ክፅሕፎ እየ ማለት እዩ። ሳብጀክት ፅሒፈ ኣብዚ ከዓ እቲ ሜሴጅ ኣነ ክፅሕፎ ደልየ ዘለኹ ፅሒፈ። ሶ ለሰይ ብዛዕባ እቲ ክብሎ ዝደለኹ ኣብዚ ዲር ኢለ መን እየ ናብቲ HR ዝፅሕፎ ሽሙ ገለ ናቱ ፅሕፎ ወይ ሱፐርቫይዘር ተኮይኑ ከዓ ናይቲ ሱፐርቫይዘር ወይ ናትካ ናይቲ ሱፐርቫይዘር ካብ ትፅሕፎ። And then እዚ ሕጂ እቲ ፎርማሊቲ ናብ መን ትሰዶ ከም ዘለኻ ማለት እዩ። ብድሕሪኡ ቤስት ዊሽስ ናትካ ጀሚርካ ከዓ እቲ መልእኽትኻ ብዝግባእ ትሰድድ ማለት እዩ። ብድሕሪ እዚ ኣብ መወዳእታ ከዓ ለሰይ እቲ ሓሳባትካ ገልፅካ ኣለኻ። Then warm regards ኢልካ ወይ ከዓ kind regards ወይ sincere ከምቲ ዛዕባ ንስኻ ትፅሕፎ ዘለኻ ኣብ ግምት ኣእቲኻ ናትካ ቤስት ዊሽስ ትፅሕፍ። Then ኣብ መወዳእታ ሽምካ፣ እቲ ናትካ ፖዚሽን ወይ እቲ ናይ ስራሕ ቦታ ወይ እውን እቲ ኮንታክት ናትካ ወይ ከዓ እቲ ቴሌፎን ወይ ነምበርካ ትፅሕፍ። Then ሰንድ ትብሎ ማለት እዩ። ሕጂ ልክዕ ሓደ ስርዓት ወይ ከዓ ፎርማሊቲ ማለት እዩ። እዚ እዩ እቲ ኤቲክስ ንብሎ ዘለና ማለት እዩ። ከምዚ ጌርካ ሰንድ ትብሎ እሞ ናብቲ ዝደለኻዮ ኣካል ከዓ ይኸይድ። እሱ እውን ክምልሰልካ ከሎ ንዑ ከምኡ ኣገባብ ተኸቲሉ እዩ ዝምልሰልካ ማለት እዩ። ሕጂ ኩሉ ግዜ ኢሜይል ከም ዝኾነ ካልእ ኮንታክት ንገብረሉ ወይ ከዓ ንዘራረበሉ ነገር ዘይኮነ፣ መብዛሕትኡ እዋን ኢሜይል እንታይ እዩ ፎርማል ዝኾነ ነገር እዩ ማለት እዩ። ስለዚ ከዓ ኢና ሕጂ እቲ እስኻ hello, hi, dear Mister ኢልካ ኣብ ሳብጀክት ምፅሓፍካ ክትፅሕፈሉ ደድልየካ። ብድሕሪኡ write a complete sentences, no slangs ይብለና ኣሎ። እንታይ ማለት እዩ እዚ ሕጂ? ከምዚ ናይ ጎደና ኣዘራርባ ማለት እዩ። No slangs ወይ ከዓ ስላንግ ክትጥቀም የብልካ ንብለና። Then end politely፣ እቲ regards, kind regards, warm regards ንብሎ ወይ ከዓ thank you sincerely ንብሎ ማለት እዩ። Avoid writing in all caps። ሕጂ ብምሉኡ ምናልባት ፎርማል ኢልካ ንብምሉኡ ከዓ ብካፒታል ሌተር ኣይትፅሓፎ። እንታይ ይብለና ኣሎ? Feels like shouting፣ ከም ትቋየቕ ዘለኻ ወይ ተንፀርፅር ዘለኻ እዩ ዘምስል ማለት እዩ። ስለዚ ኣብቲ ካፒታል ሌተር ክትጥቀመሉ ዝግባእካ ካፒታል፣ ኣብቲ ስሞል ሌተር ክኸውን ዘለዎ ከዓ ስሞል ሌተር ክትጥቀም ኣለካ። Then finally ከዓ don't send spam or jokes to people you don't know። ሕጂ ንትፈልጦም ዘይትፈልጦም ሰባት ከዓ ዘይንቡር ወይ ከዓ ዘይስርዓት ዘይኮነ ነገራት ወይ ከዓ ላግፅን ፀወታን ኣይትስደደሎም ማለት እዩ። ሕጂ እዚ እንታይ ዘርእየካ? ኢሜይል ሓደ ከምዚ ስርዓት ዘለዎ ኣገባብ ዘለዎ ምዃኑ እዩ ዘርእየካ ማለት እዩ። ስለዚ እዚ እቲ ኣቐዲምና ንሪኦ ፀናሕና። ኣብዚ እውን ንእሽተይ ሳምፕል ኣላትና። Meeting request, hello sir ኢልካ ሕጂ ንኣብነት ብዛዕባ ኣኼባ ትሓትት ኣለኻ ከምኡ hello sir ኢሉ እዚ ኣሎ ድሕሪ እቲ ሳብጀክት ማለት እዩ። ብድሕሪኡ እቲ ዘድልዮ ሓበሬታ ኣንቢቡ let's say I hope you are doing well, I would like to schedule a meeting on Monday at 10 AM ይብላ ኣሎ። Then thank you, best regards ጆን። ሕጂ that's it። ሕጂ ኢሜይል ክንብል ከለና ኩሉ ግዜ ብከምዚ ኣገባብ ክንፅሕፎ ክንክእል ኣለና ማለት እዩ። ሽዑ እዩ እቲ ንስኻ ትብሎ ዘለኻ መልእኽቲ ፎርማል ምዃኑ፣ ተኣማኒ ምዃኑ፣ ሪዝነብል ምዃኑ ዝመን ማለት እዩ። ስለዚ እዚ እቲ ንሎሚ ክንሪኦ ኣብ ሌሰን 7 ኢሜይል ቤዚክስ ክንሪኦ ዝመደብኩ። ሶ ሰማራይዝ ዝኣክል እንታይ ኢና ኣብዚ ርኢና ዘለና? መጀመርያ email is used to communicate online። ያ፣ ሕጂ ኢሜይል ኦንላይን ኮሙኒኬት ክንገብር ማለት እዩ። ንኣብነት ሕጂ ኣቐዲምና ምናልባት ኣይተንከፍናዮ ንኸውን፣ እቲ ኢሜይል ከም ቃል ኤሌክትሮኒክ ሜይል ማለት እዩ። ማሲ ብኤሌክትሮኒክ ዝመሓላለፍ መልእኽቲ ማለት እዩ። ኤሌክትሮኒክ ሜይል ማለት እዩ። እቲ ኢሜይል ንብሎ ዘለና ማለት እዩ። Then you can create an account in Gmail, Yahoo or Outlook። ያ፣ ሕጂ ጂሜይል ክኸውን ይኽእል፣ ያሁ ሜይል ክኸውን ይኽእል፣ ኣውትሉክ ክኸውን ይኽእል፣ ሆትሜይል ክኸውን ይኽእል። ኩሎም እዚኣቶም ከዓ ኮሙኒኬት ንገብረሎም ማለት እዮም። ወይ ከዓ ኣካውንት ከፊትና ምናልባት ነናቶም እንታይ ኣብ ምንታይ ዝያዳ ጥቀመሉ የድልየካ ክህልዎ ይኽእል እዩ። ግን ኩሎም እንታይ ኢሜይልስ እዮም ማለት እዩ። Sending and replying to emails is simple. ያ ከምዚ ክንሪኦ ዝፀናሕና ክትሰድድ ክኹን ክትምልስ ሲምፕል እዩ፣ ቀሊል እዩ። And then always follow a good email ethics. ኩሉ ግዜ ከዓ እቲ ናይ ኢሜይል ኤቲክስ ዝበሃል ክትክተል ፅቡቅ እዩ ማለት እዩ። ስለዚ ዝኸበርኩም ተኸታተልቲ መደብና እዚ ካብ ንሎሚ ንለሰን 7 ዝመደብኮ እዩ። ካብ ለሰን 1 ክሳብ ለሰን 7 በብለቨሉ ክንሪኦ ዝመደብናዮ ናይ መወዳእታ ለሰን 7 ኣብዚ ሪእና ኣለና። እቲኣ ሕጂ ትተርፈና ናይ መወዳእታ ድሕሪ እዚኣ ሕቶን መልስን ኮይና ለሰን 8 እያ። ኣብ ዝቕፅል ክንሪኣ ኢና። ስለ ምክትታልኩም ኣዚና ነመስግን። ሎሚ ከዓ መቐፀልታ ናይቲ ዝሓለፈ ሸውዓተ ለሰን ዝረኣናዮ መጠቓለሊ ክኾነና ለሰን 8 ማለት ሕቶን መልስን ኢና ክንርኢ። እዚ ከዓ ነቲ ዝሓለፈ ዝረኣናዮ ሸውዓተ ለሰንስ ሰማራይዝ መግበሪ ወይ ከዓ እንታይ ክንፅበ ንኽእል መገምገም ክኾነና ኢለ ዘዳለኽዎ እዩ። ኣብዚ ለሰን 8 ከዓኒ ካብ መጀመርያ ክሳብ ማለት ካብ ለሰን 1 ክሳብ ለሰን 7 ኣብ ዝረኣናዮ ኣተኪሩ ሕቶታት ኣዳልየ ኣለኹ። ሓንሳብ ኮይና ከዓ ክንመልሶ ኢና ማለት እዩ። ኦኬ። ኦኬ፣ ሓራይ እምበር እንታይ ኢና ቢግነር ኮምፒውተር ስኪል ኪዝ ኣብዚ 25 ዝኸውን ኪዝ ወይ ከዓኒ ሕቶታት ክንርኢ ኢና። ነምበር 1 ሕጂ እንታይ፣ what is a computer? A, a machine that cooks food. B, a machine that stores and processes information. C, a device used for only watching movies. And D, a musical instrument. ያ ሕጂ ኮምፒውተር ኢልና ክንርኢ ከለና፣ ክንመሃር ከለና እንታይ ኢና ኢልና? It's an electronic device that stores and process data. ያ ሕጂ ዋላ ብዛዕባ ፕሮሰስ ኢና ንዛረበሉ ዝነበርና እዋን እውን ኢንፑት ሂብካያ፣ ነቲ ኢንፑት ፕሮሰስ ገይራ ኣውትፑት ክትበካ እንከላ፣ ከምኡ እውን ዳታ ስቶር ክትገብር ክትክእል ከላ እዚኣ ኮምፒውተር ንብላ ኢና። ስለዚ it's a machine that stores and process information, which is E ማለት እዩ። ኦኬ። Number 2, which of this is not a basic type of computer? ኦኬ፣ ሕጂ basic type of computer ኢልና ክንርኢ ከለና እንታይ ርኢና ነርና? ያ ሕጂ ኣብ ክልተ ከፊልናዮም ነርና። በቲ ናቶም ሼፕ ወይ ከዓ ሳይዝ ዲና ንፈልዮም ዋላስ በቲ ናቶም ዲዛይኒንግ ሪዝን ወይ ከዓ ሚንስ ማለት እዩ። ንምንታይ እዮም ተሰሪሖም ኢና ንፈልዮም። ብከምዚ ፈሊና ብክልተ ርኢናዮም ነርና። ሕጂ በታ ኣብዚ ለሰይ እንታይ ንብለና? A, desktop, yeah, it is type of a computer. Laptop, it is type of a computer. Calculator, of course not. And tablet, it is type of a computer. ስለዚ which is not a basic type of a computer ስለ ዘለና ዘሎ it is C, calculator ማለት እዩ። And then number 3, which part displays what you see on the screen? ያ ሕጂ ኣብቲ ስክሪን ትሪኦ ዲስፕሌይ ዝገብረልካስ ኣየናይ ይብለና ኣሎ። A, CPU, central processing unit ወይ ከዓ እቲ ፕሮሰሰር ንብሎ ማለት እዩ። ኣይኮነን። ማውስ፣ ኦኬ፣ ሞኒተር and keyboard ማለት እዩ። ሕጂ እቲ ኣብ ስክሪን እንሪኦ ዲስፕሌይ ዝገብረልና ወይ ከዓ ዘርእየና መን እዩ? Which is an output device ማለት እዩ። In this case monitor ማለት እዩ። ስለዚ which part displays what you see on the screen? It is a monitor ማለት እዩ። ብካልእ ኣዘራርባ ሞኒተር ከም ሞኒተር ክንሪኦ ከለና ማለት ዲስፕሌይ ክገብረልና ከሎ ከም ኣውትፑት ኢና ንሪኦ። እቲ ኪቦርድ፣ ማውስ ከዓኒ እዚኦም ከዓኒ ከም ኢንፑት ኢና ንሪኦም ማለት እዩ። ኣብዚ ግን እንታይ ዝሓተና ዘሎ ኣብ ስክሪን ንምንታይ ኢኹም ኢለ ሞኒተር ኢልና ክንመሃር ከለና ምናልባት እቲ ሞኒተር እንተ ደኣ ታች ስክሪን ኮይኑ ከም ኣውትፑት ኮንሲደር ስለ ንገብሮ ማለት እዩ። ኢንፑት እዩ፣ at the same time ከዓ ኣውትፑት እዩ ማለት እዩ። ኦኬ። ኦኬ፣ question number 4, which of this is used to input text? ሕጂ እንታይ ኢና ንብል ኣለና? ቴክስት ክነእቱ ዝሕግዘና ኸ መን እዩ ካብዚኦም ኢና ንብል ኣለና? ሞኒተር, of course not. ዲስፕሌይ ምግባር ኢልና ኢና። ማውስ፣ እዚ ከዓ ፖይንተር ኮይኑ ኣብ ስክሪን ክንገብሮ ዘለና እዩ ዝገብር። ኪቦርድ፣ ያ፣ it is. ኪቦርድ እዩ እቲ ኢንፑት ክነእቱ ዝሕግዘና ማለት እዩ። ስፒከር፣ no, of course it is an output. ድምፂ ወይ ከዓ ኣውዲዮ ካብ ኮምፒውተር ንክወፅእ እዩ ዝሕግዘና ማለት እዩ። ኦኬ። So the answer is C, keyboard ማለት እዩ። And then question number 5, which part is considered the brain of the computer? ሕጂ brain of the computer ዝበሃል ወይ ከዓ ሓንጎል ኣእምሮ ናይ ኮምፒውተር ንብሎስ መን እዩ ንብል ኣለና? A, monitor, B, CPU, C, keyboard and D, mouse ማለት እዩ። ኣብዚ ሕጂ of course CPU ማለት እዩ። CPU central processing unit እንብሎ እዩ። ንሱ ከዓ እንታይ እዩ? ከም ሓደ ብሬን ናይታ ኮምፒውተር ወይ ከዓ ከም ኣእምሮ ናይታ ኮምፒውተር ኢና ንቆፅሮ ማለት እዩ። And then, what is an operating system? Yeah. ሕጂ what is an operating system ክንብል ከለና ኦፕሬቲንግ ሲስተም እንታይ ኢልና ነርና? It is a system software ኢልና ነርና። ስለዚ A, a web browser, B, a document editor, C, a program that controls the computer's hardware and software, and D, a file folder ማለት እዩ። ኦኬ፣ ዌብ ብራውዘር ድዩ? ኣይኮነን። Of course it's not web browser ንብሎም ኣፕሊኬሽን ሶፍትዌር ዝኸውን እዩ። ኦፕሬቲንግ ሲስተም ግን ሲስተም ሶፍትዌር ወይ ከዓ እቲ ኮር፣ እቲ ሜይን ሶፍትዌር ኣብ ኮምፒውተር ኢና ኢልና ነርና። So A web browser ኣይኮነን፣ B document editor ኣይኮነን፣ C a program that controls the computer's hardware and software። ያ፣ ነቲ ናይታ ኮምፒውተር ሃርድዌር and ሶፍትዌር ከም ኢንተርሚዲየተር ኮይኑ ዘገልግለና፣ ንዕኦም ከዓ ማኔጅ ዝገብሮም፣ ኮንትሮል ዝገብሮም እቲ ኦፕሬቲንግ ሲስተም ዝበልናዮ ማለት እዩ። ስለዚ the answer is C, program that controls the computer's hardware and software ማለት እዩ። And question number 7, which of this is not an operating system? Which of this is not an operating system? ሕጂ ኦፕሬቲንግ ሲስተም ዘይኮነ መን እዩ ንብልና? A Windows, B Mac OS, C Excel, and D Linux ማለት። ሕጂ Windows, of course, it is operating system፣ ብማይክሮሶፍት ዝማዕበለ ኮይኑ ሞስትሊ ሞስት ፖፑላር ዝኾነ ኦፕሬቲንግ ሲስተም ኢልና ኢና። Mac OS እውን ናይ ኣፕል ፕሮዳክት ኮይኑ ንኣፕል ኮምፒውተርስ ዘገልግል ኮይኑ እሱ ከዓ እቲ ኦፕሬቲንግ ሲስተም እዩ። Excel, yes, Excel is not an operating system. Instead it is እንታይ እዩ? ማይክሮሶፍት ኦፊስ እዩ ማለት እዩ። ንሺት ክሳብ ሕጂ ከቨር ኣይገበርናዮም፣ ግን it is Microsoft Office ማለት እዩ። D Linux, yes, it is an operating system. ስለዚ the answer is C, Excel ማለት እዩ። Question number 8, what does the taskbar help you? Okay, ታስክባር ከ እንታይ እዩ ዝሕግዘና ወይ ከዓ እንታይ እዩ ክንገብር ዝሕግዘና ማለት እዩ። ሕጂ መጀመርያ ታስክባር ክንብል ከለና ኣበይ ይርከብ፣ እንታይ እንታይ ክንጥፈታት ኣለዎ ርኢና ነርና። So let's see, ምናልባት ኣብ A it's food ብለና ኣሎ። Of course not. B, view and switch between open applications, C, play music, and D, print documents. ያ፣ ሕጂ እዚ definitely B, view and switch between open applications ማለት። ሕጂ ታስክባር ዝበሃል ኣብቲ ቦቶም ወይ ከዓ ኣብቲ ታሕቲ ናይ ስክሪንና ንረኽቦ ኮይና፣ ኣይከንስ፣ ፒን ዝኾኑ ፒን ዘይኮኑ ኣይከንስ ወይ ከዓኒ ንባዕሉ እቲ ኖቲፊኬሽን ኤርያ ንብሎ፣ ሰርች ባተን፣ ስታርት ሜኑ፣ ኩሉ ኮታስ እቲ ነቲ ስራሕ ንክንሰርሖ ዘድልየና ነገር ኣብ ታሕቲ ዘቐምጠልና ኮይኑ ካብ ኣፕሊኬሽን ናብ ኣፕሊኬሽን እንዳሰገርና ከዓ ዝደለናዮ ንጥፈታት ክንሰርሕ ይኽእለና ማለት እዩ። ስለዚ the answer will be B, view and switch between open applications ማለት እዩ። Okay, and then number 9, what does logging in mean? Okay, ሕጂ what does logging in mean ክንብል ከለና ሕጂ A, turning off the computer, B, plugging in a USB, C, entering your username and password to access your account, and D, removing a file ማለት። ሕጂ ካብቲ ቃል ዋላ እቲ ሎጊን ኢን ክንብል ከለናስ ምሕላፍ ወይ ከዓ ምእታው ማለት እንድዩ። እንታይ ማለትና እዩ እሱ? መጀመርያ turning off the computer ኣይኮነን፣ of course። ስዊች ኦፍ ዲና ንገብር ዘለና፣ ሻት ዳውን ዲና ንገብር ዘለና ኢና ክንብሎ ንኽእል ድሕር turn off the computer ኮይኑ። Plugging in USB ከዓ no፣ እዚ ከዓ ሲምፕሊ USB ምእታው ኢና ንብል ዘለና። So ኣይኮነ። ወይ ከዓ ሪሙቪንግ ፋይል ተልና ከዓ ፋይል ሪሙቭ ክንገብር ከለና ደሊት ንብሎ ኣለና ወይ ከዓ ሪሙቪንግ ፋይል ኢና ንብሎ እምበር ሎጊን ኢን ኣይኮነን። ስለዚ the answer will be entering your username and password to access your account ማለት እያ። ሕጂ ናትካ ዩዘርኔምን ፓስወርድን ብምእታው ነቲ ናትካ ኣካውንት ኣክሰስ ክትገብሮ ወይ ከዓኒ ናብ ኣገልግሎት፣ ናብ ጥቕሚ፣ ናብ ስራሕ ንክተምፅኦ ክትብል ከለካ እቲ ሎጊን ኢን ዝበሃል ማለት። ስለዚ the answer will be C, entering username and password to access your account ማለት እዩ። Okay, ብድሕሪ እዚ question number 10, what is the most common keyboard layout? ያ፣ ሕጂ ብዛዕባ ኪቦርድ ሌኣውት ከዓኒ ብዙሕ እቶም ሞስት ኮመን ዝበሃሉ ርኢናዮም ነርና፣ ግን ካብኦም ከዓ ንሓደ ካብኦም ኢና ርኢና ነርና። So ኣብዚ ሕጂ what is the most common keyboard layout ንብል ኣለና። Let's say A AZERTY, B QWERTY, C A B C D E F, D Z Y X Y Z Z ንብል ኣለና። So the answer will be QWERTY ማለት እዩ። ኣብዚ ርኢናዮ ነርና እቲ ናቱ ዲዛይን ካበይ ተበጊሱ፣ ስለምንታይ ብከምኡ ዲዛይን ኮይኑ እውን ርኢናዮ ነርና ማለት እዩ። ስለዚ the most common keyboard layout ንብሎ QWERTY እዩ ማለት እዩ። እዚ ሕጂ ንጥቀመሉ፣ ዝበዝሕ ሰብ ዝጥቀመሉ ዓይነት ኪቦርድ ማለት እዩ። And then number 11, what is the function of the mouse right click? ኦኬ፣ ሕጂ ናይ ሓንቲ ማውስ ራይት ክሊክ እቲ ፋንክሽን ናታስ እንታይ እዩ ኢልና ነርና። ስለዚ ንማውስ እንታይ ኢልና ኢና ነርና? ሌፍትን ኤንድ ራይት ክሊክ ወይ ከዓ ሌፍት ኤንድ ራይት ባተን ከምኡውን ስክሮል ኣለና ኢልና ነርና። ስለዚ ፋንክሽን ናተን ክንዛረብ ከለና እንታይ ኢና ኢልና ነርና? እቲ ሌፍት ክሊክ መብዛሕትኡ እዋን ከምዚ ሕጂ ሲምፕል ከም ዝገብሮ ዘለኹ ማለት እዩ። ሌፍት ክሊክ ማለት እዩ። እዚ let's say ሰሌክት ገይረ ኣለኹ፣ ዳብል ክሊክ ክገብር ከለኹ ሰሌክት ክኾን ኣሎ። ሜቢ ትሪፕል ክሊክ ክገብር ከለኹ ከዓ ብምሉእ እቲ ላይን ሰሌክት ክኾን ኣሎ። እዚ ኩሉ ግዜ ኣክሽን መውሰዲ ኢና ንጥቀመሉ። እቲ ራይት ክሊክ ዝበልናዮ ንብሎ ግን እንታይ እዩ? ካልእ ኦፕሽን ክንወስድ ምስ ንደሊ ማለት እዩ። ኮፒ ክትገብር ትደሊ፣ ፕሪንት ክትገብር ትደሊ፣ ዋትኤቨር ማለት እዩ። ስለዚ what is the function of the mouse's right click ክንብል ከለና፣ A, open the start menu, okay, B, zoom in, C, open a shortcut or context menu, and D, restart the PC ንብለና። ሕጂ ምናልባት ኣብዚ ኮንፊውዝ ክገብረካ ዝኽእል open the start menu ኢኻ ትብሎ። ስታርት ሜኑ ግን ዳይሬክት ኣክሽን ስለ ዝኾነ ሌፍት ክሊክ ጌርና ኢና ክንከፍቶ ንኽእል። ናብ ራይት ክሊክ ከይድና ንኸፍተሉ ኣብነት የብልና፣ ምክንያቱ ኦፕሽንስ ንደልየሉ ኣይኮነን። So zoom in, no. C, open a shortcut or context menu. ያ፣ ሕጂ ሾርትካት ወይ ከዓ ኮንቴክስት ሜኑ ክትከፍት ክትደሊ ከለኻ ማለት እዩ። ሕጂ ከም ዝበልናዮ ማለት እዩ። ኣነ ነዚኣ ሰሌክት ገይረ ድሕሪ ራይት ክሊክ ገይረ ኮንቴክስት ሜኑ ወይ ከዓ ሓደ ተወሳኺ ክገብሮ ዝኽእል ነገር ከፊተ ኣለኹ ማለት እዩ። ስለዚ the answer will be C, open a shortcut or context menu ማለት እዩ። Question number 12, which key is used to delete characters to the left of the cursor? ያ፣ ሕጂ ካብታ ከርሰር፣ ከርሰር ንብላ እዚኣ ማለት እዩ። እዚኣ ፖይንተር ንብሎ ከምዚ ኢሉ ብኣሮ ክህሉ ከሎ ንሪኣ እንድሕር ኣለና ኮይና እዚኣ ልክዕ ከም ላይን ክኸውን ከሎ ከዓ እንታይ ንብላ? ከርሰር ንብሎ ኣለና ማለት እዩ። ስለዚ ሕጂ which key is used to delete characters to the left of the cursor ክንብል ከለና ድሕሪ ኣብዚ ኣብ ሓደ ቦታ ኣቲኻ ኣብዚ እትያ let's say maybe ኣብዚ ከይምፃእ ይኽእል እዩ። ናብ ዴስክቶፕ ክኸይድ እሞ ኦኬ፣ ናብ ዴስክቶፕ መፅእ ኣለኹ። ኣብዚ ሕጂ ኣብ ቴክስት ዶክመንት መፅእ ኣለኹ ማለት እዩ። እዚ እቲ ፅሑፍ እዩ። ሕጂ let's say እንድሕር እታ ከርሰር ኣብዚ እትያ ብሊንክ ትገብር ኣላ ማለት እዩ። ሕጂ to the left of the cursor መን እዩ ካንስል ድድምስሰለይ ኢለ ክሓስብ ከለኹ let's say እዚ ማለት እዩ to the left of the cursor። ስለዚ let's go to the options ማለት እዩ። እቶም ዘለውና ምርጫታት ንርኣዮ እሞ ናብቲ ሌፍት መን እዩ ንዓና ካንስል ዝገብረልና ከዓ ክንመርፅ ኢና ማለት እዩ። ኦኬ፣ A ኢንተር ብለና ኣሎ፣ B ስፔስ፣ C ባክ ስፔስ and D ሽፍት ማለት እዩ። ስለዚ ኢንተር ኦፍ ኮርስ ናብኡ ኣይድምስሰልናን እዩ። ስፔስ እውን the same፣ ስፔስ ወይ ከዓ ፍሪ ቦታ እዩ ዝህበና። ባክ ስፔስ ክንብል ከለና ግን yes, it is ማለት እዩ። So the answer will be ባክ ስፔስ ማለት እዩ። ሕጂ let's say እንተ ደኣ ናብኡ ከይድና ኣብዚ እታ ከርሰር ኣብ መንጎ ኣብዚ እትያ ኣለኹ። So ባክ ስፔስ እንድሕር ኢለያ the left of the cursor እናደምሰሰትለይ ትኸይድ ማለት እዩ። So the answer will be C, ባክ ስፔስ። Question number 13, what is a folder used for? ኦኬ፣ ሕጂ ፋይል and folder management ኢልና ክንመሃር ከለና what is a file, what is a folder ርኢናዮ ነርና። ፋይል ንብሎ ሓደ collection of data in a computer ማለት እዩ። ኣብ ሓደ ኮምፒውተር ብመልክዕ ስእሊ ክኸውን ይኽእል፣ ብመልክዕ ጽሑፍ ክኸውን ይኽእል፣ ብመልክዕ ቪድዮ ክኸውን ይኽእል፣ ብመልክዕ ሶፍትዌር ክኸውን ይኽእል። ኣብ ኮምፒውተር ሴቭ ክኸውን ከሎ ሓደ ፋይል ንብሎ ማለት እዩ። ፎልደር ክንብል ከለና ከዓ ካብ ሓደ ንላዕሊ ፋይላትን ፎልደራትን ክሕዘልና ዝኽእል ኮንቴይነር እዩ ኢልና ነርና ማለት እዩ። So what is a folder used for ክንብል ከለና to watch videos, no, to watch videos ፕሌየር ይደልየና። To organize files, yes, files ኦርጋናይዝ ክንገብር የድልየና እዩ። To surf the internet, no, ኢንተርኔት ሰርፍ ክንገብር ወይ ከዓኒ ኢንተርኔት ብራውዝ ክንገብር እንድሕር ኮይና ብራውዘር ይደልየና እምበር ፎልደር ኣይኮነን ደልየና። To send emails ክንብል ከለና of course not ማለት እዩ። ኢሜይልስ ክንሰድድ ኣይኮነን ዘለና። So the answer will be to organize files, which is B ማለት እዩ። And then question number 14, which action is used to change the name of a file? ያ፣ ሕጂ to change the name of a file ሕራይ ንብለና ኮይና ፋይል ክንብል ከለና ሕጂ ፋይል ክኸውን ይኽእል እዩ of course ዝኾነ ነገር፣ ግን to change the name we need move, delete, rename or print, no. We need rename ማለት እዩ። ሪኔም እዩ ዘድልየና። ለሰይ ሕጂ ኣብዚ ዴስክቶፕ መፅየ፣ ለሰይ ኣብዚ ጉግል ክሮም ኣለኒ። ድሕሪ ነዚ ጉግል ክሮም ዝብል ዘሎ ሽም ክቕይረሉ ኮይነ ራይት ክሊክ ኢለ ናበይ ድመፅእ ሪኔም እየ ድብል ማለት እዩ። ሽዑ ሪኔም ምስ በልኩ ኦፕሽን ህበኒ፣ ዝደለኽዎ ሽም ከዓ ይቕይረሉ ማለት እዩ። ንዝኾነ ጀስት ዋላ ፎልደር እንድሕር ኣምፅየ ኣብዚ ፎልደር ኣለኒ፣ ራይት ክሊክ ብምባል ሽም ክቕይር ከለኹ ሪኔም ድብሎ ማለት እዩ። ሪኔም እንተኢለ ዝደለኽዎ ሽም ክህቦ ክእል ኣለኹ ማለት እዩ። So that's how we change. So the answer will be rename, C. Okay. And then question number 15, a file ending in .jpeg is usually a dash ይብለና ኣሎ። A video player, a document, an image, a music file ይብለና ኣሎ። ኦኬ፣ ሕጂ ፋይል ኤንዲንግ ኢን .jpg፣ መጀመርያ ኣብዚ እንታይ ክንርድኦ ኣለና? ብ.jpg ዝውድእ እንታይ እዩ? እንታይ ማለት እዩ? ኣብዚ ብዛዕባ ፋይልስ ክንርኢ ከለና ፋይል ኤክስቴንሽን ኢልና ርኢና ነርና ማለት እዩ። ሕጂ እቲ ታይፕ ናቱ ናይቲ ፋይል ቪድዮ ድዩ፣ ሶፍትዌር ድዩ፣ ዋላ ቴክስት ዶክመንት ድዩ፣ ነናቱ ፍልልይ ኣለዎ። ስለዚ እንተ ደኣ እንታይ ኮይኑ .jpg ዝውድእ ድሕሪ ኢልናዮ፣ ቪድዮ ፋይል ኣይኮነን። ቪድዮ እንድሕር ኮይኑ MP3 ክውድእ ይኽእል፣ ካልእ ምስ ቪድዮ ዝተሓሓዝ ፕሌየርስ እውን ክውድእ ይኽእል፣ እዚ ኤክስቴንሽን ክውድእ ይኽእል። ዶክመንት ተኾይኑ ኣይኮነን፣ .txt ኢልና ኢና። ኢሜጅ ተኾይኑ ያ፣ JPG ክውድእ ይኽእል፣ PNG ክውድእ ይኽእል፣ JPEG ወይ JPG ክውድእ ይኽእል እዩ። So the answer will be C, JPG ማለት እዩ። ሚውዚክ ፋይል ተኾይኑ ንኣብነት ከም .mp3 ክውድእ ይኽእል ማለት እዩ። So እዚ ከዓ ክንርስዖ ዘይብልና ፋይል ኤክስቴንሽን ክንመሃር ከለና ዝረኣናዮ ማለት እዩ። ያ፣ ሶሪ። ስለዚ question number 15, the answer will be C, image ማለት እዩ። And then question number 16, which of this is an application software? ሕጂ ኣፕሊኬሽን ሶፍትዌር ክንብል ከለና መጀመርያ ሶፍትዌር ኣብ ክልተ ከፊልና ርኢናዮም ነርና። እሱ ከዓ ሲስተም ሶፍትዌር and ኣፕሊኬሽን ሶፍትዌር ኢልናዮ ነርና። ኦፍ ኮርስ እቲኦም ዩቲሊቲ ሶፍትዌር ንብሎም ንዝተወሰነ ስራሕ ማለት ሜንቴኒንግ ወይ ከዓ ክሊኒንግ ነቲ ኮምፒውተር ሲ ዝተወሰነ ስራሕ ንክሰርሑ ዘድልዩና እዮም። ግን ከም ብሮድሊ ዝኸፈልናዮም ግን ኣብ ክልተ እዮም። እሱም ከዓ ሲስተም ሶፍትዌር and ኣፕሊኬሽን ሶፍትዌር ኢልና። ሕጂ ቀዲምና ዝረኣናዮ ሲስተም ሶፍትዌር ንብሎ እቲ ንኦፕሬቲንግ ሲስተም ይኹን ነቲ ኣብ ኮር ሲስተም ወይ ከዓ እቲ ቀንዲ ነታ ኮምፒውተር ራን ክትከውን ዘገድሳ እዩ ኢልናዮ። እቲ ኣፕሊኬሽን ሶፍትዌር ዝበልናዮ ከዓኒ ስፐሲፊክ ዝኾነ ስራሕ ወይ ከዓ ስፐሲፊክ ዝኾነ ታስክ ንክትሰርሕ ዲዛይን ዝኾነ ሶፍትዌር ማለት እዩ። ከምዚ ኩሉ ግዜ ኣብ ሞባይልና ዋላ ንጥቀመሉ ከምዚ ኣፕሊኬሽን ኣውሪደ፣ ከምዚ ኣፕሊኬሽን ኣውርድ ንብሎ ልክዕ ከምኡ ማለት እዩ። እቲ ኣፕሊኬሽን ሶፍትዌር ንብሎ ዘለና ፌስቡክ ኣውሪድካ ፌስቡክ ኢኻ ትጥቀመሉ፣ ዩቲዩብ ተውሪድካ ዩቲዩብ ኢኻ ትጥቀመሉ። ሕጂ ስፐሲፊክ ዝኾነ ስራሕ ወይ ከዓኒ ዝተወሰነ ስራሕ ዝሰርሓልካ እንተኮይኑ ኣፕሊኬሽን ሶፍትዌር ንብሎ ማለት እዩ። So ዊንዶውስ A ኢልና ዊንዶውስ ኢልና ኣለና። ዊንዶውስ ኦፍ ኮርስ ናት። ዊንዶውስ ንኮምፒውተር ራን ክትገብር ዘድልያ እዩ። ጉግል ክሮም ኢልና ኣለና። ኦኬ፣ ባዮስ ኢልና ኣለና። ኖ፣ ባዮስ እንታይ ኢና ኢልና ነርና? ቤዚክ ኢንፑት ኣውትፑት ሲስተም ኢና ኢልና ነርና። እዚ ከዓኒ ሓንቲ ኮምፒውተር ንክትጅምር ማሲ ኣብቲ መጀመርያ ቡት ክትገብር ከላ ዘገድሳ ዓይነት ፈርምዌር ኢልና ነርና። It's not a software, of course, it's not hardware. It is kind of a software and a firmware ማለት እዩ። እዚ ከዓ እንታይ ማለት እዩ? ሶፍትዌር ኮይኑ which is embedded in a hardware ማለት እዩ። ሓደ ሶፍትዌር ኣብቲ ሃርድዌር ኤምቤድ ክኸውን ወይ ከዓ ኣብኡ ክስራሕ እንከሎ እዩ እቲ ፈርምዌር ንብሎ። ስለዚ ባዮስ ከዓ ቤዚክ ኢንፑት ኣውትፑት ሲስተም ኮይኑ ንከምኡ ደገልግለና እምበር ኣፕሊኬሽን ሶፍትዌር ኣይኮነን። ራም እንተኢልና ራንደም ኣክሰስ ሜሞሪ፣ እዚ ከዓ ሜሞሪ ዳታ ስቶር ንምግባር ዘገልግለና ሜሞሪ እዩ። ስለዚ it is not an application software. So the answer will be Google Chrome. ስለምንታይ ሕጂ ጉግል ክሮም፣ ምናልባት ኣብ ካልእ እንታይ ኢልና ርኢናዮ ነርና? ጉግል ክሮም ከም ሓደ ብራውዘር እውን ርኢናዮ ነርና ኢና። ያ፣ ሕጂ እቲ ስራሕ ናቱ ብራውዝ ምግባር ኢንተርኔት ኢና። ኣብ ኢንተርኔት ክንጥቀሞ ንደሊ ነገር ብመንገዱ ጌርና ብራውዝ ክንገብር ከለና ኢና ኢልናዮ ነርና ማለት እዩ። ዋላ ናብ ዴስክቶፕ እንተ ደኣ መፂና እዚ ማለት እዩ እቲ ጉግል ክሮም። ጉግል ክሮም ድሕሪ ናብዛ ኣትየ ኣነ ኣብዛ ኣትየ ዝደለኽዎ ነገር ብራውዝ ክገብር ክእል እየ ማለት እዩ። So እቲ ስራሕ ናቱ ብራውዚንግ እዩ። ስለዚ ከዓኒ ሓደ እንታይ ክንብሎ ንኽእል? It is an application software ማለት እዩ። And question number 17, how do you close an application? ኣፕሊኬሽን ከ ከመይ ጌርካ ኢኻ ትዓፅዎ ኢና ንብል ኣብዚ። Minimize the windows, shut down the PC። ሕጂ C ከዓ press X button at the top right and D click on the desktop ማለት እዩ። ሕጂ ሚኒማይዝ ብምግባር ክንዓፅዎ ንኽእል ኢና። Let's go ንኣብነት ናብ ዴስክቶፕ እንድሕር ከይድና፣ let's open this file። ነዚ ፋይል እዚ ከፊትና ኣለና ኣብዚ ንበሎ። እዚኦም ሕጂ እዚ ሚኒማይዝ ንብሎ እዚ እዩ። ሚኒማይዝ ተገይርና ናብ ታስክ ባር መፃልና እምበር፣ ንዕፆ ማለት ኣይኮነን። ኣብዚ ከዓኒ ቅድም ሕጂ እዚ እንታይ እዩ ነይሩ? ማክሲማይዝ ባተን ገለ ክንብሎ ከለና፣ ወይ ከምታ ዘላታ ወይ ከዓ ማክሲማይዝ ተገይርካ ኢኻ ፉል ስክሪን ይኸውን ማለት እዩ። ሕጂ ብዙሕ ኦፕሽን ሂብና ኣሎ። ቨርዥን ኣፕዴት እንተኾነ ስለ ዝመፅእ ማለት እዩ። ንኣብነት ሽዱሽተ ኦፕሽን ሂብና ኣሎ። እዚኣ ተኮይና ፍርቃ ሂባትና ኣላ፣ ፍርቃ ነታ ዊንዶውስ ገይራስ እቲ ዝተረፈ ፍርቂ ካልእ ክንሰርሓሉ ማለት እዩ። እዚኣ ከዓ the same ከምኡ ዓይነት ስታይ ዘለዋ። እዚኣ ከዓኒ ኣብ ሰለስተ ከፊልዋ ኣሎ። ኣበይና ንደልዮ ኣብ ሓደ ኩርናዕ፣ ንዕኡ ነቲ ካልእ ክንሰርሓሉ ማለት እዩ። እዚ ከዓ ክልተ፣ ሶሪ፣ እዚ ከዓ the same ከምኡ ቁርብ እቲ ሳይዝ ጥራሕ ይፈላለ ዘሎ። እቲ ዝዓበየ ንሰርሓሉ፣ እቲ ዝተረፈ ከዓ ካልእ ስራሕና ክንሰርሓሉ። ኣብዚ እውን፣ ኣብ ሰለስተ ወይ ኣብዚ ከዓ ኣብ ኣርባዕተ መቒልዎ ኣሎ ማለት እዩ። ንኣብነት ነዚኣ ጥራሕ እንድሕር ሰሌክት ጌርና ናብ ሓንቲ ኩርናዕ ትኸደልና ማለት እዩ። እቲ ካልእ ኩርናዕ ናይታ ኮምፒውተር ካልእ ንሰርሓሉ ማለት እዩ። ስለዚ፣ ነናቱ ስራሕ ሂብዎ ኣሎ። ሕጂ እዚ፣ ማክሲማይዝ ባተን ንብሎ ዝነበርና ንብምሉኡ ዝዓፁ ዝነበረ፣ ፉል ስክሪን ዝገብረልካ ወይ ከዓ ከምታ ዲፎልት ዝፀንሓታ ዝገብረልካ ማለት እዩ። ንሕጂ ግን ምስቲ ሕቶና ዝኸይድ፣ ሚኒማይዝ ብምግባርና ክንዓፅዎ ይንኽእል ኢና። And then shut down the PC፣ ኮምፒውተር ሻት ዳውን ተገይርና ኦልሬዲ ኮምፒውተርና ዓፂና ዘለና፣ እቲ ዊንዶውስ ዓፂናዮ ማለት ኣይኮነን። C press the X button እያ። X button ማለት እዚ ኣብ ዝኾነ ዓይነት ዊንዶው፣ ዊንዶው ንብሎ ሕጂ ኩሉ እዚ ኣብ ማይክሮሶፍት ዊንዶውስ ክኽፈት ከሎ ዝኾነ ዓይነት እዚ ዊንዶው ኢና ንብሎ። ስለዚ ነዚ እንተ ደኣ ክንዓፅዎ ኮይና፣ ኣብዚ፣ X button ዘለና ክሊክ ንገብር፣ then ተዓፅዩ ኣሎ። ስለዚ፣ the answer will be C, press the X button at the top right corner ማለት እዩ። And then question number 18, what does a browser do ማለት እዩ። ሕጂ ብራውዘር እንታይ እዩ ዝሰርሕ ኢልናዮ። ሕጂ፣ A, edit photos, okay, control the computer, C, access websites, and D, scan for a virus። ሕጂ ብዛዕባ ብራውዘርስ ክንመሃር ከለና ምናልባት እቶም most common browsers እንብሎም ጉግል ክሮም ርኢና ነርና፣ ማይክሮሶፍት ኤጅ ርኢና ነርና፣ and then ሞዚላ ፋየርፎክስ ከዓ ርኢና ነርና ማለት እዩ። እዚኦም እንታይ እዮም? ብራውዘርስ። ኦኬ፣ እንታይ እዮም ዝሰርሑልና ከዓ? The same time ርኢና ነርና። Edit photos ኣይኮነን፣ of course። Contact the computer, control the computer, no። ኮምፒውተር ኮንትሮል ዝገብር ነቲ ኮምፒውተር ብራውዘርስ ኣይኮኑን። C, access websites፣ ያ፣ ዌብሳይት ኣክሰስ ክንገብር እንድሕር ደሊና ኢና ብራውዘርስ ንጥቀመሉ ማለት እዩ። C, access websites። ሕጂ ብዚ ኣብ፣ let's say ኣብ ስክሪን እንድሕር ከይድና ክሮም ሓደ ካብ ብራውዘርስ እዩ። ማይክሮሶፍት ኤጅ እውን ከምኡ፣ ፋየርፎክስ ከዓ ልክዕ ከምኡ ብራውዘርስ እዩ። ሕጂ እዚኦም ኩሎም እዚኦም ብራውዘራት እዮም። Let's say ንኣብነት ማይክሮሶፍት ኤጅ ከይደ ኣነ፣ ማይክሮሶፍት ኤጅ ኣብዚ መፂእ ኣሎ። ኣብዚ ብምኻድ፣ ኦኬ፣ ንኣብነት ፌስቡክ፣ ፌስቡክ ሓደ ዌብሳይት እዩ። ስለዚ ፌስቡክ እንድሕር ኢለዮ ናብ ፌስቡክ ክወስደኒ እዩ። And then ዳብል ክሊክ ገይረ ፌስቡክ ክኸፍት እየ ማለት እዩ። ሕጂ እንታይ ክኢልኒ ኣሎ ማለት እዩ? እዚ ብራውዘር እዚ ንፌስቡክ ኣክሰስ ንክገብር ወይ ከዓ ፌስቡክ ንክጥቀም ክኢልኒ ኣሎ። ስለዚ ፌስቡክ ሓደ ዌብሳይት ምዃኑ እንድሕር ፈሊጥና እንታይ ኢና ንብል ዘለና ሕጂ? ብራውዘር እንታይ እዩ ዝሰርሕ ተኢልና ኣክሰስ ዌብሳይት፣ ያ። ነቲ ዌብሳይት ኣብቲ ኢንተርኔት ዘሎ ኦንላይን ዘሎ ዌብሳይታት ኣክሰስ ንክንገብር ብራውዘርስ የኽእሉና ማለት እዮም። So question number 19, which of this is a safe, sorry, which of this is a safe internet habit ማለት እንታይ ማለት እዩ? ሴፍ ዝኾነ ልምዲ ኣብ ኢንተርኔት ኣብ ንኣትወሉስ ክንጥቀሞ ዘለና ሓደ ሴፍ ወይ እንታይ እዩ ኢና ንብለና? A, sharing your password። ፓስወርድኻ እንድሕር ሂብካ ሴፍ ትኸውን ማለት ኣይኮነን። Clicking unknown links። ኣብዚ እውን unknown links ሓደ ካብቶም ክንጥንቀቐሎም ኣለና ዝበልናዮም ወይ ከዓ ፖፕ ኣፕስ ዝበልናዮም እንታይ እዮም? ቫይረስ ክኸውን ይኽእል ወይ ከዓ ካልእ ሃርምፉል ነገር ክኸውን ይኽእል እዩ። ኣብ ስክሪን ዘይትፈልጦ ወይ ከዓ ዘየድልየካ ሊንክስ ክሊክ ኣይትገብርን ኢኻ። C, using strong password ማለት እዩ። So the answer will be C, using a strong password ማለት እዩ። ያ፣ ሕጂ ስትሮንግ ፓስወርድ እንድሕር ተጠቂምካ ግን ነቲ ኢንተርኔት ናትካ እንታይ ሴፍ ክትገብሮ ኢኻ ማለት እዩ። ኣብ ኢንተርኔት ምህላውካ ዝኾነ ዓይነት ትሬት ወይ ከዓ ሪስክ ኣየምፃልካን እዩ ማለት እዩ። ኦኬ። እምበር ብድሕሪ እዚ question number 20, which part of an email contains the topic of the message? ኦኬ፣ ሕጂ ብዛዕባ ኢሜይል እስኪ ንመሃር ከለና ከዓኒ እንታይ ኢልና ነርና? ኢሜይል ኤቲክስ ኣለዎ ኢልና ነርና፣ ወይ ከዓኒ ስርዓት ኣለዎ። ክትፅሕፎ ከለኻ ኣበይ ሌቨል ኣበይ እንታይ ትፅሕፍ ክንፈልጦ ክንክእል ኣለና ኢልና ነርና። ስለዚ ኣየናይ ፓርት እዩ፣ which part of an email contains the topic of the message? ሕጂ ናይቲ ሜሴጅ ቶፒክ፣ ሶሪ፣ ቶፒክ ናይቲ ሜሴጅ ኣበይ ዝፀሓፈን ኢልና ነርና። እዚ ኸዓ ኢንቦክስ ኣብኡ ድዩ፣ ኣብ ሰብጀክት፣ ኣብ ቦዲ ዋላስ ኣብቲ CC ንብሎ ማለት እዩ። ኣብዚ መብዛሕትኡ እዋን እቲ ኢሜይል ኢና፣ መብዛሕትኡ እዋን ዘይኮነስ እቲ ኢሜይል ናበይ ንሰዶ ኣለና ኢና ንፅሕፍ። So the answer will be subject ማለት እዩ። ኣብዚ ጆብ ኣፕሊኬሽን ድዩ ዋላ ኣኑዋል ሊቭ ሪኩዌስት ድዩ ዋላ ሚቲንግ ሪኳየርመንት እዩ፣ whatever ትተሓቶ ዘለኻ ኣብ ሳብጀክት ሌቨል ኢና ንሓስቦ። So the answer will be on the subject level ማለት እዩ። ኦኬ፣ እምበር እዚ ማለት እዩ። ሕጂ እዚ እቲ ናይቲ ሰብ፣ ናይቲ ንሰደሉ ሰብ ኣድረስ ወይ ከዓ ኢሜይል ንፅሕፈሉ እዩ። እዚ ከዓ እቲ ሳብጀክት ንብሎ ማለት እዩ። ኣብዚ ንፅሕፎ እዩ እቲ ቶፒክ ናይቲ ኣርእስቲ ወይ ከዓ ቶፒክ ናይቲ ዛዕባ ዝኸውን ማለት እዩ። ስለዚ so the answer will be a subject ማለት እዩ። እቲ ቶፒክ ናይቲ ሜሴጅ ንፅሕፈሉ ሳብጀክት እዩ ማለት እዩ። ድሕሪ እዚ question number 21, what part of the computer shows pictures and words? ሕጂ ኣየናይ ፓርት ናይ ኮምፒውተር እዩ pictures and words show ዝገብረልና ወይ ከዓኒ ፅሑፍን ኣሳእልን ዘርእየናስ ወይ ከዓ ዘርእየና of course እንታይ እዩ ኢልና? ኪቦርድ፣ ሞኒተር፣ ማውስ and ስፒከር ንብል ኣለና። ኣይኮነን። ኪቦርድ ኢንፑት ዲቫይስ ኮይኑ ቴክስት መእተዊ ዘገልግለና። ሞኒተር፣ yes, of course፣ ኣብ ስክሪን ክንሪኦ ንኽእል ነገር ኣብዚ ንባዕሉ ንሪኦ ዘለና እዚ እንታይ እዩ? ወርድስ እዩ። ስእሊ ምፂና ኣብዚ እንተነእቱ ነርና ፒክቸርስ ማለት እዩ፣ ዋላ ቪዲዮ፣ whatever it is። ስለዚ እቲ ሞኒተር እዩ ንዑ ዘርእየና። And then ማውስ ከዓኒ ከም ኢንፑት ዲቫይስ ኮይኑ ከምዚ እዚኣ ማውስ ንሪኣ ዘለና ዝኾነ ዓይነት ኣክሽን ኣብ ስክሪን ክንገብሮ ንደሊ ስራሕ ተስራሕና ማለት እዩ። ኢንፑት ዲቫይስ ኮይኑ and ስፒከር ከዓ ከም ሓደ ኣውትፑት ዲቫይስ ዝደለናዮ ነገር ብመልክዕ ድምፂ ዘምፅኣልና እዩ። ስለዚ the part of a computer that shows pictures and words፣ ሕጂ ነዚ ፒክቸር ይኹን ወርድስ ሾው ዝገብረልና እንታይ እዩ ተኢልና? B ሞኒተር ማለት እዩ። ሕራይ እምበር question number 22 ከዓኒ which part lets you type letters and numbers? ያ ሕጂ ኣቐዲምና ክንብሎ ፀኒሕና of course፣ ግን እቲ ሌተርስ ማለት ኣልፋቤት ይኹኑ ዋላ እቲ ቁፅርታት ዝኾነ ነገር ዝፀሓፍ ዝበለ ነገር ናብ ኮምፒውተር ክነእቱ ዘኽእለና ከ እንታይ እዩ ንብል ኣለና። A ማውስ፣ B ሞኒተር፣ C ኪቦርድ and D ፕሪንተር ማለት እዩ። እዚኦም ኣቐዲምና ከም ዝበልናዮም ሞኒተር፣ I mean ማውስ ከምዚ ንብሎ ዘለና እዩ። ብመልክዕ ኢንፑት ኮይኑስ ብመልክዕ ኦርደር ዝደለናዮ ነገር፣ let's say ነዚ ሰሌክት ክገብሮ ተደልየ ሰሌክት ክገብሮ፣ ኮፒ ክገብሮ፣ ካት ክገብሮ ዝደለኹ ዓይነት ኦርደር ዝወስድ ብመልክዕ ማውስ ማለት እዩ። ታይፕ መግበሪ ይኮነ እንደገድለሰኒ ማለት እየ። ሞኒተር ክንብል ከለና ከዓኒ ኣውትፑት ዲቫይስ ኮይኑ ዝኾነ ነገር ኣብ ስክሪን ክንሪኦ ዘገልግለና እዩ። ኣብዚ ሕጂ ኮንፊውዥን ክንፈጥር ደይብልና፣ ከም ኣብ ላስት ክላስ ዝረኣናዮ ሞኒተር ክንብል ከለና ከም ኣውትፑት ኢና ነቐምጦ። ምናልባት ግን ታች ስክሪን፣ ሞኒተርን ስክሪንን ሕጂ ሓደ ዓይነት እዩ፣ ሓደ እዩ of course። ምናልባት ግን ታች ስክሪን እንተ ደኣ ኮይኑ እቲ ንዛረበሉ ዘለና ሞኒተር ኢንፑት እዩ፣ at the same time ከዓ ኣውትፑት እዩ ማለት እዩ። ስለዚ ካብ ደገ ነእትወሉ ነገር ኣለና፣ እቲ ኣብ ስክሪን ንሪኦ ከዓ ከም ኣውትፑት ነገልግሎ ማለት እዩ። ስለዚ ሞኒተር ክንብል ከለና ኣውትፑት ዲቫይስ እዩ። ምናልባት ግን ስክሪን እንተኢልና of course ኣውትፑት ዲቫይስ እዩ። ታች ስክሪን ንብል እንተኢልና ግን ልክዕ ከምዚ let's say ሕጂ ሰሌክት ገብር ኣለኹ ኮይነ ኣብዚ ኣነ ወይ ዝኾነ ስራሕ ስራሕ ኣለኹ ካብ ስክሪን፣ ታች ስክሪን ስለ ዝኾነት፣ እዚ ከም ኣውትፑት ጥራሕ ዘይኮነ ከም ኣውትፑትን ከም ኢንፑት ዲቫይስን ኢና ንገልፆ ማለት እዩ። ከምቲ ንክልቲኦም የገልግሉ እዮም ዝበልናዮም ማለት እዩ። So ኪቦርድ ተኢልናዮ of course ኪቦርድ እዩ። ሌተርስ ይኹን ነምበርስ ናብ ኮምፒውተር ክነእቱ ወይ ከዓ ታይፕ ክንገብር ዘኽእለና። So the answer will be C ኪቦርድ ማለት እዩ። Question number 23, which part moves the pointer on the screen? እዚ ከዓ ኦልሬዲ ከምዚ ክንብሎ ዝፀናሕና፣ which part moves the pointer on the screen? ፖይንተር ክንብል ከለና እዚኣ ማለት እዩ። እዛ ማውስ ከምዚ ገይረ ዘንቀሳቕሳ ዘለኹ እዚኣ ማለት እዩ። ስለዚ ኣየናይ ፓርት እዩ፣ part of a computer ማለት እዩ። Of course ንኮምፒውተር፣ ነቲ ኣብ ስክሪን ከምዚ ኢሉ ዝንቀሳቐሰልናስ ኣየናይ ፓርት እዩ ኢልና ኢልና። ምናልባት ኣብ ቤዚክ ኮምፒውተር፣ introduction to computer basic ስለ ዘለና እምበር፣ ድሓር ነፍሲ ወከፍ ነገር ኣብ ኮምፒውተር ሓደ ብሓደ ዲቴይል ክንመሃሮም ከለና ማውስ ክንደይ ዓይነት ፖይንተርስ ወይ ከዓ ብኸመይ ንቕይሮ ኩሉ ቀስ ኢልና ክንሪኦ ኢና። ንሕጂ ግን እታ ፖይንተር ንብላ ዘለና እዚኣ እያ ማለት እዩ። ስለዚ ስፒከር ተኢልናዮ ኣይኮነን። ኢትስ ኣውዲዮ ወይ ከዓ ድምፂ መስምዒ እንጥቀመሉ እዩ። ኪቦርድ ኦልሬዲ ክንገልፆ ፀኒሕና፣ ቴክስት ወይ ከዓ ዝኾነ ነገር መፅሓፊ እንጥቀመሉ እዩ። C ከዓ ማውዝ ዝብለና ኣሎ። ኦፍ ኮርስ ኢት ኢዝ ማለት እዩ፣ ማውዝ ማለት እዩ። ስለዚ the answer will be mouse ማለት እዩ። D USB ኢሉ ሂብና ኣሎ። USB ማለት ብካልእ ኣዘራርባ ዩኒቨርሳል ሴሪያል ባስ ማለት እዩ። እዚ ከዓ ነዚ ብልምዲ ፍላሽ ንብሎ ማለት እዩ። So the answer will be C, mouse. Question number 24 ከዓኒ what is a good reason to use email? ሕጂ what is a good reason to use email ማለት ኢሜይል ሲ ንምንታይ ኢና ንጥቀመሉ? ፅቡቅ ሪዝን ክንብሎ እንተኮይና ንምንታይ ኢና ንጥቀመሉ ማለት እዩ። ሕጂ ኩሉ ግዜ ፌስቡክ እንታይ ንጥቀመሉ? ፌስቡክ ብሜሴንጀር ክትዕልል ትኽእል ኢኻ፣ ብዋትሳፕ ክትዕልል ትኽእል ኢኻ፣ ብዝተፈላለየ መንገዲ ክትዕልል ትኽእል ኢኻ። ስቲል ግን መምርጫ ኣለካ። ሶ ኢሜይል ክንብል ከለና ግን what is a good reason to use email? To play music? No. To organize files? No. To send and receive messages? To restart the computer? No. To restart the computer ኢሜይል ኣየድልየና እዩ። So the answer will be to send and receive messages. ሕጂ ሜሴጅ ክትሰዳደድን ክትቅበልን ኢኻ ትጥቀመሉ። መብዛሕትኡ እዋን ኢሜይል ክንብል ከለና ኤሌክትሮኒክ ሜይል ማለት እንዲ፣ ከም ተቐዲምና ኣብ ዝሓለፈ እዋን ዝገለፅናዮ ኤሌክትሮኒክ ሜይል፣ ሜይል ቃል ብቃሉ ሜሴጅ ማለት እዩ። ስለዚ ኢሜይል ክንብል ከለና ኤሌክትሮኒክ ሜሴጅ ወይ ከዓ ኤሌክትሮኒክ ሜይል ንብል ኣለና ማለት እዩ። ስለዚ ከምቲ ደብዳቤ ዝነበረስ ዲጂታላይዝ ዝኾነ ወይ ከዓ ኤሌክትሮኒክ ዝኾነ ማለት እዩ። ሕጂ ዝኾነ ሰብ ደብዳቤ እንዳሰደደ ኣየዕልል። ለስ እቲ ዘለዎ ቦታ ቴሌፎን ዘይብሉ፣ እቲ ዘለዎ ቦታ ብቐሊል ክራኸበሉ ዝኽእል ሶሻል ሜድያ ነገር ዘይብሉ እንተኮይኑ ደብዳቤ ገይሩ ክዕልል ይኽእል እዩ። ካልእ ግን ንሴሪየስ ዝኾነ ጉዳይ ጥራይ እዩ ብመልክዕ ኢሜይል ዝሰደሉ ኣብ ኮምፒውተር ኣብ ክስታይ እንድሕር መፂና ማለት እዩ። ስለዚ ኢሜይል ኢልና ንሓስብ ከለና ሴሪየስ ዝኾነ ጉዳይ፣ እቲ ጉዳይ ናህና ምስ ቁም ነገር ዝተሓሓዘ ነገር ክኸውን ከሎ ኢና ንጥቀመሉ። ኦፍ ኮርስ ዛትስ ዋይ ኢና ሕጂ ኢሜይል ኤቲክስ ኢልናዮ። ኣብ ዋትሳፕ ንስኻ ዝደለኻዮ ተዛሪብካ ዋላ ስላንግ ከምቲ ዝበልናዮ ስላንግ ቃላት ክትጥቀም የብልካን ኣብ ኢሜይል ዝበልናዮ። እዚ ላይክ ናይ ጎደና ኣዘራርባ ክዛረብ ትኽእል ኢኻ ዋትሳፕ። ስለምንታይ ዘይስሩዕ ኣዘራርባ? ኦፍ ኮርስ ፅዩፋት ኣዘራርባታት ዋላ ምናልባት ካብ ቋንቋ ትዛረብ ስለ ዘለኻ ተኮይንካ ኣብ ካልእ ብዙሕ ነናቱ እቲ ሶሻል ሜድያ ነናቱ ፖሊሲስ ኣለዎ። ግን ከም ቃል ግን ዘይስሩዕ ቃላት እዩ እዚ ተባሂልካ ትኽሰሰሉ ኣይኮነን። ዋላ ትፃረፍ ዋላ ካልእ ማለት እዩ። ዝብል ከለኹ ግን ሶሻል ሜድያ ናቱ ኤቲክስ የብሉን ኣይኮነን። ነናቱ ኤቲክስ ኣለዎ። ምናልባት ክሳብ ክንደይ ንፈልጦን ክሳብ ክንደይ ይበፅሓናን ምስ ቋንቋና ብምትሓሓዝ ብዙሕ ንዛረብ ንኽእል ኢና። ግን ናይ ኢሜይል ፍሉይ ዝገብሮ ሴሪየስ ዝኾነ ጉዳይ ወይ ከዓኒ ቁም ነገር ዝኾነ ነገር ንዘራረብ ንስርሓሉ ስራሕ ስለ ዝኾነ ስዋይና ኤቲክስ፣ ኢሜይል ኤቲክስ ኢልና ዝረኣናዮ ማለት እዩ፣ ወይ ከዓ ስነ ስርዓታት ናቱ ኢልና ዝረኣናዮ ማለት። So the answer to the question what is a good reason to use email እንታይ ክኸውን እዩ? C, to send and receive messages ማለት እዩ። ስለዚ ናይ መወዳእታ ሕቶ እንሪኣ ከዓኒ question number 25, what is the first thing you should do before installing a new software? ሕጂ ምናልባት ብዛዕባ installing and uninstalling ርኢናዮ ነርና። ክንሪኦ ከለና ግን ዲቴይል ስለ ዘይከድና ኣቐዲምና ክንገብሮም ካብ ዝግባኣና ነገራት ኢልና ይረኣናዮ። እዚኣ ሜይቢ ሞስት ፕሮባብሊ ምስ ኮመን ሰንስ ወይ ከዓ ምስቲ ክህልወና ዘለዎ ነገራት ተሓሒዝና ኢና እምበር ኣነ ኣይተንከፍኳን ነይረ። ዲቴይል ብዛዕባ ኢንስቶሊንግ ኣንኢንስቶሊንግ ክንርኢ ከለና ክንርኢ ኢና። ሕጂ ግን ነምበር 25 እንታይ ትብለላ? What is the first thing you should do before installing new software? ኦኬ፣ መጀመርያ restart your computer፣ ኮምፒውተርካ ሪስታርት ምግባር። ኦኬ፣ disconnect from the internet. What if you are installing from the internet? ካብ ኢንተርኔት ከምቲ ላስት ክላስ ዝረኣናዮስ ካብ ኢንተርኔት ድሕር ትፀና ኣለኻ ዲስኮኔክት ክትገብራ ኣይትኽእልን ኢኻ። ስለዚ ፌል ክትገብረና እያ። C, check if your computer meets the software requirements, and D, delete all files. All files delete ምግባር ኣየድልየካን ኣንለስ ዘየድልየካ እንተዘይኮይኑ። ካልእ ከዓ restart your computer፣ ኮምፒውተርካ ሪስታርት ምግባር ኣየድልየካን ኣንለስ እታ ኮምፒውተርካ ዝሓሊ ድያ ካልእ ሃልይዋ ከይትዕንቅፈኒ እንተዘይልካ። ግን እቲ ሪዝነብል ዝኾነ ወይ ከዓኒ ምኽንያታዊ ዝኾነ ክትገብሮ ዝግባኣካ ነገር ክትፅዕን ከለካ ኮምፒውተርካ እንታይ? Check if your computer meets software requirements. ሕጂ እዚ እንታይ እዩ? ድሓር ቀስ ኢልና ክንሪኦ ኢና። ዝኾነ ሶፍትዌር ነናቱ ፍልልይ ኣለዎ። ኮምፒውተር ናትካ፣ እቲ ናትካ ሃርድዌር፣ እቲ ዲቫይስ ናትካ እንታይ ዓይነት ዲቫይስ ክትፈልጦ ኣለካ። ምኽንያቱ ምስኡ ማች ዘይገብር፣ ምስኡ ዘይወሃሃድ እንድሕር ኮይኑ እቲ ትፅዕኖ ሶፍትዌር ክፀዓን ኣይክእልን እዩ። ካልእ ፀገም እውን ከምፃልካ ይኽእል እዩ። ስለዚ ሽግር ከምፃልካ እዩ። So the answer should be check if your computer meets the software requirement. ስለዚ እታ ኮምፒውተር ናትካ ንኣብነት እቲ ቢት ናትካ 64 ድዩ ዋላ 32፣ ሕጂ ሓደ ኣገዳሲ ነገር ብዛዕባ ሶፍትዌር ክትፅዕን ከለካ። ምኽንያቱ ናትካ 64 እንከሎ እንድሕር 34 ወይ ከዓ ናትካ 34፣ ሶሪ፣ 32 እንከሎ ናትካ 64 ክትፅዕን እንድሕር ትደሊ ኮይንካ ኣይትፅዓን እዩ፣ ወይ ከዓ ኣይወርደልካን እዩ ማለት እዩ። ስለዚ check if your computer meets the software requirements። ነቲ ሶፍትዌር ዝሓቶ እዛ ኮምፒውተር እዚኣስ ኣነ ልዕሊኣ ክትፀዓን እንተኮይነስ ከምዝን ከምዝን ክትከውን ኣለዋ እዩ ዝሓቶ፣ ንዕኡ ከተማልእ ኣለዋ ማለት እዩ። So the answer will be check if your computer meets the software requirements ማለት እዩ። ኦኬ እምበኣር፣ ስለዚ ንሎሚ ክንርእየን ዝመደብኩን እዚአን 25 ሕቶታት እየን። እዚአን ከዓ መቐፀልታ ናይቲ፣ ከም ሳማራይዝ ናይቲ ዝሓለፈ ሸውዓተ ለሰንስ ዝረኣናዮ እዩ። ኣብ ፌዝ 1 ዝረኣናዮ ለሰንስ ማለት እዩ። ስለዚ ኣብ ዝቕፅል መደባትና ፌዝ 2 ኢና ክንርኢ። ብኡ መጠን እቲ ንምሃሮ ትምህርቲ ፍልይ እንዳበለ ወይ ከዓ ክብድ እንዳበለ ክኸይድ ይኽእል እዩ። ግን ብደረጃ ብደረጃ ንኸዶ ስለ ዘለና፣ I hope ኩሉ ዝሓሸ ክኸውን። ስለዚ ኣብ ዝመፅእ ክሳብ ንራኸብ ከም ወትሩ ንዝህልወኩም ርእይቶ ኮነ ነቐፌታ፣ ሓበሬታ፣ whatever ወይ ካቨር ክንገብሮ ንዘድልየና ነገራት ብኢንቦክስ ይኹን ብኮመንት ክትሕብሩኒ ይላቦ። ንመደባትና እንተፈቲኹሞ ከዓ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ኣብ ቀጻሊ የራኽበና። ብሩኽ መዓልቲ።